Lava prediana masuda debe prediana masuda debe. ክንጅምር ኢና። የሱስ ክረዳና እዩ። እስኪ ክንጸሊ ኢና። ክብሪ ንኣምላኽ ይኹን። ሃሌሉያ። ማክሬዲ ሌቬጀኔሜ ፕሮጆ ሊቢ ኮንትሮ ጂዲማ ፕራዲያና ማሱደ ሌቤ ክሬዲያና ቫንቶሽ ጂዳናና ማፕሬዲያና ማስትሮ ጂዲቢ ክላ ፕራዲያና። Jinama supredia lava prakia lava jeneme prodoshi lava predia nama sule leve kantar dalava saya. Rabadi la buchi leve kradia lava. Makredi levejini ma pradia lava stroje debe kantra diana mantre leve dia clava suda leve predia los. Regi levi kantra diana ma pre levejini me prodo boji levi krabantra dia lava pre leve di kantro je leve kantra dia lava je levi kredi le bujro montro bodia. Rid leve je leve kraba stroje leve kantar dia lava se prediana mantoro boje leve kre leve dira la bojini me predia. Rakatende levejene me prediana mastro jeribi kla prajana mastro jeribi kantra diala ba jeribi kle pre bodo montro bodia. Ride levejene me prediala la bastro jeribi kantar dana masi provonto pro jeribi kantra diala ba prede leve diala bo jeribi kanta. Rajila ba katala va sude leve prediana nana mantro bo jeribi kantra diala ba prede leve de levejene mentro bodia. Rijelevi kanta pradiana masu porojelebe kanta pradin televejene mekrelebe diala bantro bojelebe kaya. Rejeleve kanta proshidi enementerelebe dikra labaso projelebe kanta laba pradia. ሃሌሉያ። ኢየሱስ ክርስቶስ ጎይታ እዩ። እስከ ኩላትና ኮይና ኢየሱስ ጎይታ እዩ። እግዚኣብሔር ነቶም ዝመፁ ዘገልግሉ ኣሕዋትና ብሓይሊ ክረድኦም ክንጽሊ ኢና። ኢየሱስ ጎይታ እዩ። እግዚኣብሔር ኣብዚ ቤት ሓድሽ ነገር ክገብር፣ ንነፍሲ ወከፍ እግዚኣብሔር ምትንኻፍ ክገብር ክንጽሊ ኢና። እግዚኣብሔር ኣብዚ ቤት ሓሳባቱ ዘበለ ኩሉ፣ ምኽርታቱ ዘበለ ኩሉ እግዚኣብሔር ኣብዚ ቦታ እዚ ክፍጽም ክንጽሊ ኢና። እግዚኣብሔር ንኣገልገልቱ ድማ ክረድኦም ክንጽሊ ኢና። ከምቲ ንሱ ዝደልዮም ገይሮም ክቐርቡ ኢየሱስ ጎይታ እዩ። እቲ ህዝቢ ድማ ከምቲ ክሰምዖ ዝግብኦ ገይሩ ክሰምዕ እግዚኣብሔር ንነፍሲ ወከፍ ሰብ እግዚኣብሔር ጸጋ ክህቦ ክንጽሊ ኢና። ኢየሱስ ጎይታ እዩ። ሓሳብ ኣምላኽ ኣብዚ ቦታ እዚ ክፍጸም፣ ምኽሪ እግዚኣብሔር ክፍጸም፣ ናይ እግዚኣብሔር ሓሳብ ኩሉ ኣብዚ ቦታ እዚ እወ ክኸውን ሎሚ እግዚኣብሔር ክረድኣና ክንጽሊ ኢና። ሃሌሉያ። መንፈስ ቅዱስ ክትረድኣና ንደልየካ ኣሎና ንበሎ። መንፈስ ቅዱስ ክትረድኣና ንደሊ ኣሎና ንበሎ። ሓድሽ ዝኾነ ነገር ርኢናዮ ዘይንፈልጥ፣ በእዛንና ዘይሰማዕናዮ ነገር እግዚኣብሔር ሓድሽ ነገር ኣብ ማእከልና ክትገብር ንጽሊ ኣሎና። ሕሙማትና ዘበሉ ክትፍውስ ንደሊ ኣሎና። ዝተኣስረ ዘበለ ነገር ክትፈትሕ ንደሊ ኣሎና። ናብ ፍልጠት ሓቂ ዘይበጽሐ ዘበለ ናብ ፍልጠት ሓቂ ክተብጽሖ ንደሊ ኣሎና። መንፈስ ቅዱስ ብኹሉ ነገር ክትረድኣና ንደልየካ ኣሎና። መንፈስ ቅዱስ ንስኻ ክትሓልፍ ንደሊ ኣሎና። ኣብ ምእመናትና ንስኻ ክትሓልፍ ንጽሊ ኣሎና። ኣብ ኣገልገልትና ንስኻ ክትሓልፍ ንጽሊ ኣሎና። በኢየሱስ ስም ስልጣን እግዚኣብሔር ነዚ ዝተዳለወ መኣዲ ኩሉ ህዝቢ ድማ እግዚኣብሔር መታን ክረኽቦ ንጽሊ ኣሎና። ሃሌሉያ። ረጂነ ማሃዚ ፕረዲክላ ብርሃ ጂነ ሜሴ ፐረዲያና ማንቶሮሎቦ ጀለቤ ካንታ። ሆሊ ስፒሪት ንጽሊ ኣሎና እስከ። ሃሌሉያ። ኤጳፍራስ ከምኡ ይጽሊ ነይሩ። ሎማዓንቲ እስከ ኢየሱስ ጎይታ እዩ። ኤጳፍራስ ንሰብ ቆሎሴ ሓደ ነገር ጽልየሎም ነይሩ። ኩሉ ግዜ ብፍቓድ ኣምላኽ ርዱኣትን ሙሉኣትን ክኾኑ ጸሎት ናይ ኤጳፍራስ ከምኡ ገይርዎ። ሎማዓንቲ ድማ እግዚኣብሔር ድማ የሱስ ጎይታይ ብኣና ገይሩ ከምቲ ጸሎት ናይ ኤጳፍራስ ዝሰምዕ ዝነበረ እግዚኣብሔር ድማ ናትና ጸሎት ሰሚዑ ሎማዓንቲ ኣብዚ ቤት እዚ ሓድሽ ነገር ክገብር ሎማዓንቲ ንጎይታ ሕለፍ ክንብሎ ኢና። ሃሌሉያ። መንፈስ ቅዱስ ብሓይሊ ሕለፍ። ናይ እግዚኣብሔር መንፈስ ብሓይሊ ሕለፍ። መንፈስ ቅዱስ ብሓይሊ ሕለፍ። እዚ ኣየራት እዚ በጌታ በኢየሱስ ስም ነጽርዮ ኣለና። ሰማያትና ነጽርዮ ኣለና። ኩሎም ኣሕዋትና ካብ ዘለዎም ብሽም የሱስ ናይዚ ቃል እዚ በኢየሱስ ስም ተኻፈልቲ ክኾኑ፣ ኣብዚ ቦታ ዝወርድ ዘበለ ናይ እግዚኣብሔር ክብሪ ተኻፈልቲ ክኾኑ በኢየሱስ ስም ስልጣን እግዚኣብሔር ንፈትሖም ኣለና። ኣየራትና ኩሉ ብሽም የሱስ ንፈትሖ ኣለና። በኢየሱስ ስም ስልጣን ናይ እግዚኣብሔር መንፈስ ብሽም የሱስ ሰማያትና ከጽርዮ ንጸሊ ኣሎና። በኢየሱስ ስም ስልጣን ሰማያትና ክጸሪ ንጸሊ ኣሎና። ኣየራትና ኩሉ ክጸሪ ንጸሊ ኣሎና። ኣትሞስፌርና ኩሉ ብሽም የሱስ ክጸሪ ንጸሊ ኣሎና። ሪፓሱ ጀሌቤ ካምፕራ ዲያና ማሱ ፖሮ ጀሌቤ ካንታ ሬጀሌቤ ካንታ ፕሮሼደሌቤ ካንትሮ ጀሌቤንታ ራባንዴሌ ፔካንቶ ፕሮስ ኢላ ቨርዲክራ ኣደልቬኖስ ራጂንታ ፕራዲያና ማሱ ፖሮ ጀሌቤ ካንታ። መንፈስ ቅዱስ ሕለፍ ንበሎ። ሃሌሉያ። ናይ እግዚኣብሔር መንፈስ ሕለፍ ንበሎ። ኣብ ኩሉ ጉዳይና ንስኻ ጣልቃ እቶ ንበሎ። ኣብዚ ኣገልግሎት እዚ ጣልቃ እቶ። ብኣኻ ተጀሚሩ ብኣኻ ይወዳእ። ብመንፈስካ ተጀሚሩ ብመንፈስ ሓይልኻ ይወዳእ። መንፈስ ቅዱስ ሆይ ሓድሽ ነገር ክትገብር ንደልየካ ኣሎና። ኣብ ኢየሱስ ስም ሓድሽ ነገር ክትገብር ንጽውዓካ ኣሎና። ንስኻ እንተለኻ ሓድሽ ነገር ስለ ዘሎ መንፈስ ቅዱስ ንዓኻ ንደልየካ ኣሎና። መንፈስ ቅዱስ ንጸምኣካ ኣሎና። ኣብዚ ቦታ እዚ ክትህሉ ንደልየካ ኣለና። ብዘይ ናትካ ነገር ደው ክንብል ኣይንደልን። ብዘይ ብኣኻ ክነገልግል ኣይንደልን። ብዘይ መንፈስካ ክንንቀሳቐስ ኣይንደልን። ናይ እግዚኣብሔር መንፈስ ክብርኻ ምሳና ክኸውን ንደሊ ኣሎና። ክብርኻ ምሳና ክኸውን ንደሊ ኣሎና። ከምቲ ሙሴ ዝበሎ ንስኻ ምሳና ዘይትድይብ እንድሕር ደኣ ኮንካ ኣይንኸይድን ኢና ኢሉ የሱስ ጎይታ እዩ። መንፈስ ቅዱስ ኣብ ንኸዶ ዘበለ ኩሉ ምሳና ክኸውን፣ ኣብ ንወጾ ዘበለ ናይ እግዚኣብሔር መንፈስ ምሳና ክኸውን ንዓኻ ንደሊ ኣሎና በልዎ። ሃሌሉያ። መንፈስ ቅዱስ መቐረት ናይ ህይወትና ንስኻ ኢኻ። መቐረት ናይዚ ኣገልግሎት ንስኻ ኢኻ። መንፈስ ቅዱስ ንነፍሲ ወከፍ ሰብ መፍታሕ ክትገብር ንደልየካ ኣለና እናበልኩም ጸልዩ። የሱስ ጎይታ እዩ። ንጽሊ ኣሎና በኢየሱስ ስም ስልጣን። ነቶም ዝመጹ ኣገልገልቲ ንጽልየሎም ኣሎና። ነቲ ኣብ ቤቱ ዘሎ ምእመን ተፈቲሑ ክመጽእ ንጽልየሉ ኣለና። ሬፔጂዲ ባሃ ብራዲያ ክራ ኣስከለቨንቱ ጀደሌቤ ካንታ ፕራጂና ማንትሮፖ ጀሌቤ ካታ ረከቴሌ ፔጀኔሜ ፕሬዲያና ማሱ ፓራዳ ላባጄንታ ራካታልቪን ኤሌቨሲ ፕሮጀሌቤ ካንቱ ማፕሮጀሌቢ ክራሃዲን ቴሌቬጀኔሜ ፕራዱስታ ራጂሊ ፕርኤ ደልቬና ሳካርታንታ ላባጃናማንታ ራጂኔ ሜሄል ቬንቴሌፔ ፕሮጆሎቦስቶ ራኮፖ ሺዳ አናማ ፕሬዲያክላ አርዲላ ላቫንታ ራካቲንደለፔ ፕሬጀሌቤ ካንትሮ ጆሎቦንቶ። Holy Spirit ሬዴሌቬዳንታ ዤኔሜ ፕሬዲያናማ ሱፓርዲ ላቫካቶንዳ ሬቤዴሌቬጀኔሜ ፕራጂናማ ሱፕሮጀሌቬ ካንታ። ናይ እግዚኣብሔር መንፈስ ሕለፍ ንበሎ። ሃሌሉያ። ኣብ ኩሉ ጉዳይና ጣልቃ እቶ። ኣብ መዛምራን ንስኻ ጣልቃ እቶ። ኣብቶም ዝምህሩ ናይ እግዚኣብሔር መንፈስ ጣልቃ እቶ። ብሓይሊ መንፈስካ ክሰርሕ ንጽሊ ኣሎና። ጸሎት እግዚኣብሔር ለውጢ ኣለዎ። ሃሌሉያ። ናይ ጸሎት ሓይሊ ለውጢ ኣለዎ እግዚኣብሔር። ናይ ጻድቕ ጸሎት ብግብራ ብዙሕ ተስልጥ ተባሂሉ ከም ተጻሕፈ፣ ሎማዓንቲ ብእምነት ንጽሊ ኣለና በኢየሱስ ደም። ሎማዓንቲ ንጽሊ ኣለና ብክርስቶስ ኢየሱስ ሓይሊ። ሎማዓንቲ በጌታ በኢየሱስ ስም ንጽሊ ኣሎና። ብሽም ኢየሱስ ክርስቶስ ንጽሊ ኣሎና። ሓድሽ ነገር ክትገብር ንጽሊ ኣሎና። ኢድካ ክትዝርግሕ ንጽሊ ኣሎና። ኢድካ ክትዝርግሕ ንጽሊ ኣሎና። ሬፔዲያሞ ሳፓር ጂሌቬ ካታያ። ናይ እግዚኣብሔር መንፈስ ሕለፍ በልዎ። ክብርኻ ናብዚ ቤት ዝምለስ በልዎ። ሓይልኻ ናብዚ ቤት ዝምለስ በልዎ። ናይ ጸሎት ሓይልኻ ኣደልድል በልዎ። ሃሌሉያ። ኣብዚ ቦታ እዚ እግዚኣብሔር ሓድሽ ነገር ክገብር፣ እግዚኣብሔር ናይ ጸሎት ሰባት ከተንስእ፣ እግዚኣብሔር ናይ ጸሎት ኣዴታት ከተስእ፣ መንእሰያት ከተስእ፣ ኣቦታት ከተስእ፣ መንፈሱ ክኽዕወልና ኣባና ናይ ምህለላ መንፈስ ክኽዕወልኩም እየ ከም ዝበለ፣ ሎማዓንቲ እግዚኣብሔር ናይ ጸሎት መንፈስ ኣብ ውሽጢ ልብና ከፍስሶ። ሎማዓንቲ መንፈስ ቅዱስ ኣባና ከፍስሶ። Holy Spirit ክረድኣና ብኹሉ ነገር። መንፈስ ቅዱስ ክትረድኣና እንደልየካ ኣለና በልዎ። ሃሌሉያ። ርድኣና ናይ እግዚኣብሔር መንፈስ። ሬፔሺዳ ኣና ክሬሌቬዶሳ። ትሰምዕ ኣምላኽ ስለ ዝኾንካ ናባኻ ነእዊ ኣሎና። እቲ ምስኪን ኣእወየ እግዚኣብሔር ድማ ረድኦ ተባሂሉ ከም ተጻሕፈ፣ ሎማዓንቲ እግዚኣብሔር ሆይ ናባኻ ንጽሊ ኣሎና። ሓድሽ ነገር ክትገብር ናባኻ ንጽሊ ኣሎና። ሰማያትና ክተጽርዮ ናባኻ ንጽሊ ኣሎና። ሃሌሉያ። ራፓጂኔ ሄሬዴ ኮስትራ ፓንታ ራባጄኔሜ ፕሬዲያ ክራአስ ክላቫንቶኒያ ማጄሌፔ ፕሬዲያና ማሱ ፓራዲያ ላቫንቶ ሬኬቴሌ ፔጀኔሜ ፕራዲያና ማንቴሌቬዶስቲያ ራጂኔ ሌቬ ካንትራ ዲያና ማሃር ዲሌቬንቶስ። ሃሌሉያ። መንፈስ ቅዱስ ሕለፍ በልዎ። ሃሌሉያ። ንስኻ እንተለኻ ጥራይ ለውጢ ዘሎ በልዎ። መንፈስ ቅዱስ ምስ መጸ ጥራይ ለውጢ ዘሎ። በቃ ናይ እግዚኣብሔር መንፈስ ተመጺኡ ኣብ ኩሉ ቦታ ለውጢ ኣሎ። ኣብ ስብከት ለውጢ ኣሎ። ኣብ መዝሙር በረኸት ኣሎ። ኣብ ኩሉ በረኸት ኣሎ። መንፈስካ ንደልዮ ኣለና በልዎ። ሃሌሉያ። መንፈስ ቅዱስ ንደልየካ ኣሎና። ኣብዚ ቤት ሓድሽ ነገር ክትገብር፣ ኣገልገልትኻ ብመንፈስ ይተንከፉ፣ ምእመንካ ብመንፈስ ይተንከፉ፣ ህዝብኻ ብመንፈስ ይተንከፉ። ናይ መንፈስካ ምንቕቓሕ ይኹን። ብመንፈስ ቅዱስ ሓዊ ምጥማቕ ጀምር። ብመንፈስ ቅዱስ ሓዊ ምጥማቕ ጀምር። ሪፖሶሎ ጀሌቬ ካታያ ሬፔዲያና ማሱ ፓራ ጃላቫንቱ ሬኬቴሌፔዲያና ማሱ ፓራ ዳላንታ ራካቲንደለ ጀኔሜ ፕሬዲያ። ኣነ ኢሉ ዮሃንስ ብማይ እጥምቐኩም ኣለኹ ኢሉ። እቲ ብድሕረይ ዝመጽእ ግና ኢሉ ብሓዊ መንፈስ ቅዱስ ከጥምቐኩም እዩ። ኣነ ስራኽ ኣስኣኑ ንምፍታሕ እኳ ዘይበቅዕ ኢሉ። ንሱ ምስ መጸ ብሓዊ ከጥምቐኩም ኢሉ። ናትካ ምምጻእ የድልየና ኣሎ በልዎ ንመንፈስ ቅዱስ። ናትካ ምምጻእ ኣብዚ ቤት የድልየና ኣሎ። ናትካ ህልውና ኣብዚ ቤት የድልየና ኣሎ። ንስኻ እንድሕር ደኣ መጺኻ ብሓዊ መንፈስ ቅዱስ ተጥምቐና ኢኻ። መዓልቲ መዓልቲ ጥምቀት መንፈስካ የድልየና ናይ እግዚኣብሔር መንፈስ። መዓልቲ መዓልቲ ብመንፈስ ምቅጻል የድልየና ናይ እግዚኣብሔር መንፈስ። ንጸሎት ኣይትተሃከዩ፣ ብመንፈስ ተቃጸሉ፣ ንእግዚኣብሔር ድማ ኣገልግሉ ተባሂሉ ከም ተጻሕፈ፣ ብመንፈስካ ከተቃጽለና ንደሊ ኣሎና። ጥምቀት ናይ መንፈስካ ንደልዮ ኣለና ናይ እግዚኣብሔር መንፈስ። ሆሊ ስፒሪት ንደልየካ ኣለና በልዎ። ራፓጂና ሃዘኬቴሌፔዲያ ራካቲንደለ ቼኔሜ ፕሬዲያስ ሮሼደሌ ቤካታያ። ብልብኹም ተደሊኹምኒ ክትረኽቡኒ ኢኹም ኢሉ ናይ እግዚኣብሔር ቃል ክዛረብ ከሎ፣ መንፈስ ቅዱስ ንደልየካ ኣለና በልዎ። ከም ጸሎት ዘይኮንኩም ክትጽልዩ ሎማዓንቲ እግዚኣብሔር ሓድሽ ነገር ከም ዝገብር እንዳተረዳኣና ካብ ልብና ንጸሊ። ኢየሱስ ጎይታ እዩ። እሱ እዩ ዝሰምዕ ኣምላኽ እዩ። ነቶም ዝደልይዎ ዝርከብ ኣምላኽ እዩ። ድለዩኒ ክትረኽቡኒ ኢኹም ዝበለ ኣምላኽ እዩ። ንሱ ኣይሕሱን ሰብ ኣይኮነን። ከይጠዓስ ድማ ንሱ ወዲ ሰብ ኣይኮነን። መንፈስ ቅዱስ ንደልየካ ኣለና። ርእሶም ኣትሒቶም ትሕት ኢሎም ንዝደልዩኻ ዘበለ ኩሎም እግዚኣብሔር ትርከበሎም ኢኻ። ትርከበሎም ኢኻ ንስኻ እግዚኣብሔር። ሕጂ እውን ንደልየካ ኣሎና እግዚኣብሔር። ርእስና ኣትሒትና ንደልየካ ኣሎና። ናትና ነገር ደርቢና ንደልየካ ኣለና። መንፈስ ቅዱስ ንደልየካ ኣሎና። መንፈስ እግዚኣብሔር ኣብዚ ቤት ንደልየካ ኣለና በልዎ። ሃሌሉያ። ይደልየካ ኣለኹ። ሃሌሉያ። ይደልየካ ኣለኹ። መቐረት ናይ ስብከትና ንስኻ ኢኻ። መቐረት ናይ ኣገልግሎትና መንፈስ ቅዱስ ኢኻ። ንስኻ ኢኻ እግዚኣብሔር። ሮሻ ፓርዲያ ላቫንቴኬ ሬፔዲንቶ ሶፖርጆ ሎቤካንቶ ራፓጂና ሃዘኬቴሌቬርዲያና ማሱ ፖሮጂያ ሬፔዴሌፔዲያና ማሱ ፓራዲያ ላቮስ ሬጀሌቬ ካንታ ፕላስ ክሎዶንቶ ዤኔሜ ፕሬዲያና ማሃዝ ካልቫንቶ ፖጂላ ባዳያ ራካታንዳ ላባ ጄኔሜ ፕሬዲያ ኮስታ ኢራኩ ቫሃዲን ቴሌፔንያ ዢና ኣና ሰካርዲል ፕሬዲን ቶሎስታ። ሕለፍ በልዎ ንእግዚኣብሔር መንፈስ። ሎም መዓልቲ ናይ ጸሎት ሓይሊ ክበኩም ጸልዩ። ኢየሱስ ጎይታ እዩ። ሎሚ እግዚኣብሔር ኣብዚ ቤት ሓድሽ ነገር ክገብር ጸልዩ። ኢየሱስ ጎይታ እዩ። ሎሚ ኣብ ህይወትኪ እግዚኣብሔር ሓድሽ ነገር ክገብር ጸልዩ። ኢየሱስ ጎይታ እዩ። ንኹሎም መንፈሳውያን ኣቦታትና ዝሓለፉ ካብ ኣብርሃም ጀሚርካ ክሳብ መወዳእታ ኩሎም ናይ እግዚኣብሔር ሓንቲ መዓልቲ እግዚኣብሔር ንኹሎም ተንኪፍዎም። ሓንቲ መዓልቲ እግዚኣብሔር ተንኪፍዎም። እታ ናይ ሓንቲ መዓልቲ ምትንካፍ ዘመኖም ሙሉእ ምስ እግዚኣብሔር ክመላለሱ ጌራቶም። ዘመኖም ሙሉእ ምስ እግዚኣብሔር ክመላለሱ ጌራቶም። ሎም መዓልቲ እግዚኣብሔር ሆይ ተንክፈኒ በልዎ። ሃሌሉያ። መንፈስ ቅዱስ ተንክፈኒ። በቃ ላይፈይ ተንክፎ፣ ህይወተይ ተንክፎ፣ ኣገልግሎተይ ተንክፎ፣ ናብራይ ተንክፎ። ንስኻ ጥራይ ተንክፈኒ። በቃ ንስኻ እንድሕር ተንኪፍካኒ ተራ ሰብ ኣይከውንን እየ። ንስኻ እንድሕር ተንኪፍካኒ ኖርማል ሰብ ክኸውን ኣይክእልን እየ። ኣይክእልን እየ። ተንክፈኒ ናይ እግዚኣብሔር መንፈስ በልዎ። ተተንኪፍካኒ ተራ ሰብ ኣይከውንን እየ። ተተንኪፍካኒ ብማንም ሓጢኣት ኣይምለኽን እየ። ተተንኪፍካኒ ብዓለማውነት ኣይሕየልን እየ። መንፈስ ቅዱስ ተንክፈኒ በልዎ። ሃሌሉያ። ተንክፈኒ ሆሊ ስፒሪት። ሬፔ ሲካፓንታ ሬፔንቴሌቦችኒ ማሃርዲያ ከላቫንታ። ናትካ ምትንኻፍ እንደሊ ኣሎና ሆሊ ስፒሪት። ሬፔ ሲካፓርዲያ ላቮንቱ ራባዲን ቴሌፕሬዲያ ሶፖርዶ ራፓጂና ሃልቬከ ቴሌፕሬዲያ ሳካታያ ራፓጂነ ሄልቬንቴ ከጀሌፔ ራፓጂና ሃዛካልቫንቶ ፕሮጀሌቤንቶ ራፓዲን ቴሌፕሬዲያ ሃስካላቫንታ ራፓዲነ ሄሌቬጀሌቤርዲያ ራፓጂነ ሄሌቤክሬሌቤዲያ። ኣባኻ ሓድሽ ነገር ኣሎ ብሎ። ኣብ ጎይታ የሱስ ኩሉ ግዜ ሓድሽ ነገር ኣሎ። ንዓኺ ዝኸውን ሓድሽ ነገር ኣሎ። ንህዝቡ ዝኸውን እግዚኣብሔር ሓድሽ ነገር ኣለዎ። ኣብቲ መወዳእታ ናይ ሰብ ናይ እግዚኣብሔር መጀመርታ ስለ ዝኸውን ሎማዓንቲ እግዚኣብሔር ሆይ፣ ሎማዓንቲ ኣነ ደኺመ ክኸውን ይኽእል እየ፣ ተሓሊለ ክኸውን ይኽእል እየ፣ ተስፋ ቆሪፀ ክኸውን ይኽእል እየ። ንስኻ እንድሕር መፂኻ ግና ሓይለይ ስለ ዝሕደስ ሎማዓንቲ መንፈስ ቅዱስ ክትንክፈኒ ይደሊ ኣለኹ። እንደገና ናይ እግዚኣብሔር መንፈስ ተንክፈኒ ሆሊ ስፒሪት፣ ነገረተይ ተንክፎ በቃ፣ ጉዳየይ ተንክፎ በቃ፣ ናይ እግዚኣብሔር መንፈስ ተንክፈኒ በልዎ። ሃሌሉያ። ራፓጂና ሃዘኬ ቴሌቬዶስታ ፕሬዴሌ ፔጂኒ ማሃርዲላ ቮሳ ካርዲን ቴሌፔዲያ ራፓጂኔ ሄሌቬዲያ። ኣብቲ ናይ ሰብ መወዳእታ ናትካ መጀመርታ ስለ ዝኾነ ጎይታ ሆይ ተንክፈኒ በልዎ። ሃሌሉያ። ሃሌሉያ። ተንክፈኒ ብሓይልኻ ክንቀሳቐስ ይደሊ ኣለኹ። ተንክፈኒ ብኽብርኻ ክንቀሳቐስ ይደሊ ኣለኹ። ተንክፈኒ ናይ እግዚኣብሔር መንፈስ፣ ከምቲ ንኣብርሃም ዝተንከፍካዮ፣ ከምቲ ንኢያሱ ዝተንከፍካዮ፣ ከምቲ ንሙሴ ዝተንከፍካዮ፣ ሓንቲ መዓልቲ ኢንካውንተር ምስ ገበርካዮም ታሪኽ ዘመኖም ዝተለወጠ መንፈስ ቅዱስ ተንክፈኒ በልዎ። ውሽጠይ ተንክፎ፣ ነገራተይ ተንክፎ። ብኣኻ ዝተተንከፈ ሰብ ተራ ኣይከውንን እዩ። ብኣኻ ዝተረኽበ ሰብ ተራ ኣይከውንን እዩ። ተንክፈኒ ናይ እግዚኣብሔር መንፈስ በልዎ። ሃሌሉያ። ራፓጂና ሃዘከር ቬንቴሌፔድያ። ኣገልገልትና ተንክፎም፣ ምእመንና ተንክፎም፣ ኣዋልድና ተንክፈን፣ ኣወዳትና ተንክፎም፣ ኣቦታትና ተንክፎም። ተንክፍ ናይ እግዚኣብሔር መንፈስ። ኣረገውትና ተንክፎም፣ መንእሰያትና ተንክፎም፣ ኣዴታትና ተንክፎም። ተንክፍ በልዎ። ሃሌሉያ። ናይ እግዚኣብሔር መንፈስ ክድህስሶም፣ ብመንፈሱ እግዚኣብሔር ምድህሳስ ክጅምር፣ ንነፍሲ ወከፍ ክድህስስ፣ ንሱ ክድህስሰካ ተጀሚሩ። ሓኪም ናይ ህይወትካ ስለ ዝኾነ ሓድሽ ነገር እዩ ኣብ ህይወትካ ክመጽእ ዝጅምር። ሎሚ ናይ እግዚኣብሔር መንፈስ ኣብ ህይወተይ ሓድሽ ነገር ግበር። ናይ እግዚኣብሔር መንፈስ ንስኻ ዓቕሚ ኣለካ፣ ሓይሊ ኣለካ። እዚ ኣይትግበር፣ እዚ ግበር እንዳበለ ድማ ክእዝዘካ ዝኽእል ካልእ ሓያል ዝኾነ ነገር የለን። ንስኻ ኢኻ በይንኻ ሓያል ናይ እግዚኣብሔር መንፈስ። ስለዚ ሎማዓንቲ ክትንክፈኒ ፍቓደይ ይህበካ ኣለኹ በልዎ። ኣነ ፍቓደይ ይህበካ ኣለኹ በልዎ። ይኣምነካ ኣለኹ። በቃ ብምሉእ ልበይ ይኣምነካ ኣለኹ። ክትልውጠኒ ከም ትኽእል፣ ክትቅይረኒ ከም ትኽእል፣ ሓድሽ ነገር ኣብ ህይወተይ ክትገብር ከም ትኽእል መንፈስ ቅዱስ ኣሚነ እጽውዓካ ኣለኹ በልዎ። ሃሌሉያ። ጸውዓኒ ክምልሰልካ እየ ኢልዎ ንኤርምያስ። ዘይትፈልጦ ዓቢ ስውር ነገር ድማ ክገልጸልካ እየ ኢሉ። ንስኻትኩም ዘይትፈልጥዎ ነገር፣ ንስኻትኩም ዘይትፈልጥዎ ነገር ንእግዚኣብሔር ተጸዊዕኩሞ ሓድሽ ነገር፣ ንስኻትኩም ዘይትፈልጥዎ ምኽሪ ከማኽረኩም እዩ ዝጅምር። ሎማዓንቲ ድማ እጽውዓካ ኣለኹ በልዎ። ሃሌሉያ። ይጽውዓካ ኣለኹ ናይ እግዚኣብሔር መንፈስ። ሬፔ ሻካፓንዳ ሬደሌፔዲያ ሃዘካተውንዶ ሬ ሻካፓርንዲላ ብራዳካያ። ጸልዩ ብቋንቋታት እናጸለኹም። ጎይታ ሎሚ ሓድሽ ነገር ክገብር፣ ብነገር ኩሉ ምትንኻፍ ክገብር፣ ብመንፈሱ ምትንኻፍ ክገብር፣ ብሓይሉ ምትንኻፍ ክገብር፣ ሓድሽ ነገር ክገብር፣ ልዕሊ ንሓስቦ፣ ልዕሊ ንጽልዮ፣ ልዕሊ ንደልዮ ነገር እግዚኣብሔር ኣብ ማእከልና ሓድሽ ነገር ክገብር። ራፓጂና ሃዘኬ ሌቬዶ ኮስታ፣ ራፓጂና ሃዘ ሌቬቴኬያ፣ ፕራዲን ቴሌፕሬዲያ ላባያ። እቲ ዘይኣምን ልብና ሎማዓንቲ እግዚኣብሔር ክሰብሮ፣ እቲ ዘይኣምን ልቢ እግዚኣብሔር ካብ ህይወትና ከውጽኦ፣ እግዚኣብሔር ሓድሽ ነገር ክገብር ክእለት ከም ዘለዎ ዘይኣምን ልቢ እግዚኣብሔር ካብ ህይወትና ከርሕቆ፣ ሎማዓንቲ እግዚኣብሔር ካብ ህይወትና ከርሕቆ፣ ክፉእ ልቢ እግዚኣብሔር ካብ ህይወትና ከርሕቆ፣ ዝጠራጠር ልቢ እግዚኣብሔር ካባና ከርሕቆ፣ ሎሚ መንፈስ ቅዱስ ኣርሕቆ ካባይ በልዎ። ንቓልካ ዝጠራጠር ዘበለ ካብ ህይወተይ ንቐሎ። ንቓልካ ዝጠራጠር ዘበለ ጸልየ እግዚኣብሔር ከም ዘይምልስ ዘረድኣኒ ሓሳብ ካብ ልዕለይ ንቐሎ በልዎ። ንቐሎ ናይ እግዚኣብሔር መንፈስ። ንስኻ ትሰርሕ ኢኻ በልዎ። ንስኻ ትዓዪ ኢኻ፣ ትገብር ኢኻ። ቃልካ ሓቂ እዩ በልዎ። ሃሌሉያ። ፕራጂና ሃዘፔሪ ሬፔዲንታ ሶፖርጆ ለፖንቶ ሬከቴሌ ፔርዲያና ማሱፓር እንዳላባዳያ ዤኔሜ ከንደሌ ፕሬዲያኖ ሳካታንዳ ሪደሌ ፔዲያ ሃስካታ ላቫንታ ሬፔጀል ፔንታ ክላክራ ዲያኖስታ። ይኣምነካ እየ፣ ይኣምነካ እየ። ትሰርሕ ኢኻ ንስኻ በልዎ። ትዓዪ ኢኻ ንስኻ በልዎ። ኣብ ንኣብርሃም ኣብ እርጋኑ ዝበጻሕካዮ፣ ንሳራ ኣብ እርግናኣ ዝበጻሕካያ እግዚኣብሔር ንስኻ ኢኻ በልዎ። ሃሌሉያ። ንስኻ ኢኻ ዝተንከፍካያ፣ ታሪኻ ዝለወጥካ፣ ንኤልሳቤጥ ታሪኻ ዝለወጥካ ኣምላኽ። ሎማዓንቲ ድማ ታሪኽ ህዝብኻ ለውጦ በልዎ። ብስብከት ጌርካ ታሪኽ ህዝብኻ ለውጦ፣ ብመዝሙር ጌርካ ታሪኽ ህዝብኻ ለውጦ። ተናኸፍ ህዝብኻ በልዎ። ሃሌሉያ። ዤፔሬዲያ ባሳላቫንታያ ጄሌፔኬሬሌቤዲያ ላባንታ። ኣባይ ድንዛዘ ኣይሰርሕን እዩ በልዎ። ኣባይ ድንዛዘ ኣይሰርሕን እዩ። መንፈሳዊ ንቕሓት ናብ ህይወተይ ይምጻእ በልዎ። መንፈሳዊ ንቕሓት ናብ ህይወተይ ይምጻእ። መንፈሳዊ ንቕሓት ናብ ህይወተይ ይምጻእ። ኣባና ድንዛዘ ኣይሰርሕን እዩ። ኣባና ፍዘት ኣይሰርሕን እዩ። በኢየሱስ ስም ኣይሰርሕን እዩ። ሃሌሉያ። ኣይሰርሕን እዩ እንዳልኩም ጸልዩ። ሃሌሉያ። ናይ ንቕሓት መንፈስ ናባይ ይምጻእ በልዎ። ናይ ንቕሓት መንፈስ፣ ብሉጽ ዝኾነ መንፈስ። ዳንኤል ብሉጽ መንፈስ ከም ዝነበሮ ኣብ ህይወተይ ብሉጽ ዝኾነ መንፈስ ይምጻእ በልዎ። ብሉጽ ዝኾነ መንፈስ፣ ብሉጽ መንፈስ ዘለዎ ብቅድስና ይኸይድ። ብሉጽ መንፈስ ዘለዎ ሰብ ብናይ ቃል ኣምላኽ ሓይሊ ምንቅስቓስ ይጅምር። ሎሚ ብሉጽ ዝኾነ መንፈስ ኣብ ህይወተይ ኣፍስሶ በልዎ። መንፈሰይ ክኽዕው እዩ ኣብቲ መወዳእታ ግዜ ኢሉ ኣቢኤል ክዛረብ ከሎ፣ መንፈስካ ኣብ ልዕለይ ይምጻእ በልዎ። መንፈስካ፣ ቃልካ ኣባና ይፍሰስ። ናይ መዝሙር መንፈስካ ኣባና ይፍሰስ። ናይ ንስሓ መንፈስ ኣባና ይፍሰስ። ሓይሊ ቃልካ ኣባና ይፍሰስ። ሓይሊ መንፈስካ ኣባና ይፍሰስ። ይፍሰስ በልዎ። ሃሌሉያ። ኣብ ሰማይ ኮይኑ ክብሪ እግዚኣብሔር ዘፍስስ ሓይሊ ኣሎ። ካብ ሰማይ ዝመጸ በረኸት ኣሎ። ካብ ሰማይ ዝመጽእ ናይ ለውጢ ሓይሊ ኣሎ። ካብ ሰማይ ዝመጽእ ናይ ምቕያር፣ ታሪኽ ህይወትካ ዝቕይር ንእግዚኣብሔር ሓይሊ ኣለዎ። ሃሌሉያ። ራፓጂና ሃዘኬ ሌቬዴይ ራፓጂና ሃንቴሌ ፔሬዲያኮ ራፓጂና ሃዘኬል ፔንቶሎጆንቶ ሬፔዲያ ላባሳ ፓንዳካያ ረጀሌቤ ካትሮ ጀሌቤ ታያ ዚፕሬደሌ ፔንታላባያ። ናትና ድኻም ዘየሸግሮ ኣምላኽ፣ ናትና ነገር ዘየሸግሮ ኣምላኽ። ነገርካ ንእግዚኣብሔር ጥራይ ሃቦ፣ ንሱ ባዕሉ ክሰርሖ እዩ። እዩ። ሃሌሉያ። ንሱ ባዕሉ ክሰርሖ እዩ። ናይ እግዚኣብሔር መንፈስ ነገረይ ንዓኻ እህበካ ኣለኹ በሎ። ጉዳየይ ንዓኻ እህበካ ኣለኹ። ራፒንታ ላባጃያ። ዝኾነ ነገር ሎማዓንቲ ከይስከሙ። ቃል ኣምላክ ከምዚ ኢሉ፣ ጾርካ ናብ እግዚኣብሔር ደርብዮ። ጾርካ ናብ እግዚኣብሔር ደርብዮ ኢሉ። ሎማዓንቲ ጾረይ ናባኻ ድርብዮ ኣለኹ በልዎ። ኣቱም ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም ዝበለ ኣምላኽ። ኩሉ ጉዳይኩም ሎማዓንቲ ንእግዚኣብሔር ሃብዎ። ኩሉ ጉዳይ ብዛዕባ ህይወትና፣ ብዛዕባ ኣገልግሎትና፣ ብዛዕባ ዝመጽእ ዘሎ ኩሉ ንእግዚኣብሔር ክነረክቦ ኢና። ራፒንታ ላባ ሴኬ ሌቬ ጀሌቬታ ዤኔሜ ፕራዳካያ። ንዓኻ ይህበካ ኣለኹ በልዎ። ኣይትሰከምዎ፣ ንእግዚኣብሔር ሃብዎ። ሎማዓንቲ ናብ ኣጻድካ ይድርብዮ ኣለኹ በልዎ። ሎማዓንቲ ናባኻ ይድርብዮ ኣለኹ። ዝኸብደኒ ዘበለ ናባኻ ይድርብዮ ኣለኹ መንፈስ ቅዱስ። ብዛዕባ ኣገልግሎት ድዩ፣ ብዛዕባ ናብራ ህይወት ሓዳር ኩሉ ንእግዚኣብሔር ሃብዎ። ሃሌሉያ። ዝሽከመልካ ኣለካ፣ ዝሽከመልክ ኣለኪ፣ ሽግርኪ ዝሽከሞ ኣሎ፣ ሕቶኺ ዝሽከመልካ ኣምላኽ ኣለኪ። ሃብዎ ናብኡ። ሃሌሉያ። ራማዲን ተላባ ሶፖርጆ ሬፔቲያ ላባ ሳካን ተላባ ጃያ። ጾርካ ናብ እግዚኣብሔር ደርብዮ ኢሉ ናይ እግዚኣብሔር ቃል ክዛረብ ከሎ፣ ንጻድቕ ድማ ሰንከልከል ክብል ከቶ ኣይሓድጎን ኢሉ። ሃሌሉያ። ጾር ከቢድና ሰንከልከል ክንብል፣ ጾር ሕቶታት ከቢድና ሰንከልከል ክንብል ዘይሓድግ ኣምላኽ ኣለና። ሃሌሉያ። ነዚ ኣምላኽ እዚ ነገርኩም ሃብዎ ሎማዓንቲ። ነዚ ህያው ዝኾነ ጎይታ ነገርኩም ኣወፍይዎ። ሃሌሉያ። ራፓጂና ሃዜ ፔሬዲያ ራፓዲካ ታላቫ ጄኔቤ ፕሬዲያ ራካቲንዳ ላባ ሶፖርጆ ጄኔሜ ፐርዲያ ናማንቴሌቤ ዳካያ ራኪንቴሌ ፕሬዲያ ኖ ሳንታላቫ ዳካያ። ንህበካ ኣለና በሎ፣ ንህበካ ኣለና፣ ንህበካ ኣለና። ኣብ ግብረ ሃዋርያት እንተሪኢኹሞም፣ ድሕሪ ሕጂ በዚ ስም እዚ ካይሰብኩ ኢሎም ቀጥቂጦም ገሪፎም፣ ድሕሪ ሕጂ በዚ ስም እዚ ካይሰብኩ ኢሎም ከልኪሎሞም። ኣብዚ ግዜ እዚ ዓቕሎም ኣብ ጸበቦም ግዜ ሓደ ነገር ገይሮም ንሶም ግና ተኣኪቦም ጸሎት ጀሚሮም። ተኣኪቦም ጸሎት ጀሚሮም። ክጽልዩ ከለዉ ድማ ሓደ ነገር ጸልዮም፣ የሱስ ጎይታ እዩ። ወኣምላኽ ኢሉ ኢሎም ናብ ምፍርራሕ እዞም ነገስታት መኳንንቲ ኩሎም ናብ ምፍርርሖም ረኣይ ኢሎም። ብስም ወድኻ ኢየሱስ ክርስቶስ ድማ ትእምርትን ተኣምራትን ክኸውን ኢድካ ዘርግሕ ኢሎሞም። የሱስ ጎይታ እዩ። ጾሮም ናብ እግዚኣብሔር ደርብዮሞ። የሱስ ጎይታ እዩ። እግዚኣብሔር ሓይሊ ስለ ዝሃቦም ድማ ካብቲ ናይ መጀመርታ ዝነበረ ናይ ወንጌል ሓይሊ ካብኡ ንላዕሊ ኮይኖም ክግለጹ ጀሚሮም። የሱስ ጎይታ እዩ። ሎማዓንቲ ጾርኩም ተደርቢኹሞ። የሱስ ጎይታ እዩ። ትግለጽሉ ሓይሊ ኣሎ ሎማዓንቲ። ሎሚ እግዚኣብሔር ጾርና ናባኻ ንድርብዮ ኣለና። ኣብ ኩሉ ጉዳይና ጣልቃ እቶ በልዎ። ከምቲ ሃዋርያት ዝገበርዎ ሎማዓንቲ ተዓጺና ንጽልይ ኣሎና። ጾርና ናባኻ ንድርብዮ ኣለና። ኣይትሰብኩን ኢሎሞም ንዕኦም። እዚ ስም እዚ ከይተልዕልዎ ኢሎም ከልኪሎሞም። ነገር ግን እግዚኣብሔር መሊሱ ነቲ ስም እቲ ኣልዒሎም መታን ክጽልዩ፣ ኣልዒሎም በቲ ስም እቲ ወንጌል መታን ክሰብኩ ሓይሊ ሂብዎም። የሱስ ጎይታ እዩ። እቲ ሓይሊ ዝህብ ኣምላኽ ሕጂ እውን ኣሎ። እግዚኣብሔር ኣምላኽ ኣይተለወጠን። መንፈስ ቅዱስ ኣይተለወጠን። እቲ ናይ ይሁዳ ጎይታ የሱስ ኣይተለወጠን። ኣይተለወጠን። ትማልን ሎምን ንሱ ንዘለኣለም ንሱ እዩ። ሃሌሉያ። ኣይተለወጠን ኣምላኽና። ኣይተለወጥካን። ሕጂ እውን ጾረይ ይህበካ ኣለኹ በልዎ። ራፓዲና ሃዜሌቬደይ። ኣይተለወጥካን በሎ። ኣምላኽ ኣብርሃም ኢኻ። ትማልን ሎምን ዘለኣለም ንሱ እዩ ክብል ከሎ፣ ትማሊ ምስ ኣብርሃም ነበረ ንሱ እዩ። ምስ ያዕቆብ ዝነበረ ንሱ እዩ። ምስ ኢያሱ ዝነበረ ንሱ እዩ። ምስ ሃዋርያት ዝነበረ ንሱ እዩ። ምሳኻ ዘሎ እውን ንሱ እዩ። ሃሌሉያ። ንስኻ ኢኻ ምሳይ ዘለኻ በልዎ። ኣይፈርህን እየ በልዎ። ብሩባ ሩባ ጅነሞ ተኸድኩ ኣይፈርህን እየ። ብማያት ተኸድኩ ኣይቅጥሕልን እየ ኢሉ ናይ እግዚኣብሔር ቃል ክዛረብ ከሎ። ራፓጂና ሃዜ ፔሬዲያ ራፓዲን ቴሌፔዲ ካንትሮ ጀለፖንቱ ሬፔዲን ታላባ ሴኬር ዴሌፔ ዣንዳላባ ዲካርፔ ዴሌቬዳያ ይንዳላባሳያ። እግዚኣብሔር ምሳኻ ተኾይኑ ዝመጸ ይምጻእ መከራ ከስጥመካ ኣይክእልን እዩ። ንምንታይ ብሓዊ ተኸድኩ ከማን ኣየንድደንን ኢሉ ናይ እግዚኣብሔር ቃል። ሲድራቅ ሚሳቅ ዓብድነጎ ናብ ሓዊ ተደርብዮም ጨና ሓዊ ኣይተንከፎምን። የሱስ ጎይታ እዩ። ናይ ምንታይ? እግዚኣብሔር ምስኦም ኣብቲ ሓዊ ስለ ዝነበረ። ንስኻ ጥራይ ምሳይ ሃሉ በልዎ። መከራ ይምጻእ፣ ንስኻ ጥራይ ምሳይ ሃሉ በልዎ። የሱስ ጎይታ እዩ። ነቲ መከራ ዘጥፍእ ጎይታ ኣሎ ምሳኹም። ሃሌሉያ። ጂንታ ላባ ፕራዴኬ ሬዴሌ ፔጂና ሃዜ ፔንታ ላባ ዳያ ጂኔ ኤሌቬ ክራጂና ማንትሮፖ ጀሌቤ ካንታ ራፓ ዲን ቴሌፔ ዴኬ ጀሌቬንቶ ፕራጂና ማሃዘሌ ቤንታ ራካታ ጂኔ ቤል ዴሌቬ ዳኮሽ ማታርዲና ሃላቫንቶ ፑጀሌቤ ካንታ ራባቲን ቴሌፕሬዲያና ሞሶ ኮርዶሎ ጆኖሞንቶ ፕሮሻላባታካያ ሪቴሌፔንቴሌቬታካያ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እስከ ሓደ ነገር ክንጽሊ ኢና። ኢየሱስ ጎይታ እዩ። እግዚኣብሔር ምንቕቓሕ ከምጽእ ክንጽሊ ኢና። ኣሜን ዶ? እግዚኣብሔር ናይ ድንዛዘ መንፈስ ካብዚ ምድሪ እዚ ክጸርጎ ክንጽሊ ኢና። ኣሜን ዶ? ክትተክል ክትብንቁል ስልጣን ሂበካ ኢልዎ። የሱስ ጎይታ እዩ። ድንዛዘ እንተሎ ክንነቕሎ ስልጣን ኣለና። የሱስ ጎይታ እዩ። ኣሜን ዶ? ክንነቕሎ ቤተ ክርስቲያን ስልጣን ኣለዋ። የሱስ ጎይታ እዩ። እግዚኣብሔር ኣጽዋሮም ገፊፉ ብግልጺ ኣስተሓፊርዎም እዩ ንጸላእትና። ጸላእትኻ ማንም ሓይሊ የብሎምን። የሱስ ጎይታ እዩ። እቲ መፍትሒ ድማ ነታ ማሕበር ኣረኪብዋ እዩ። እታ ማሕበር ድማ እዚኣ እያ። የሱስ ጎይታ እዩ። ማሕበር ደገ ሲኦል ዘይሕይልዋ ማሕበር እዚኣ እያ። የሱስ ጎይታ እዩ። ሎማዓንቲ እግዚኣብሔር ምንቕቓሕ ከምጽእ ክንጽሊ ኢና ኣብዚ ቦታ እዚ። ራፓጂላ ባንቴኬ ሌቨዳያ። ኣሜን ዶ? ምንቕቓሕ እግዚኣብሔር ክጅምር። ሎማዓንቲ በዞም ኣብ ስቴጅ ዝድይቡ የሱስ ጎይታ እዩ። ብቓል ዘገልግሉ ይኹኑ፣ ብዝተፈላለየ ዓይነት ዘገልግሉ፣ ብመዝሙር ዘገልግሉ ይኹኑ፣ የሱስ ጎይታ እዩ። መንፈስ ክትንክፎም ክጅምር ካብዚ ሰዓት ጀሚሩ። ናይ ቃሉ መንፈስ ክንቀሳቐስ ክጅምር ብኦም የሱስ ጎይታ እዩ። እቲ ሓቀኛ ዝኾነ ሪቫይቫል እግዚኣብሔር ከምጽእ፣ እቲ ሓቀኛ ዝኾነ ምንቕቓሕ እግዚኣብሔር ከምጽእ፣ እቲ ሓቀኛ ዝኾነ ቅብኣት እግዚኣብሔር ክለቆ፣ እቲ ሓቀኛ ዝኾነ ናይ እግዚኣብሔር ሓይሊ ክመጽእ ጸልዩ የሱስ ጎይታ እዩ። ራፓጂና ሃዜ ፔሌቬታ ኮቻ ዤኔሜ ፕሬጀሌቤ ካታላባ ጃናና ማንታያ ሬፔዴሌ ፔጀኔሜ ትሬሌቤታ ኮዣ ዢና አናና ማንታል ቢሬኬቴሌ ፔዲያ ፕራጂና ሃዜኬል ፔቴሌ ፔዲያ ራካታላቫ ጃላባዳያ። ልበይ ተዳልዩ ኣሎ በሎ የሱስ ጎይታ እዩ። እግዚኣብሔር ኩሉ ግዜ ኣብ ዝተዳለወ ነገር ስለ ዝሰርሕ ሎማዓንቲ ንምንቕቓሕ እግዚኣብሔር ተዳሊና ኣለና በሎ የሱስ ጎይታ እዩ። ንመን ክልእኽ ክብል ከሎ ናይ ኢያሱ ኢሳያስ ከምዚ ኢልዎ፣ ንዓይ ለኣኸኒ ኢልዎ። ተዳልዩ ማለት የሱስ ጎይታ እዩ። ንምንታይ? እግዚኣብሔር ናይ ኣገልግሎት ጸጋ ክቦ ምስ ደለየ ንመን ክልእኽ ኢልዎ። ሎማዓንቲ ድማ የሱስ ጎይታ እዩ። ንዓይ ለኣኸኒ፣ ንዓይ ኣዝዘኒ እናበልኩም ጸልዩ። የሱስ ጎይታ እዩ። መንፈስ ቅዱስ ኣነ ክለኣኸካ እየ በልዎ። ኣነ ክኸደልካ እየ በልዎ። ሃሌሉያ። ኣነ ክዝምረልካ እየ በልዎ። ኣነ ክንበየልካ እየ በልዎ። ኣነ ከገልግለልካ እየ በልዎ። ኣነ ወንጌል ክወፀልካ እየ በልዎ። ሃሌሉያ። ዢና ማንቴሌ ፕሬጀሌቬ ካታያ ፕራጂኔሜ ቴሌ ፕሬዲያ ኮስታ ራፓዲን ቴሌ ፕሬዲያኖ ሳላቫንታ ኤራ ካታላ ፕራጂና ማንትሬሌ ቤዶስያ ማጂና ላባንቴሬሌ ቤዶኮስ ሆራ ዚንታ ላባ ጀኔሜ ፕሬዲያ ኢላ ክራጂና ማሴ ፕሬሌ ቤዶስ ሉክራ ሃዲን ቴሌ ፕሬዲያና ማያ ዙክሬ ሌቬ ዴሌቬ ዴሌቬ ዱሽ። ሕለፍ ናይ እግዚኣብሔር መንፈስ ኣብ ኩሉ ጉዳይና ሕለፍ በልዎ። ኣብ ኩሉ ጉዳይና፣ ኣብ ምእመንና ሕለፍ፣ ኣብ ኣገልገልትና ሕለፍ፣ ኣብ ናብራና ሕለፍ፣ ኣብ ህይወትና ሕለፍ፣ ሕለፍ በልዎ። ሃሌሉያ። ዤፔሬዲያና ማንታ፣ እዚ ግዜ ንዓኻ ንበካ ኣለና። እዚ ሰዓት ንዓኻ ንበካ ኣለና። እዚ መዓልቲ ንዓኻ ንበካ ኣለና። ከም ድላይካ ተጠቀመሉ በልዎ። ከም ደስ ዝበለካ ተጠቀመሉ። ከም ደስ ዝበለካ ተጠቀመሉ። ሓሳብ ሰብ ኣይሓዝካ፣ በቃ ተጠቀመሉ። ሆሊ ስፒሪት ግዝኣዮ ንስኻ። በቃ ኣእምሮ ህዝብኻ ተቆጻጸሮ። ናይ ህዝብኻ ልቢ ተቆጻጸሮ። ናይ ዝሰምዑ ልቢ ንስኻ ተቆጻጸሮ። ናይ ዝዛረቡ ኣፍ ንስኻ ተቆጻጸሮ። ተቆጻጸር ናይ እግዚኣብሔር መንፈስ በልዎ። ሃሌሉያ። ሹዳዳባርዲያ ላባ ፕሬዴሌቬዶስ ራባዲን ቴሌቪዥን ሜ ፕራዲያ ክላቫሳያ ዙፕሬዴሌቬዴሌቬሽ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኩሉ ነገር ተሪኽሞ ብመጽሓፍ ቅዱስ ይኹን ብሪቫይቫል ዝተንስአ ኣብዚ ምድሪ ይኹን ኣብ ታሪኽ ህይወትና ንሪኦ ኩሉ ብጸሎት ተሰርሐ እዩ። ኩሉ ብጸሎት ተሰርሐ እዩ። ሓደ ሰብ ናይ ጸሎት ህይወት ተዘይሃኒጹ፣ ሓንቲ ማሕበር ናይ ጸሎት ጉልበት እንተዘይሃኒጻ፣ ምንም ሪቫይቫል ክመጽእ ኣይክእልን እዩ። ምንም ምንቕቓሕ ክመጽእ ኣይክእልን እዩ። ስለዚ ህዝቢ ኣምላኽ ልዕሊ ማንም ክነቕሓሉ ዘለዎ ናይ ጸሎት እዩ። ናይ ጸሎት ስፍራ ናይ ኢየሱስ ጎይታ እዩ። ሎማዓንቲ ኢየሱስ ጎይታ ነቒዕና ክንጽሊ ኢና። ሓደ ነገር ክንጽሊ ኢና። ኢየሱስ ጎይታ እዩ። ኣብ ዝተፈላለየ ቤቶም ዘለዉ ሰይጣን ከትርፎም ዝደሊ፣ ኣብዚ ቦታ እዚ ከይካፈሉ፣ ኣብዚ ቦታ ዘሎ ጸጋ ኣምላኽ ንኸይካፈሉ ዝኽልክሎም ዘበለ፣ መንገዶም ዝዓጹ ዘበለ ኩሉ መንፈስ ክንቃወሞ ኢና። ኣሜን ዶ? ኣሜን ዶ? ተሰማሚዕና ንጸሊ ዶ? ኢየሱስ ጎይታ እዩ። ተሰማሚዕና ንጸሊ ዶ? ኢየሱስ ጎይታ እዩ። እቲ ሓይሊ ኣብ ምስምማዕ እዩ ዘሎ። ኢየሱስ ጎይታ እዩ። ሎማዓንቲ ተሰማሚዕና ሓደ ነገር ክንጽሊ ኢና። ኢየሱስ ጎይታ እዩ። እግዚኣብሔር ንነፍሲ ወከፍ ሰብ መንገዲ ከቕንዓሉ ክንጽሊ ኢና። ክመጽእ ዝደለየ ሰብ እግዚኣብሔር ልቡ ከቕንዓሉ ክንጽሊ ኢና። መንገዲ ከቕንዓሉ ክንጽሊ ኢና። ኢየሱስ ጎይታ እዩ። ሎማዓንቲ መዓንቀፊ ዘበለ ክስበር ክንጽሊ ኢና። ሎማዓንቲ እግዚኣብሔር ሎማዓንቲ መንገዱ ዝጸርገሎም ናይ እግዚኣብሔር መንፈስ ክሓልፍ ክንጽሊ ኢና። ከምቲ ንየሱስ ዝጸርገሉ መንገዲ ዮሃንስ ቀቂድሙ ዝተላእኸ፣ መንፈስ ቅዱስ መንገድታቶም ኩሉ ከስተኻኽል ክንጽሊ ኢና። ኣብ ቤቶም ተቐሚጦም ዘለዉ ኣብዚ መጓሰ ክጽንበሩ ክንጽሊ ኢና። የሱስ ጎይታ እዩ። ንበይኖም ተፈልዮም ዘለዉ እግዚኣብሔር ነቲ ናይ በይኖም ምፍላይ ክፉእ ሓሳብ እግዚኣብሔር ሰይሩ ናብ ማሕበሮም ክእከቡ ክንጽሊ ኢና። እግዚኣብሔር ከምኡ ክገብር ጣልቃ ክኣቱ ናይ እግዚኣብሔር መንፈስ ሎማዓንቲ ክፉእ ሓሳብ ክስበር፣ ዝፈላሊ ዘበለ ሓሳብ፣ ካብ ማሕበር ዝፈሊ ዘበለ ሓይሊ ሎማዓንቲ መንፈስ እግዚኣብሔር ክሰብሮ ክንጽሊ ኢና። የሱስ ጎይታ እዩ። ምፍንጫል ዘበለ እግዚኣብሔር ክሰብር ሎማዓንቲ መንፈስ ቅዱስ ብሓይሉ ክሓልፍ ሕለፍ በልዎ። የሱስ ጎይታ እዩ። ጸልዩ። የሱስ ጎይታ እዩ። ኩሉ ነገር ግደፍዎ። ሕጂ ምሳይ ኮንኩም ኩላትኩም ጸልዩ። የሱስ ጎይታ እዩ። ሕለፍ ናይ እግዚኣብሔር መንፈስ በልዎ። ኩሉ ምፍልላይ ይሰበር በልዎ። ኣብ ማሕበር እግዚኣብሔር ከይካፈሉ ዝኽልክሎም ዘበለ መንፈስ ሎማዓንቲ በኢየሱስ ስም ንሰብሮ ኣለና። ስበርዎ። የሱስ ጎይታ እዩ። ስበርዎ። ኣብዚ ቦታ ምክፍፋል ክገብር ዝደሊ፣ ኣብዚ ቦታ እዚ ኣሕዋትና ከይሓብሩ፣ ምሳና ኣብቲ ናይ ፍቕሪ መኣዲ ከይጽንበሩ፣ ኣብዚ ናይ እግዚኣብሔር ክብሪ ከይካፈሉ ዝኽልክሎም ዘበለ፣ ብዝተፈላለየ ክፉእ ሓሳብ እንዳምፀ፣ ብዝተፈላለየ ነገር ዝዋጋእ ዘበለ፣ ማሕበር ክብትን ዝደሊ ዘበለ ዘበለ፣ ምፍልላይ ዝዘርእ ዘበለ ሎማዓንቲ በኢየሱስ ስም ስበርዎ። ኢየሱስ ጎይታ እዩ። ስበርዎ፣ ስበርዎ፣ ስበርዎ። ፕራጂላ ፔቴኬቴሌቤድያ ሬቴቴቤኖ ሲንታላባዳያ ሪኬቴሌፕሬድያ ሊፕሬዴሌቦንቶ። ዝተሓባበር ተሎ ኢየሱስ ጎይታ እዩ። ሎማዓንቲ ሰብሮ ኣለኹ እናልኩም ስበርዎ። ኩሉ ሰብ ይስበር። ኢየሱስ ጎይታ እዩ። ፒንታ ሴፔሬደያ። ናይ እግዚኣብሔር ስም ካብ ክልተ ዝኣፉ ሴፊ ዝበልህ ናይ እግዚኣብሔር ቃል ኢየሱስ ጎይታ እዩ። ስሙ ክጽዋዕ ከሎ ኣድማዕነት ኣለዎ። ስም እግዚኣብሔር ክጽዋዕ ከሎ ከምቲ ንኸውሒ ሓሸምሸም ዘብሎ ናይ እግዚኣብሔር ቃል ከምኡ እዩ። ሃሌሉያ። ስሙ ሓይሊ ኣለዎ። ኣብ ልዕሊ ድግምቲ ሓይሊ ኣለዎ። ኣብ ልዕሊ ሰይጣን ሓይሊ ኣለዎ። ኣብ ልዕሊ ምፍልላይ ሓይሊ ኣለዎ። ስም ኢየሱስ ሓይሊ ኣለዎ። ሃሌሉያ። ብስሙ ሓይሊ ክንቃወሞ ኢና። ሬፔ ሻካፓንታ ሬፔቴሌፔ ዲያኮሳ ላባንታ ሪፔቴሌፔ ዲያና ማሳያ ሪቴሌፔንዲያ። ከይሓብር ዝኽልክል ዘበለ፣ ህዝብና ብሓንቲ ልቢ ተጣሚርና ከይንኸይድ፣ ሓሳብ ንሓሳብ ተኸፋፊልና ከይንኸይድ፣ ብሓሳብ ኣምላክ ከይንምራሕ፣ ብሓንሳብ ተገዛዚእና ብሓንቲ ልቢ ተጋጢምና ከይንኸይድ ዝገብር ዘበለ፣ ኣይሰምዕን ዝብል ጸማማ ዝኾነ ልቢ፣ ኣይግዛእን ዝብል መንፈሳዊ ኣቦታቱ ዘይእዘዝ፣ ተማዒዱ ዘይሰምዕ ዘበለ ልቢ ሎሚ እግዚኣብሔር ካብ ምድርና ከርሕቆ፣ ካብ ማእከልና እግዚኣብሔር ክጸርጎ፣ ሎሚ ናይ እግዚኣብሔር መንፈስ ክሓልፍ። ሬፔንታ ሶፖጂላባዳያ። ልቢ መንእሰያት ክዕሪ፣ ልቢ ኣገልገልቲ ክዕርዮ፣ ልቢ ምእመን እግዚኣብሔር ክዕርዮ፣ ጣልቃ ክኣቱ ናይ እግዚኣብሔር መንፈስ ነገራት ኩሉ ከስተኻኽሎ መንፈስ ቅዱስ። ሃሌሉያ። ንጽሊ ኣሎና በኢየሱስ ስም። ራፓጂና ማንቴሌ ፕሬዲያ ራፓሺዳ ኣናክሌ ፕሬዲኖስ ራፓጂሌ ፕሬዲ ካንታላባዳያ። ሮሻዲን ተላባዳኬያ ዜፐርዲናን ተላፓጂና ማንታያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ወደየ ግን ኢየሱስ ጎይታ እዩ። ኩላትና ካብ ዘለና ተሲእና ክንቃወሞ ኢና። ንዛ ማሕበር ዝዋጋእ ዘበለ፣ ኣብዚ ማሕበር እዚ ምፍንጫል ክገብር ዝደሊ ዘበለ፣ ንዚ ማሕበር እዚ ኣይእዘዝን ዝብል ዘበለ፣ ኣይግናሕን ኣይግሰጽን ዝብል ዘበለ ኩሉ ኢየሱስ ጎይታ እዩ። ማሕበር ክትግስጸካ ከላ ክሰምዕ ጥራይ ዘለካ። ኢየሱስ ጎይታ እዩ። ኣሜን ዶ? ኣሜን ዶ? በቃ ኣብ ልበይ ከምኡ ተመጺኒ ካልእ ኣይጽልን እያ። በቃ ንመንፈስ ቅዱስ ክእዘዞ ስለ ዝደሊ ንሳ እያ እታ ኣብ ልበይ ዘምጸለይ ጥራይ ጽሊ። ኢየሱስ ጎይታ እዩ። ኣሜን ዶ? ይኹን ዶ? ኢየሱስ ጎይታ እዩ። ተጋጢምና ንኺድ ዶ? ተሰማሚዕና ንኺድ ዶ? መግናሕቲ ኣቦታትና ንቀበል ዶ? ኣሜን ዶ? ኣነ ንማንም ክሕጉስ ኣይዛረብን። ኢየሱስ ጎይታ ኣብ ልበይ ከምኡ ስለ ዘሎ ጥራይ ኢየሱስ ጎይታ እዩ። ሎማዓንቲ ካብ ዘለና ኢየሱስ ጎይታ እዩ። እቶም ትኽእሉ ካብ ዘለኹም ተሲእኩም ኢየሱስ ጎይታ እዩ። ሓሳብ ኣጋንንቲ ክነፍርስ ኢና። ኢየሱስ ጎይታ እዩ። ሓሳብ ዲያብሎስ ክነፍርሶ ኢና። ኢየሱስ ጎይታ እዩ። ሓሳብ ኣጋንንቲ ሎማዓንቲ ክፈርስ እዩ። ናብዚ ቤት ዝደግሞ ዘበሉ ድግምቲ ክፈርስ እዩ ሎማዓንቲ። ኣብ መንጎና ምፍልላይ ክኸውን ዝደልዩ ሎማዓንቲ ክፈርስ እዩ። ሓሳብ ሳምባላጥን ጦብያን ሎማዓንቲ ክፈርስ እዩ። ክፈርስ እዩ። ኢየሱስ ጎይታ እዩ። ኣብዚ ማሕበር ዝተሓስበ ክፈርስ እዩ። ሎማዓንቲ ነፍርሶ ኣለና እናበልኩም ጸልዩ። ኢየሱስ ጎይታ እዩ። ንዛ ማሕበር ዝዋጋእ ዘበለ ኣፍርስዎ፣ ኣፍርስዎ። ኢየሱስ ጎይታ እዩ። ተቃወሞ፣ ተቃወሞ። ንሓሳብ ዲያብሎስ ተቃወሞ። ሓሳብ ዲያብሎስ ተቃወሞ። ሎማዓንቲ የፍርሶ ኣለኹ እናበልኩም ጸልዩ። ኢየሱስ ጎይታ እዩ። ምፍንጫል ዝደሊ መንፈስ ይፍረስ በኢየሱስ ስም። ኣፍርስዎ። ሃሌሉያ። ይፍረስ፣ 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 ይፍረስ በኢየሱስ ደም። ይፍረስ፣ ይፍረስ፣ ይፍረስ በኢየሱስ ስም ስልጣን። ኣብዚ ማሕበር ዲል ከይረኽቡ በኢየሱስ ስም ስልጣን ዲል ከይረኽቡ ንጸሊ ኣለና። ሬፔዲካ ሳላፕራጂያ። ሓሳብ ዲያብሎስ፣ ሓሳብ ኤልዛቤል፣ ሓሳብ ሉሲፈር፣ ሓሳብ ደጋሙ ኣስማተኛ በኢየሱስ ስም ይፍረስ። ምኽርታቶም ከይጸንዕ እጸሊ ኣለኹ። ሓሳባቶም ከይጸንዕ በኢየሱስ ስም እጸሊ ኣለኹ። ይጸሊ ኣለኹ በኢየሱስ ደም። ይጸሊ ኣለኹ በኢየሱስ ደም። ይጸሊ ኣለኹ በኢየሱስ ደም። ኣብዚ ማሕበር ንጸሊ ኣሎና። ኣብ ሆም ሴላት ንጸሊ ኣሎና። ንጸሊ ኣሎና በኢየሱስ ስም። ጸልዩ፣ ጸልዩ። ስለ ሆም ሴል ጸልዩ፣ ስለ እታ ማሕበር ጸልዩ፣ ስለ ዘማእመን ጸልዩ፣ ስለ ኣገልገልቲ ጸልዩ። ጸልዩ። ኢየሱስ ጎይታ እዩ። ንሰይጣን ዲል የብልካን በልዎ። ዲል የብልካን፣ ዲል የብልካን፣ ዲል የብልካን። በኢየሱስ ስም ዲል የብልካን። ሓሳብካ ነፍርሶ ኣለና። ምኽርኻ ነፍርሶ ኣለና። ኣጀንዳኻ ነፍርሶ ኣለና። በኢየሱስ ደም ይፍረስ በልዎ። በኢየሱስ ስም ይፍረስ በልዎ። ሃሌሉያ። ራፓጂና ማንቴሌ ፕሬዲያ። ምስ ሓሳብ ኣምላኽ ዝጻረር ዘበለ ፍልጠት ኩሉ እናፍረስና ኩሉ ኣእምሮ ንምእዛዝ ክርስቶስ ንማርኾ ኣለና ከም ዝተጻሕፈ ሎሚ ነፍርሶ ኣለና በልዎ። ሃሌሉያ። ጂፕራዲያ ሳላፕራዲያ ሬፔጀሌቤ ካትራላባዳያ ሌኬቴሌ ፕሬዲያ ናማሳያ። ይፍረስ፣ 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 ይፍረስ። ክብርኻ ይምጻእ። ይፍረስ፣ ክብርኻ ይምጻእ። ይፍረስ፣ ናይ እግዚኣብሔር እሳት ይምጻእ። ይፍረስ በኢየሱስ ደም። ይፍረስ፣ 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 ይፍረስ። ይፍረስ፣ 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 ይፍረስ። ይፍረስ፣ ይፍረስ፣ ይፍረስ። በኢየሱስ ስም ይፍረስ። ሓሳብ ዲያብሎስ ይፍረስ። ኣብ ምእመን ዝተሓስበ ሓሳብ ይፍረስ። ምኽሪ ምኸሩ ክዝል ዘርኢ ተባሂሉ ጻሒፉ ኣሎ። ቃል ክዛረቡ ኣባና ኣይቀውምን እዩ ተባሂሉ ኣሎ። ሎማዓንቲ በኢየሱስ ደም የፍርሶ ኣለኹ። ካብዚ ምእመን የፍርሶ ኣለኹ። በኢየሱስ ስም ካብዛ ምድሪ እዚኣ የፍርሶ ኣለኹ። ሓሳብ ዲያብሎስ የፍርሶ ኣለኹ። በኢየሱስ ስም ፈረሰ። በኢየሱስ ስም ፈረሰ። ኣምላኽና ነመስግነካ ኣሎና። ንስኻ ኤልሻዳይ ኢኻ እሞ ንባርኸካ ኣሎና። ስለ ዘፍረስካዮ ንባርኸካ ኣሎና። ስለ ዘፍረስካዮ ንባርኸካ ኣሎና። ደጌታት ሲኦል ንማሕበረይ ኣይሕይልዋን እዮም ከም ዝበልካ እግዚኣብሔር፣ ደጌታት ሲኦል ስለ ዘይሕይልዋን የመስግነካ ኣሎና። ዓወት ስለ ዝሃብካና ብክርስቶስ ነመስግነካ ኣሎና። እግዚኣብሔር ሆይ ንባርኸካ ኣሎና። ስለ ነበረና ግዜ ንእግዚኣብሔር ክብሪ ይኹን። ምስ መዛምራን ኮይና ድማ የሱስ ጎይታ ኢና፣ ኣምላክ ክነምልኾ ኢና። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሃሌሉያ። ክብሪ ንዕኡ ንበይኑ ይኹን። ሃሌሉያ። የሱስ ጎይታ እዩ። ሃሌሉያ። ክብሪ ይግብኦ እዩ። ሃሌሉያ። ክብሪ፣ ክብሪ፣ ምስጋና ኩሉ ይግብኦ እዩ። ሃሌሉያ። እንኳዕ ብደሓንን ብሰላምን ናብ ቤት ኣምላኽ መጻኹም። ብሓቂ ምሕረት ኣምላኽ በዚሕልና፣ ጸጋ ኣምላኽ በዚሕልና፣ ሎማዓንቲ ኣብዚ ነመስግኖ ተኣኻኺብና ኣለና። ንሱ ንበይኑ እዩ ዝከኣሎ፣ ኣይ ብሓይልናን ኣይ ብኽእለትናን። ሎማዓንቲ ኣነ ኣብዚ ምህላወይ ምሕረት ኣምላኽ ስለ ዝበዝሓለይ፣ ኣብዚ ኣነ ምህላወይ ምሕረት ኣምላኽ ጸግኡ ስለ ዘብዝሓለይ ኣብዚ ዘሎ። ሃሌሉያ። ክንደይ ኣለዉ ክመጹ ዘይከኣሉ፣ ክንደይ ኣለዉ በቲ ዝደቀስዎ ከይተስኡ ዝሓደሩ እውን ብዙሓት እዮም። ክንደይ ኣለዉ ብሕማም ዝሳቐዩ ዘለዉ፣ ክንደይ ኣለዉ ኸኣ ኣብ ዘይምጥኖም ቦታ ኮፍ ኢሎም ዘለዉ። ሃሌሉያ። ንሕና ግን ዕድለኛታት ኢና፣ ኣምላኽ ኣለና። እቲ ኩሉ ዝኽእል ምሳና ኣሎ። እቲ ኩሉ ዝኽእል ምሳና ኣሎ። ሃሌሉያ። ምስጋና ነመስግነካ ኣለና፣ ነመስግነካ ኣለና። ንስኻ ዓቢ ኢኻ፣ ነመስግነካ ኣሎና፣ ነመስግነካ ኣሎና። ሃሌሉያ። ክብሪ ንዓኻ ይኹን፣ ክብሪ ንዓኻ ይኹን። በይንኻ ክትከብር፣ በይንኻ ክትውደስ ይግባኣካ እሞ ነመስግነካ ኣለና። ሃሌሉያ። ናይ ምሕረትና ምንጪ፣ ናይ ጸጋና ምንጪ። ሃሌሉያ። ምንጪ ኩሉ ጽቡቕና። ሃሌሉያ። ከም ትማሊ ዘይትፈርደና፣ ኣብ ሎማዓንቲ እትነብር ናይ እንደገና ኣምላኽ ስለ ዝኾንካ ነመስግነካ ኣለና። ኣብ ጸጽባሕ ከነምልኸካ ዕድል ስለ ዝሃብካና ነመስግነካ ኣለና። ከም ብሓድሽ ኣምላኽ ስለ ዝኾንካ ነመስግነካ ኣለና። ስራሕካ ካብ መዓልቲ ናብ መዓልቲ ሓድሽ ስለ ዝኾነ ነመስግነካ ኣለና። ሃሌሉያ። የሱስ ተመስገን፣ ተመስገን፣ ተመስገን። ሃሌሉያ። ተመስገን ጎይታ፣ ንስኻ ክትከብር ይግባእካ፣ ንስኻ ክትውደስ ይግባእካ እዩ። ሃሌሉያ። ሃሌሉያ። የሱስ። ትማል እኮ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠርካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማሊ፣ ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠርካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ዘመስግነካ። ትማሊ ትማሊ እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ፣ ከይኮነ ግዳ መስግነካ፣ ከይኮነ ግዳ። እናተረዳእና ንመስግኖ። ሃሌሉያ። ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማሊ እኳ ዘሕለፍካኒ፣ ኣብቲ ጽንኩር ኩነታት ከመይ ኣስጊርና። ሃሌሉያ። ኣብቲ ዘይንኽእሎ ነገር ስለ ዝኸኣለና። ከመይ ኢለ እሞ ዝጠራጠረካ? ተመስገን ኢየሱስ። ትማሊ ረዲእካኒ ኢኻ፣ የመስግነካ ኣለኹ። ትማሊ ስለ ዝረዳእካኒ የመስግነካ ኣለኹ። ትማሊ ስለ ዝረዳእካኒ የመስግነካ ኣለኹ። ንጽባሕ እውን ኣይጠራጠረካን። ንጽባሕ እውን ኣይጠራጠረካን። ከይኮነ ግዳ መስግነካ፣ ከይኮነ ግዳ መስግነካ። ኢየሱስ፣ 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 ኢየሱስ። ትማልን ሎምን ንዘለኣለም ንስኻ ኢኻ ኢየሱስ፣ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ ኢየሱስ፣ ኣይተለወጥካን። ትማልን ሎምን ንዘለኣለም ንስኻ ኢኻ ኢየሱስ፣ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ ኢየሱስ፣ ኣይተለወጥካን። ትማልን ሎምን ንዘለኣለም ንስኻ ኢኻ ኢየሱስ፣ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ ኢየሱስ፣ ኣይተለወጥካን። ትማልን ሎምን ንዘለኣለም ንስኻ ኢኻ ኢየሱስ፣ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ ኢየሱስ፣ ኣይተለወጥካን። ትማሊ እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳይ የመስግነካ፣ ከይኮነ ግዳይ የመስግነካ፣ ከይኮነ ግዳይ የመስግነካ፣ ከይኮነ ግዳይ የመስግነካ፣ ከይኮነ ግዳይ የመስግነካ። ኢየሱስ፣ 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 ኢየሱስ። ትማልን ሎምን ንዘለኣለም ንስኻ ኢኻ ኢየሱስ፣ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ ኢየሱስ፣ ኣይተለወጥካን። ብዝሪኦ ኣይፈርሕን፣ ብዝሰምዖ ሰቅልኒ መሰቆይ ኣብዕሎ፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ብዝሪኦ ኣይፈርህን፣ ብዝሰምዖ ኣይሰግን፣ ኣይሰቅልኒ መሰቆይ ኣብዕሎ፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። የሱስ፣ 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 ትማልን ሎምን ንዘለኣለም ንስኻ ኢኻ የሱስ፣ ኣይተለወጥካን። ኣልፋን ኦሜጋ፣ ቀዳማይ ዳሕራይ ንስኻ ኢኻ የሱስ፣ ኣይተለወጥካን። ትማልን ሎምን ንዘለኣለም ንስኻ ኢኻ የሱስ። ኣይልወጥን እዩ። ሃሌሉያ። ዘይልወጥ ኣምላኽ እዩ ዘለና። ትማሊ ንሱ፣ ሎሚ ንሱ፣ ጽባሕ ንሱ። ሃሌሉያ። ተመስገን ኢየሱስ ስለ ዘይትልወጥ። ነመስግነካ ኣለና ስለ ዘይትልወጥ። ንስኻ ስለ ዘይትቕየር ነመስግነካ ኣለና። ንስኻ ኩሉ ግዜ ሓድሽ ኢኻ። ንስኻ ኩሉ ግዜ ንስኻ ኢኻ ኣምላኽ። ነመስግነካ ኣሎና። ጎይታ ተባረኽ፣ ተባረኽ፣ ተባረኽ። ሃሌሉያ። ተባረኽ ኢየሱስ። ዘይትልወጥ ኣምላኽ፣ ዘይትልወጥ ኣምላኽ። ነመስግነካ ኣሎና። ስለ ትረድኣና ነመስግነካ ኣሎና። ስለ ትረድኣና ነመስግነካ ኣሎና ኢየሱስ። ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ፣ ኣይተለወጥካን። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ፣ የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ የብልካን፣ የብልካን። የብልካን፣ የብልካን መሳሊ፣ ንዕኡ ዝወዳደር የለን፣ ንዕኡ ዝመስል የለን። ኩሉ ብርኪ ንዓኻ ይንብርከኽ፣ ልሳን ዘበለ ንኽብርኻ እመን። ኣነ ፈትየ ንዓኻ የምልኽ፣ ኩሉ ስናይ ኣብ ቅድሜኻ ፈስስ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ፣ የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። ኩሉ ብርኪ፣ ኩሉ ብርኪ ንዓኻ ይንብርከኽ፣ ልሳን ዘበለ ንኽብርኻ እመን። ኣነ ፈትየ ንዓኻ የምልኽ፣ ኩሉ ትናይ ኣብ ቅድሜኻ ፈስስ። ኣቤት፣ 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 ኣቤት ፍቕርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት። ኣቤት ክብርኻ፣ ኣቤት፣ ኣቤት፣ ኣቤት። የለን ከማኻ። ኣቤት፣ ኣቤት። ኣቤት፣ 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 ኣቤት። ኣቤት ክብርኻ፣ ኣቤት፣ ኣቤት፣ ኣቤት። የለን ከማኻ። ኣቤት፣ ኣቤት። ኣቤት፣ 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 ኣቤት። ኣቤት ዕቤትካ፣ ኣቤት፣ ኣቤት፣ ኣቤት። የለን ከማኻ። ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። ዘይግለጽ ዕቤት እዩ ዘሎካ፣ የሱስ። ዘይድፈር ልኡላውነትካ። እልፊ ቃላት ኣይገልጾን ዕቤትካ። ስጋን ደምን መዓስ ይበጽሓካ። እልፊ ቃላት ኣይገልጾን ዕቤትካ፣ የሱስ። ስጋን ደምን መዓስ ይበጽሓካ። ዘይግለጽ፣ ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። እልፊ ቃላት፣ እልፊ ቃላት ኣይገልጾን ዕቤትካ፣ ስጋን ደምን፣ ስጋን ደምን መዓስ ይበጽሓካ። ዘይግለጽ፣ ዘይግለጽ ዕቤት እዩ ዘሎካ፣ እንዳተረዳእና፣ ሃሌሉያ፣ ዕቤቱ እንዳተረዳእና፣ ክብሩ እንዳተረዳእና፣ ልኡላውነቱ እንዳተረዳእና ንዘምሮ። ንሱ ብሓቂ ዓብዩ፣ ንሱ ዓብዩ፣ ንሱ ዓብዩ። ልኡላውነትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ፣ የሱስ። እልፊ ቃላት ኣይገልጾን ዕቤትካ፣ ስጋን ደምን፣ ስጋን ደምን መዓስ ይበጽሓካ። ኣቤት፣ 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 ኣቤት ፍቕርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 መን ይመስለካ? ኣቤት፣ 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 የሱስ። ኣቤት ፍቕርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ዕቤትካ፣ ኣቤት፣ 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 መን ይመስለካ? ኣቤት፣ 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 ኣቤት ፍቕርኻ፣ ኣቤት፣ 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 የለን ከማኻ። የሱስ፣ የሱስ፣ ክብርኻ። ሃሌሉያ። ንሱ ዓብዩ፣ ንሱ ዓቢ እዩ፣ ንሱ ዓቢ እዩ። ኣምላኽና ንሱ ዓቢ እዩ። ኣምላኽና ንሱ ኩሉ ዝኽእል እዩ። ሃሌሉያ። ንሱ ኩሉ ዝኽእል እዩ። ንሱ ኩሉ ይኽእል እዩ። ሃሌሉያ። ሰማይን ምድርን ይፈጥር፣ ጸሓይ ደው የብል፣ ኣኽራን የግዕዝ። ናትና ኣምላኽ ኩሉ ዝኽእል ኣምላኽ እዩ። ናትና ኣምላኽ ዓቢ እዩ። ናትና ኣምላኽ ፍቕሪ እዩ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። ከኣልነቱ እንዳተረዳእና ክነመስግኖ ኢና። ዕቤቱ እንዳተረዳእና፣ ኣብ ህይወትና ማዕረ ክንደይ ዓቢ ምዃኑ፣ ኣብ ህይወትና ከመይ ከኣሊ ምዃኑ እንዳተረዳእና፣ ሃሌሉያ፣ ከነመስግኖ ኢና። ሃሌሉያ፣ ነዚ መሳሊ ዘይብሉ፣ ሃሌሉያ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ኣታ ኩሉ ትኽእል፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ኣታ ኩሉ ትኽእል፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ኣታ ኩሉ ትኽእል፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ነቲ ዘይከኣል፣ ነቲ ዘይከኣል ዝመስል ተኽእል ንስኻ፣ ዝተመሳቐለ ሕቶ ትፈትሖ በይንኻ፣ ነቲ ዘይስገር ዝመስል ተስግር ንስኻ፣ ግብርታትካ ኣይምሰልን የለን ዝመስል። ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ነቲ ዘይከኣል፣ ነቲ ዘይከኣል ዝመስል ተኽእል ንስኻ፣ ዝተመሳቐለ ሕቶ ትፈትሖ፣ ነቲ ዘይስገር፣ ነቲ ዘይስገር ዝመስል ተስግር ንስኻ፣ ግብርታትካ ኣይምሰልን የለን ዝመስለካ። ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። የሱስ፣ መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል። ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ነቲ ዘይከኣል፣ ነቲ ዘይከኣል ዝመስል ትኽእል ንስኻ፣ ዝተመሳቐለ ሕቶ ትፈትሖ በይንኻ። ነቲ ዘይስገር ዝመስል ተስግር ንስኻ፣ ግብርታትካ ኣይምዘንን የለን ዝመስለካ። የምልኸካ ካብ ውሽጠይ፣ የምልኸካ፣ የምልኸካ ካብ ውሽጠይ፣ የምልኸካ። ኩሉ ከም ትኽእል ይእመነካ፣ ህያው ከም ዝኾንካ ከም ዘይትልወጥ እንሆ የምስክር ተግባር። የምልኸካ፣ የምልኸካ ካብ ልበይ፣ የምልኸካ፣ የምልኸካ ካብ ውሽጠይ፣ የምልኸካ። ኩሉ ከም ትኽእል ይእመነካ፣ ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር። ህያው፣ ህያው፣ ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር። ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ነቲ ዘይከኣል ዝመስል ትኽእል ንስኻ፣ ዝተመሳቐለ ሕቶ ትፈትሖ በይንኻ። ነቲ ዘይስገር ዝመስል ተስግር ንስኻ፣ ግብርታትካ ኣይምዘንን የለን ዝመስለካ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ የሱስ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ነቲ ዘይከኣል ዝመስል ትኽእል ንስኻ፣ ዝተመሳቐለ ሕቶ ትፈትሖ ኢኻ። ነቲ ዘይስገር ዝመስል ተስግር ንስኻ፣ ግብርታትካ ኣይምዘንን የለን ዝመስለካ። ኣምልኸካ ካብ ልበይ፣ ኣምልኸካ፣ ኣምልኸካ ካብ ውሽጠይ፣ ኣምልኸካ። ኩሉ ከም ትኽእል ይእመነካ፣ ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር። የምልኸካ፣ የምልኸካ ካብ ልበይ፣ የምልኸካ፣ የምልኸካ ካብ ውሽጠይ፣ የምልኸካ። ኩሉ ከም ትኽእል ይእመነካ፣ ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር። ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ኩሉ ትኽእል ኤልሻዳይ ነቲ ዘይከኣል፣ ነቲ ዘይከኣል ዝመስል ትኽእል ንስኻ፣ ዝተመሳቐለ ሕቶ ትፈትሖ። ነቲ ዘይስገር፣ ነቲ ዘይስገር ዝመስል ተስግር ንስኻ፣ ግብርታትካ ኣይምሰልን የለን ዝመስለካ። ኣንደበተይ ከምስጋና በቀር ሌላ አያውቅም። ይዘምራል ያንተን ክብር ሰለቸኝ አይልም። ደግነትህ በሕይወቴ እጅግ ስለበዛ፣ አሳጣኸኝ ከቶ ምለው ከምስጋና አንደበቴ። አንደበቴ ከምስጋና በቀር ሌላ አያውቅም። ይዘምራል ያንተን ክብር ሰለቸኝ አይልም። ደግነትህ በሕይወቴ እጅግ ስለበዛ፣ አሳጣኸኝ ከቶ ምለው አንደበቴ። አንደበቴ ከምስጋና በቀር ሌላ አያውቅም። ነመስግኖ፣ ሃሌሉያ። ይዘምራል ያንተን ክብር ሰለቸኝ አይልም። ደግነትህ በሕይወቴ እጅግ ስለበዛ፣ አሳጣኸኝ ከቶ ምለው ከምስጋና ሌላ። ምክንያቴ ብዙ ነው፣ እጅግ ብዙ ብዙ፣ አጥንቶቼ በርቱ፣ ለአምላኬ ተገዙ። ነፍሴ ሆይ አክብሪው፣ ከሞት ያዳነሽን፣ ዝም አትበይ ተነሽ አመስግኚ። ምክንያቴ ብዙ ነው፣ እጅግ ብዙ ብዙ፣ አጥንቶቼ በርቱ፣ ለአምላኬ ተገዙ። ነፍሴ ሆይ አክብሪው፣ ከሞት ያዳነሽን፣ ዝም አትበይ ተነሽ አመስግኚ ጌታሽን። አንደበቴ ከምስጋና በቀር ሌላ አያውቅም። ይዘምራል ያንተን ክብር ሰለቸኝ አይልም። ደግነትህ በሕይወቴ እጅግ ስለበዛ፣ አሳጣኸኝ ከቶ ምለው ከምስጋና ሌላ። ምክንያቴ ብዙ ነው፣ እጅግ ብዙ ብዙ፣ አጥንቶቼ በርቱ፣ ለአምላኬ ተገዙ። ነፍሴ ሆይ አክብሪው፣ ከሞት ያዳነሽን፣ ዝም አትበይ ተነሽ አመስግኚ ጌታሽን። በምስጋና ላይ ምስጋና ገና አበዛለሁ፣ ተባረክ ብዬ ሁልጊዜ መቼ እጠግባለሁ። በምስጋና ላይ ምስጋና ገና አበዛለሁ፣ ተባረክ ብዬ ሁልጊዜ መቼ እጠግባለሁ። በዝማሬ፣ በዝማሬ ላይ ዝማሬ ገና አበዛለሁ፣ ተባረክ ብዬ ሁልጊዜ መቼ እጠግባለሁ። በዝማሬ ላይ ዝማሬ ገና አበዛለሁ፣ ተባረክ ብዬ ሁልጊዜ መቼ እጠግባለሁ። ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ነቲ ዘይከኣል፣ ነቲ ዘይከኣል ዝመስል ትኽእል ንስኻ፣ ዝተመሳቐለ ሕቶ ትፈትሖ፣ ነቲ ዘይስገር፣ ነቲ ዘይስገር ዝመስል ተስግር ንስኻ፣ ግብርታትካ ኣይምዘንን የለን ዝመስለካ። ኣብ እዋን ጸበባይ ንዓይ ምስጋና ይቋምካይ፣ ንዓይ ምስጋና ይቋምካይ፣ ንዓይ ምስጋና ይቋምካይ። ወላ ኣብቲ ራህዋ፣ ወላ ኣብቲ ራህዋ። ንዓይ ምስጋና ይቋምካይ፣ ንዓይ ምስጋና ይቋምካይ፣ ንዓይ ምስጋና ኣብ እዋን ጸበባ፣ ኣብ እዋን ጸበባ። ንዓይ ምስጋና ይቋምካይ፣ ንዓይ ምስጋና ይቋምካይ፣ ንዓይ ምስጋና ይቋምካይ። ወላ ኣብቲ ራህዋ። ንዓይ ምስጋና ይቋምካይ፣ ንዓይ ምስጋና ይቋምካይ፣ ንዓይ ብዘማሪ ቋንቋይ ኣየማርርን እምብለይ ኣየጉረምርምን እምብለይ ኣየማርርን እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣምልኾ ነቲ ኩሉ ዝከኣሎ። ዘይተገበረለይ ኣብ መስቀል እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። ኣብ እዋን ጸበባይ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ወላ ኣብቲ ራህዋ። ንዓይ ምዝማር ቋንቋይ፣ ንዓይ ምዝማር ቋንቋይ፣ ንዓይ ምዝማር ቋንቋይ፣ ኣብ እዋን ጸበባይ። ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ወላ ኣብቲ ራህዋ። ንዓይ ምዝማር ቋንቋይ፣ ንዓይ ምዝማር ቋንቋይ፣ ንዓይ ምዝማር ቋንቋይ። እምብለይ፣ እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። ዘይተገበረለይ ኣብ መስቀል እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዘይተገበረለይ፣ ዘይተገበረለይ ኣብ መስቀል እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። ዘይተገበረ፣ ዘይተገበረለይ ኣብ መስቀል እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ ነቲ ኩሉ ዝከኣሎ። ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ነቲ ዘይከኣል፣ ነቲ ዘይከኣል ዝመስል ትኽእል ንስኻ፣ ዝተመሳቐለ ሕቶ ትፈትሖ በይንኻ። ነቲ ዘይስገር ዝመስል ተስግር ንስኻ፣ ግብርታትካ ኣይምዘንን የለን ዝመስለካ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። የምልኸካ፣ የምልኸካ ካብ ልበይ፣ የምልኸካ፣ የምልኸካ ካብ ውሽጠይ፣ የምልኸካ ኩሉ ከም ትኽእል ይእመነካ። ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባርካ። ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባርካ። የምልኸካ፣ የምልኸካ ካብ ልበይ፣ የምልኸካ፣ የምልኸካ ካብ ውሽጠይ፣ የምልኸካ ኩሉ ከም ትኽእል ይእመነካ። ህያው ከም ዝኾንካ ከም ዘይትልወጥ እንሆ ይምስክር ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ነቲ ዘይከኣል ዝመስል ትኽእል ንስኻ፣ ዝተመሳቐለ ሕቶ ትፈትሖ ነቲ ዘይስገር፣ ነቲ ዘይስገር ዝመስል ተስግር ንስኻ፣ ግብርታትካ ኣይምዘንን የለን ስራሕካ። ስራሕካ ርኢ ዘገርመኒ፣ ኣታ ክንደይ፣ እወ ክንደይ ዓብዪ ሓይሊ። እናዘለልኩ የምልኸካ ኣለኹ፣ ኣብ መቕደስካ ኣትየ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ እህብ ኣለኹ። ስራሕካ ርእየ ዘገርም እንድዩ፣ ኣታ ክንደይ፣ እወ ክንደይ ዓብዪ ሓይሊ። እናተደነቕኩ የምልኸካ ኣለኹ፣ ኣብ መቕደስካ ኣትየ ክብሪ እህብ ኣለኹ፣ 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 ክብሪ፣ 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 ክብሪ እህብ ኣለኹ፣ ክብሪ እህብ ኣለኹ። ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ምሉእ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ኣታ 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 ፍሉይ። ኢየሱስና እምበር ፍሉይ ኢኻ፣ ኢየሱስና እምበር ፍሉይ ኢኻ፣ ኢየሱስና እምበር ፍሉይ ኢኻ፣ ኢየሱስና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ። ስራሕካ ርእየ ዘገርም እንድዩ፣ ኣታ ክንደይ፣ እወ ክንደይ ዓብዪ ሓይሊ። እናተደነቕኩ የምልኸካ ኣለኹ፣ ኣብ መቕደስካ ኣትየ ክብሪ እህብ ኣለኹ፣ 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 ክብሪ እህብ ኣለኹ። ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ኣታ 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 ፍሉይ። ኢየሱስና እምበር ፍሉይ ኢኻ፣ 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 ኢየሱስና እምበር ፍሉይ ኢኻ። ፍሉይ ኢኻ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ነቲ ዘይከኣል፣ ነቲ ዘይከኣል ዝመስል ተኽእል ንስኻ፣ ዝተመሳቐለ ሕቶ ትፈትሖ በይንኻ። ነቲ ዘይስገር ዝመስል ተስግር ንስኻ፣ ክብርታትካ ኣይምዘንን የለን ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ ኩሉ ትኽእል፣ ኩሉ ትኽእል፣ ኩሉ መን ይመስለካ? መን ይወዳደርካ? መን ይመስለካ? መን ይወዳደርካ? መን ይመስለካ? መን ይወዳደርካ? መን ይመስለካ? መን ይወዳደርካ? ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ናይ መወዳእታ ከምዚ ክንብሎ ኢና። ስራሕካ ድዩ ዘገርመኒ፣ ኣታ ክንደይ፣ እወ ክንደይ ዓቢ ኢኻ ኢለ እናተገረምኩ የምልኸካ ኣለኹ። ኣብ ማደስካ ኣትየ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ እህብ፣ ክብሪ፣ ክብሪ፣ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ እህብ ኣለኹ፣ ክብሪ ስራሕካ፣ ስራሕካ ርእየ ዘገርመኒ፣ ኣታ ክንደይ፣ እወ ክንደይ ዓቢ ኢኻ ኢለ እናተደነቕኩ የምልኸካ ኣለኹ። ኣብ ማደስካ ኣትየ ክብሪ እህብ ኣለኹ፣ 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 ክብሪ እህብ ኣለኹ። ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ብሽብሸባ፣ ብሽብሸባ። የለን። ድንን ኢልና፣ ሃሌሉያ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ኣታ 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 ፍሉይ። ኢየሱስና እምበር ፍሉይ ኢኻ፣ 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 ኢየሱስና እምበር ፍሉይ ኢኻ። ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ኣታ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ሃሌሉያ። ንሱ ኩሉ ይኽእል እዩ። ንዕኡ ዝሰኣኖ ወላ ሓደ ነገር የለን። ንዕኡ ዝጨንቆ ወላ ሓደ ነገር የለን። ሃሌሉያ። ስርሑ መገረም መደነቕ ኩሉ ግዜ ሓፊርና ኣይንፈልጥን። ሃሌሉያ። ኣነ ኣብ ህይወተይ ምስክር እየ። ሃሌሉያ። ንሱ ሰሪሑ ኣነ ሓፊረ ኣይፈልጥን እየ። ሃሌሉያ። ምኽንያቱ ንሱ ዓቢ እዩ። ንሱ ዓቢ እዩ። ንሱ ዓቢ እዩ። ሃሌሉያ። ንሱ ዓቢ እዩ። ኣብ መጽሓፍ ቅዱስ ከምኡ እዩ ዝብለና። ኣብቲ ናይ መጀመርያ 17 ኣከባቢ ዘሎ ዘፍጥረት እንተራሪእናዮስ ንኣብርሃም ክረኣዮ ከሎስ ኣነ እቲ ኩሉ ዝኽእል ኣምላኽ እየ ይብሎ። መሊሱ ከይዱ ንታሕቲ ካብ 35 ኣከባቢ ንያዕቆብ ክረኣዮ ከሎ ኸዓስ መን ኢኻ? ኣነ እቲ ኩሉ ዝኽእል ኣምላኽ እየ። ንሱ ዝኽእል ኣምላኽ እዩ። ንሱ ኩሉ ዝኽእል ኣምላኽ እዩ። ንሽሙ ኣነ ዝኽእል እየ ዝብል ክሰርሕ ከሎ ኸዓ ኩሉ ዝከኣሎ ኣምላኽ እዩ። ሃሌሉያ። ንሱ ኸዓ ናትና ኣምላኽ እዩ። ሃሌሉያ። ንሱ እቲ ኩሉ ዝኽእል ኣምላኽ ናተይ ኣምላኽ እዩ። ንሱ እቲ ኩሉ ዝኽእል ኣምላኽ ናትና ኣምላኽ እዩ። ብኣና ክጽዋዕ ዘይሓፈረ፣ ብኣና ክስየም ዘይሓፈረ፣ ብኣና ክምለኽ ዘየሕፍሮ ንሱ ኩሉ ዝኽእል ናትና ኣምላኽ እዩ። ሃሌሉያ፣ ሃሌሉያ፣ ሃሌሉያ። ሕጂ እውን ጸጋኡን ከኣልነቱ እንዳተኣመንና፣ ንሱ ከም ዝኽእል እንዳፈለጥና፣ ሃሌሉያ፣ ክሳብ ሕጂ ትኽእል ኢኻ ክንብሎ ኢና። እቲ ኩሉ ዝኽእል ንሱ ስለ ዝኾነ ከነመስግኖ ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ብሽብሸባ ነቲ ኩሉ ዝኽእል ፍግም ኢልና ንሽብሽበሉ ኢና። ሃሌሉያ። ሽብሸባ፣ ሃሌሉያ፣ ይግብኦ እዩ። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የፍርሓኒ እቲ ኩሉ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ። ሃሌሉያ። እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ እንታይ የፍርሓ፣ እንታይ የፍርሓኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ እቲ ኩሉ፣ ነፍሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሓኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የስግኣኒ ነፍሰይ። ኣሃሃ፣ ቀቅድመይ ሓሊፉ፣ ኣሃሃ፣ መንገደይ መድሚዱ፣ ኣሃሃ፣ ስርሐይ ሰሪሕዎ፣ ኣሃሃ፣ ብዘገርም ግብሩ፣ ኣሃሃ፣ ንዕኡ ኩሉ ቀሊል፣ ኣሃሃ፣ የለን ዝእግሞ፣ ኣሃሃ፣ ድላዩ ከይገብር፣ ኣሃሃ፣ ከልካሊ መን ኣሎ? ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን፣ ኩሉ ኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። እግዚኣብሔር እንታይ ይሰኣኖ? ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ። ኣሃሃ፣ ቀቅድመይ ሓሊፉ፣ ኣሃሃ፣ መንገደይ መድሚዱ፣ ኣሃሃ፣ ስርሐይ ሰሪሕዎ፣ ኣሃሃ፣ ብዘገርም ግብሩ፣ ኣሃሃ፣ ንዕኡ ኩሉ ቀሊል፣ ኣሃሃ፣ የለን ዝእግሞ፣ ኣሃሃ፣ ድላዩ ከይገብር፣ ኣሃሃ፣ ከልካሊ መን ኣሎ? ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን፣ ኩሉ ኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? መገዲ ኣለዎ፣ መገዲ ማእከል ባሕሪ መገዲ ኣለዎ፣ ኣብ ልዕሊ ማያ መገዲ ኣለዎ፣ ኣብ ጻዕቶ ማዕጾ መገዲ ኣለዎ፣ ኣብ ዝተሸኮረ መገዲ ኣብ ማእከል ኣብ ማእከል ባሕሪ መገዲ ኣለዎ፣ ኣብ ልዕሊ ማያ መገዲ ኣለዎ፣ ኣብ ጻዕቶ ማዕጾ መገዲ ኣለዎ፣ ኣብ ዝተሸኮረ መገዲ ኣለዎ። ሙዱ ሙዱ መገደይ፣ ዓወት እዩ መገደይ፣ ሰላም እዩ መገደይ፣ ህይወት እዩ መገደይ። ሙዱ ሙዱ መገደይ፣ ዓወት እዩ መገደይ፣ ሰላም እዩ መገደይ፣ ህይወት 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 እዩ መገደይ። ሰላም እዩ መገደይ፣ ሰላም እዩ መገደይ፣ ህይወት እዩ መገደይ፣ ህይወት እዩ መገደይ፣ ሰላም እዩ መገደይ፣ ሰላም እዩ መገደይ። ንጉስ ናይ ነገስታት ንጉስ፣ ሓያል ናይ ሓያላት ሓያል፣ ግኑን ልዕሊ ኩሉ ግኑን፣ ስልጡን ልዕሊ ኩሉ ስልጡን። ንጉስ ናይ ነገስታት ንጉስ፣ ሓያል ናይ ሓያላት ሓያል፣ ግኑን ልዕሊ ኩሉ ግኑን፣ ስልጡን ልዕሊ ኩሉ ስልጡን። ኣምላኽ የለን ከማኻ፣ ኣምላኽ የለን ከማኻ፣ ኣምላኽ የለን ከማኻ፣ እግዚኣብሔር የለን ከማኻ፣ ኣምላኽ የለን ከማኻ፣ ኣምላኽ የለን ከማኻ፣ ኣምላኽ የለን ከማኻ፣ እግዚኣብሔር የለን ብሽብሸባ። ንጉስ ናይ ነገስታት ንጉስ፣ ሓያል ናይ ሓያላት ሓያል፣ ግኑን ልዕሊ ኩሉ ግኑን፣ ስልጡን ልዕሊ ኩሉ ስልጡን። ኣምላኽ የለን ከማኻ፣ ኣምላኽ የለን ከማኻ፣ ኣምላኽ የለን ከማኻ፣ እግዚኣብሔር የለን ከማኻ፣ ኣምላኽ የለን ከማኻ፣ ኣምላኽ የለን ከማኻ፣ ኣምላኽ የለን ከማኻ፣ እግዚኣብሔር የለን ከማኻ፣ የለን ከማኻ፣ የለን ከማኻ፣ የለን ከማኻ፣ የለን ከማኻ፣ የለን ከማኻ። ክብሪ፣ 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 ክብሪ ኣብ ሰማይ ኣብ ምድሪ፣ ክብሪ፣ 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 ክብሪ ኣብ ውቅያኖስ ባሕሪ፣ ክብሪ፣ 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 ክብሪ ኣብ ጠፈር ኣብ ሰማይ፣ ክብሪ፣ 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 ክብሪ ንእግዚኣብሔር ኣምላኽ። ክብሪ፣ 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 ክብሪ ኣብ ሰማይ ኣብ ምድሪ፣ ክብሪ፣ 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 ክብሪ ኣብ ውቅያኖስ ባሕሪ፣ ክብሪ፣ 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 ክብሪ ኣብ ጠፈር ኣብ ሰማይ፣ ክብሪ፣ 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 ክብሪ ንእግዚኣብሔር ኣምላኽ። ንኽብሩ እዝምረሉ፣ እዝምረሉ ንኽብሩ፣ እሽብሽበሉ፣ እሽብሽበሉ ንኽብሩ፣ እሸብሽበሉ፣ እሸብሽበሉ ንኽብሩ፣ እዝምረሉ፣ እዝምረሉ። ኣምላኸይ ባሕሪ ዝመቅል ኣምላኸይ፣ ፀሓይ ዶ ዘብል ኣምላኸይ፣ ኣኽራን ዘግዕዝ ኣምላኸይ፣ ኩሉ ዝኽእል ኣምላኸይ፣ ባሕሪ ዝመቅል ኣምላኸይ፣ ፀሓይ ዶ ዘብል ኣምላኸይ፣ ኣኽራን ዘግዕዝ ኣምላኸይ፣ ኩሉ ዝኽእል ኣምላኸይ፣ ንሱ እዩ ኣምላኸይ፣ በይኑ እዩ ኣምላኸይ፣ ኤልሻዳይ ኣምላኸይ፣ ኣዶናይ ኣምላኸይ፣ ንሱ እዩ ኣምላኸይ፣ በይኑ እዩ ኣምላኸይ፣ ኤልሻዳይ ኣዶናይ፣ ንሱ እዩ ኣምላኸይ፣ በይኑ እዩ ኣምላኸይ፣ ኤልሻዳይ ኣዶናይ። ሰማይ ዝፈጠረ፣ ሰማይ ዝፈጠረ፣ ምድሪ ዝሰረተ፣ ምድሪ ዝሰረተ፣ እዚ እኳ ክውሕዶ፣ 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 እዚ እኳ ክውሕዶ። ኣሃሃ። ይግብኦ እዩ በይኑ ክኸብር እቲ ጅግና ኣምላኽ እግዚኣብሔር። ይብዛሕ ውዳሴ ይብዛሕ እልልታ በይኑ እዩ እግዚኣብሔር ናይ ጎይቶት ጎይታ፣ ናይ ጎይቶት ጎይታ፣ ናይ ጎይቶት ጎይታ፣ ናይ ጎይቶት ጎይታ። ሽብሸባ ዓብዩ ኣምላኽ፣ ሃሌሉያ። ነዚ ስልጡን ኣምላኽና እዩ። ሽብሸባ፣ ሃሌሉያ። ድንን ኢልና ክንሽብሽበሉ ኢና፣ ይግብኦ ስለ ዝኾነ። ሞገስ የጠገበ ክብር የተረፈው ምስጋና አምልኮ ገንዘቡ የሆነው እሱማ የኔ ጌታ ነው። እሱማ የኔ ጌታ ነው። ሞገስ የጠገበ ክብር የተረፈው ምስጋና አምልኮ ገንዘቡ የሆነው እሱማ የኔ ጌታ ነው። እሱማ የኔ ጌታ ነው። ሞገስ የጠገበ ክብር የተረፈው ምስጋና አምልኮ ገንዘቡ የሆነው እሱማ የኔ ጌታ ነው። እሱማ የኔ ሞገስ፣ ሞገስ፣ ሞገስ የጠገበ ክብር የተረፈው ምስጋና አምልኮ ገንዘቡ የሆነው እሱማ የኔ ጌታ ነው። እሱማ የኔ እሱማ እሱማ የኔ ጌታ ነው። እሱማ የኔ ጌታ ነው። ሞገስ የጠገበ ክብር የተረፈው ምስጋና አምልኮ ገንዘቡ የሆነው እሱማ የኔ ጌታ ነው። እሱማ የኔ ጌታ ነው። እሱማ የኔ ጌታ ነው። እሱማ የኔ ሰማይ ሰማይ ምድሩ የተገረመበት ለውበቱ የተነገረለት እሱማ የኔ ጌታ ነው። እሱማ የኔ ጌታ ነው። ሰማይ ምድሩ የተገረመበት ለውበቱ የተነገረለት እሱማ የኔ ጌታ ነው። እሱማ የኔ ክብሩ ክብሩ ሰማያትን የከደነ ምስጋናው በምድር የተነነ እሱማ የኔ ጌታ ነው። እሱማ የኔ ጌታ እሱማ የኔ ጌታ ነው። እሱማ የኔ ጌታ ነው። የጌታዎች ጌታ፣ የኃያላን ጌታ፣ የብርቱዎች ጌታ፣ የጌታዎች ጌታ፣ የብርቱዎች ጌታ፣ የነገሥታት እግዚአብሔር፣ እግዚአብሔር የኔ አምላክ ነው። እሱማ እግዚአብሔር፣ እግዚአብሔር፣ እግዚአብሔር የኔ አምላክ ነው። እሱማ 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 እግዚአብሔር አዶናይ ጸባኦት ኤልካዶሽ የሆነው ራሱ ተማምኖ አውቆ እኔ እንዲህ ነኝ ያለው እሱማ የኔ ጌታ ነው። እሱማ የኔ አዶናይ፣ አዶናይ ጸባኦት ኤልካዶሽ የሆነው ራሱ ተማምኖ አውቆ እኔ እንዲህ ነኝ ያለው እሱማ የኔ ጌታ ነው። እሱማ የኔ ጌታ ነው። እሱማ የኔ ጌታ ነው። እሱማ የኔ ጌታ ነው። ሰማይ ምድሩ የተገረመበት ለውበቱ የተነገረለት እሱማ የኔ ጌታ ነው። እሱማ የኔ ጌታ ነው። ክብሩ ሰማያትን የከደነ ምስጋናው በምድር የተነነ እሱማ የኔ ጌታ ነው። እሱማ የኔ እሱማ እሱማ የኔ ጌታ ነው። እሱማ የኔ ጌታ ነው። የጌታዎች ጌታ፣ የኃያላን ጌታ፣ የብርቱዎች ጌታ፣ የጌታዎች ጌታ፣ የብርቱዎች ጌታ፣ የነገሥታት ጌታ እግዚአብሔር። እግዚኣብሔር፣ እግዚኣብሔር፣ የኔ ኣምላክ ነው እሱማ እግዚኣብሔር፣ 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 የኔ ኣምላክ ነው እሱማ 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 እግዚኣብሔር። ማነው፣ ማነው እንዳንተ ማነው? ሽብሸባ። ማነው፣ ማነው እንዳንተ ማነው? ካንተስ በቀር አምላክስ ማነው? ማነው፣ ማነው እንዳንተ ማነው? ማነው፣ ማነው እንዳንተ ማነው? ካንተስ በቀር አምላክስ ማነው? ማነው፣ ማነው እንዳንተ ማነው? ማነው፣ ማነው እንዳንተ ማነው? ካንተስ በቀር አምላክስ ማነው? በኪሩቤል ላይ የተቀመጠ፣ በሰማይ በምድር ታላቅ የሆነ፣ ከዙፋኑ ላይ ውረድ የሚለው፣ እርሱን ተክቶ የሚቆም ማነው? ማነው፣ ማነው እንዳንተ ማነው? ማነው፣ ማነው እንዳንተ ማነው? ካንተስ በቀር አምላክስ ማነው? ማነው፣ ማነው እንዳንተ ማነው? ማነው፣ ማነው እንዳንተ ማነው? ካንተስ በቀር አምላክስ ማነው? አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ፣ አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ፣ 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 አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ፣ አንተ ታላቅ፣ አንተ ታላቅ፣ በኃይል ታላቅ፣ ስምህ ታላቅ፣ አንተ ቆንጆ፣ አንተ ቆንጆ፣ ስራህ ቆንጆ፣ ስምህ ቆንጆ፣ ስራህ ቆንጆ፣ አንተ ቆንጆ፣ ስራህ ቆንጆ፣ ስምህ ቆንጆ፣ ስራህ ቆንጆ፣ አንተ ብርቱ፣ አንተ ብርቱ፣ በኃይል ብርቱ፣ ስምህ ብርቱ፣ ስራህ ብርቱ፣ አንተ ብርቱ፣ በኃይል ብርቱ፣ ስምህ ብርቱ፣ ስራህ ብርቱ፣ አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ፣ አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ። ኢየሱስ ክርስቶስ ጎይታ እዩ። ሃሌሉያ። ከምዚ ከይንባረኽ ዝዕንቅጽ መንፈስ ኣብ ማእከል መዘምራን ከምዚ ዝኣመሰለ ናይ እግዚኣብሔር ክብሪ ከይግለጽ ኩሉ ግዜ ዕንቅፋታት ዝገብር ናይ ጸላኢ ሓይሊ ኩልና ክንትስእ ኢና ካብ ዘለና። ቁሩብ ደቂቕ፣ ቁሩብ ደቂቕ ኩልና ንተስእ። የእዳውና ዘርጊሕና ክንጽልየሎም ኢና። ክንባርኾም ኢና። መገዶም ኩሉ ናብ እግዚኣብሔር ከነማዕቁቦ ኢና። ኣገልግሎቶም እንዳወሰኸ ክኸይድ ክንጽልየሎም ኢና። የእዳውኩም ዘርግሑ ኩልኹም። ኩልኹም የእዳውኩም ዘርጊሕኩም ጸልዩ። ሃሌሉያ። የስ፣ ናይ እግዚኣብሔር ክብሪ ኣብ ማእከሎም። ኣብ ክርስቶስ ዝነበረ ሓሳብ። ሃሌሉያ። ማንም ከየሰናኽሎም። ኣብ ሓሳባቶም፣ ኣብ መገዶም፣ ኣብ ኣገልግሎቶም ሕሹኽ እንዳበለ ንኸይረዳድኡን ከይሰማምዑን ዝገብር ናይ ጸላኢ ሓይሊ ኩሉ ብጎይታ በኢየሱስ ክርስቶስ ስም ይሰበር፣ ይሰበር፣ ይሰበር። ምንጩ ነድርቆ ኣለና በኢየሱስ ስም። ምንጩ ነድርቆ ኣለና በኢየሱስ ስም። ኣሕዋትናን ኣሓትናን ግን ካብዚ ንላዕሊ እንዳወሰኹ ክኸዱ ንጽሊ ኣለና። ካብዚ ንላዕሊ እንዳወሰኹ ብምስምማዕ እንዳወሰኽዎ፣ ብምርድዳእ እንዳወሰኽዎ፣ ብቕኔን ዜማን እንዳወሰኽዎ፣ ብኢየሱስ ክርስቶስ ስም ንባርኾም ኣለና። ብሩኻት ኢኹም። ኣገልገልትኹም ይባረኹ። ህይወትኩም ይባረኽ። ምእታውኩም ምውጻእኩም ይባረኽ። ንስኻትኩም ንዓና ንበረኸት ኢኹም። ጎይታ ዕዚዙ ይባርኩም። ተባረኹ። ቅዱስ ዘለዓለማዊ መፍርሒ ዓቢ ኣምላኽ ዘይትልመድ ዝኾንካ ስለ ዝጸናሓና ግዜ ነመስግነካ ኣለና። ኣቦ ስለ ኩሉ ነገር ተመስገን። ኣቦየ ነዚ ግዜ ዝሃብካና ንስኻ ኢኻ እሞ ተመስገን። ኣባ ስለ መባእን ዕሽርን ከዓ ንጽሊ ኣለና። ካብቲ ዘይውዳእ ስለ ትህብ ንስኻ ኣቦየ ተመስገን። ኣቦ ነቶም ዘይብሎም ከዓ ዝወሃብ ክትቦም ነመስግነካ ኣለና። ነቶም ዘለዎም ከዓ ነቶም ዘይብሎም ከማቐሉ ልቦም ከተለዓዕል ንጸሊ ኣለና። ኣብ ማእኸልኩም እኳ ሓደ ሽጉር ኣየሃሉ ዝብል ቃልካ ኣባና ክፍጸም ንጸሊ ኣለና። ነቶም ነዚ ነገር እዚ ኣብ ዝግባእ ከውዕልዎ ከዓ ልቦም ክትከፍት ኣብ ገግቡኡ ከውዕልዎ ክትረድኦም ንጸሊ ኣለና። ስለ ዝጸናሓና ግዜ ተመስገን። ንብሕጂ እውን ናባኻ ማዕቒብና ንበካ ኣለና ግዜና። ተመስገን ኣቦ። ክብሪ ንኣምላኽ ይኹን። ፍሽኽ ኢልኩም። ሰብ ጽቡቕ እንድሕር ኣምሊኹ ፍሽኽ እዩ ድብል። ኣሜን። ከምኡ ገይረ ዶ ፍሽኽ ከብለኩም ወላ ክውስኸልኩም? ኢየሱስ ጎይታ። ኣሜን። ንስኻትኩም ብሩኻት ኢኹም። ኣሜን። ንስኻትኩም ብሩኻት ኢኹም። ቃል እግዚኣብሔር ክነግረና ከሎ፣ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ኢልና። ኣሜን። ስለዚ እቲ ብሩኽ ኣምላኽ ይባረኽ፣ ዝባረኸና ኣምላኽ ይባረኽ። ንስኻትኩም ከኣ ብሩኻት ኢኹም። ናይዚ ዓለም እዚ ጥቕስና፣ እቲ ኣባኻትኩም ሰናይ ግብሪ ዝጀመረ ኸኣ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ እዚ ተረዲአዮ ኣለኹ። ኣሜን ኣሜን ዶ ክሰምዕ? ክብሪ ንኣምላኽ ይኹን። ናይ እግዚኣብሔር ነገር ኣየቋርጽን እዩ፣ ኣየንኮላልፍን እዩ። ኣሜን። ሓደ ናይ ኣምላኽ ሰብሲ እንታይ ኢሉ? ይትረፍ ዶ ናይ እግዚኣብሔር ፕሮግራም ኣብ ህይወትካ ክቋረጽ ኢሉ፣ GPS ንፈልጣ ኢና ኣይኮነን? ወይ ከላይ ጉግል ማፕ። ጉግል ማፕ ከማን እንድሕር ደኣ መንገዲ ሚስ ጌርካሲ ሪካልኩሌት ገይሩ እንታይ ይገብረካ? እንደገና ዳይሬክት ይገብረካ ኢሉ እሞ ብጣዕሚ ደስ ዝበለትኒ ዝባረኸትኒ ኣበሃህላ። ስለዚ ኣምላኽ ይመስገን። You will not miss in life። ኣሜን። ኣብ ገለ እኳ ሚስ ተገበርኩም እግዚኣብሔር እንደገና ሪፕሮግራም ክገብረኩም እዩ። ኣሜን። እቲ ኣባኻትኩም ዝጀመሮ ሰናይ ግብሪ ኸኣ ክሳብ እታ መዓልቲ ጎይታ ክፍጽሞ እዩ፣ ክሕልዎ እዩ። ክብሪ ንሽሙ ይኹን። ኣሜን። ሃሌሉያ። መዘምራን፣ እግዚኣብሔር ኣዕዚዙን ኣብዚሑን ይባርኽኩም። ብርግጽ ናይ እግዚኣብሔር ረድኤት ንርኢ ኣለና። ኣምላኽ ይመስገን። እግዚኣብሔር ረድኣኩም ኣሎ። እግዚኣብሔር ረድኣና ኣሎ ከም ቤተ ክርስቲያን። እግዚኣብሔር ሰናይ እዩ። ኣሜን። እቲ ኣባና ጽቡቕ ግብሩ ዝጀመረ ኣምላኽ ከኣ ክቕጽሎ እዩ። ኣሜን። ሃሌሉያ። ኦኬ፣ እዚ ከምቲ ኩሉ ግዜ ንገብሮ በጋይሽ ክንጅምር ኢና። ሓቢርና ነምልኸሉ ዘለና ኤቤኔዘር፣ እስኪ ሽምና ንገሩኒ። ኤቤኔዘር፣ ዓው ኢልኩም ኤቤኔዘር። ኦኬ፣ ገሊኹም ናይ መሰረት ትብሉ ኣለኹም፣ ገሊኹም ክለንትናውት፣ ገሊኹም ዝተንብቡ ኣለኹም፣ ገሊኹም ከዓ ትተንብቡ ኣለኹም ማለት እዩ። ክብሪ ንኣምላኽ ይኹን። ስለዚ እዚ ማሕበር እዚ ኤቤኔዘር ኩለንትናዊ ፈውሲ ቤተ ክርስቲያን ይበሃል። ክብሪ ንኣምላኽ ይኹን። ምናልባት ብዛዕባ እቲ ሽም ክንልውጥ ደሊና ኣይኮንናን፣ ግን ሬጂስተር ክንገብር ከለና እታ ናይ መሰረት ወይ ከላይ ፋውንዴሽን እትብል ኣብቲ መንግስቲ ኦረዲ ሬጂስተር ኮይና ስለ ዝጸንሐት ካብኣ ዕሙቕ ብዝበለት፣ ስፍሕ ብዝበለት፣ ኩለንትናዊ ወይ ከላይ ሆሊስቲክ ብዝብል ቀይርና ሬጂስተር ስለ ዝገበርና ኢና። ክብሪ ንሽሙ ይኹን። ኣሜን። ክብሪ ንኣምላኽ ይኹን። እግዚኣብሔር ዓቢ እዩ። ስለዚ ኣብ መንጎና ዘለኹም ኣጋይሽ ክንቅበለኩም ኣብ ዘለኹሞ፣ ንመጀመርያ ግዜ ኣብ መንጎና ዝተረኸብኩም ሰባት፣ እዚ ልማድና እዩ። ዝሓለፈ ሰንበት እውን ምናልባት ኣብቲ መርዓ ዝነበርኩም ደይተላለኹም ድሕር ኣለኹም ኮንኩም፣ ንምልክት ኣብ ዘለኹሞ ኢድኩም ከተርእዩኒ እሞ ክንላለየኩም። ኦኬ፣ ኦኬ፣ ይርኢ ኣለኹ። ሕራይ፣ ኣብዚ ክልተ ኢድ ርኢ ኣለኹ፣ ኣብቲ ርኢ ኣለኹ፣ ኣብዞም ክልተ ኢድ ርኢ ኣለኹ፣ ኣብዚ ርኢ ኣለኹ። ኦኬ፣ ኣብዚ ኸ የለን? ኣብዚ የለን? ኣብ ጫፍ ርኢ ኣለኹ በቲ። ኣብዚ ኸ የለን? ኣብ ማእኸል፣ ኣብዚ። ኦኬ፣ በዚ ኣለኪ። እሺ፣ ኣምላኽ ይመስገን። ካብ ዘለኹም እሞ ትስእ በሉ፣ ብድድ በሉ። መታን ኣይደንቲፋይ ገብራኹም፣ እታ ማይክ ንምሃብካ ክጥዕመለን ተናሓትና። ስምኩምን ካበይ ከም ዝመጻኹምን። ብዙሕ ኢንፎርሜሽን ኣይኮንና ንደሊ። ስምኩምን ካበይ ከም ዝመጻኹምን። እግዚኣብሔር ይመስገን። ክትላለዩ ኢና። ኣነ ዊንታ ተኽለ እበሃል። ካብ ኤርትራ እየ መፅየ። ክብሪ ንኣምላኽ ይኹን። ኣነ ንግስቲ ኪዳነ እበሃል። ካብ ባጽዕ እየ መፅየ። መርዓ ጓለይ። እግዚኣብሔር ይመስገን። ኣስክርያ። ሰላም ኣምላኽ ምስ ኩላትኩም ይኹን። ኣነ ኸዓ ኤደን ተስፋ ገርግሽ ይበሃል፣ ካብ ኣስመራ እየ መፂአ። ድምፂ ቁሩብ ክትውስኹላ እታ ማይክ። ድምፂ ቁሩብ ወስኹላ፣ ትስማዕ ስለ ዘየለ። ኦኬ፣ ኣብዚ እውን ኣለዋ ክልተ። ጎይታ ይባርኽኩም። ካብ ኣዲስ ኣበባ መፂአ፣ ሮማን ኣባይ ይበሃል። ሃና እበሃል። ሃና እበሃል፣ ካብ ኣዲስ ኣበባ መፂአ። ሃና ካብ ኣዲስ ኣበባ፣ ጎይታ ይባርኽኪ። ዮናታን ካብ ሚኒሶታ፣ ጎይታ ኣዕዚዙ ይባርኽካ። ኦኬ፣ እንታይ ጸገም ምስ ማይክ ጸገም ኣለወን? ፕሊስ ኣስተኻኽልወን። ኣባዲት ካብ ኣዲስ ኣበባ፣ ጎይታ ባርኺ። ኣብ ድሕሪት ኣላትኪ። ኣብ ድሕሪት ኣላትኪ። እግዚኣብሔር ይባርክኪ። ዌልካም። ዊኒ የማነ ይበሃል፣ ካብ ኤርትራ መጽየ። እሺ፣ እግዚኣብሔር ይባርክኪ። ኣለና ዲ ካልእ? ካልእ ዘይተላለየ ከይህልወና ኣብ መንጎና? ዘይተላለየ የብልናን። ኦኬ፣ ኩልኻትኩም እንድሕር ደኣ ተላሊኹም ኮንኩም፣ ከምቲ ኣቐዲመ ዝበልክዎ ኣሕዋትኩም ኢና። ምሳና ክሳብ ዘለኹም ኣብ መንጎና ክትግልገሉ፣ በቲ ዘግለኩም ጸጋ እውን ከተገልግሉ፣ ክብሪ ንኣምላኽ እውን በቲ ዝሃብኩምና ኮንታክት ክንረኽበኩም ኢና። እግዚኣብሔር ሰናይ እዩ። ምናልባት ደጊምና፣ እቲ ድምፂ ይቆራረፅ ነይሩ፣ ይቕሬታ፣ ማይክ ፅቡቕ ሰት ኣይኮነን ነይሩ። ደጊምና ግን ኣምላኽ መስገን ንኩላቶም ሕብር ኣቢልና ሓፊስ ናይ ኤቤኔዘር ወልካም ክንህቦም ኢና። ሃሌሉያ! ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንቋዕ ብደሓን መጻኹም። ኣብዚ ዝጸንሕሉ ግዜ ኸኣ ናይ በረኸት፣ ናይ ምጽንናዕ፣ ናይ ፈውሲ ግዜ ይኹነልኩም። ንብዙሓት ከኣ ንበረኸት ኩኑ። ክብሪ ንኣምላኽ ይኹን። መደባትና ኣብቲ ስክሪን ክንሪኦ ጸኒሕና ኣለና። ምናልባት ኣብኡ ኣፕዴት ኮይና ድያ ኣይኮነትን ኣይፈለጥኩን። ጥራይ ሓንቲ መደብ ናይ መንእሰያት ካብ ረቡዕ፣ ብምኽንያት መደብ ዘይምጥዕዓም፣ ካብ ረቡዕ ናብ ሶኒ ተቐይራ ኣላ። ስለዚ ናይ መንእሰያት ረቡዕ ዘይኮነት ነፍሲ ወከፍ ሶኒ ሶኒ እዩ ዘሎ እቲ መደብ ማለት፣ ሰዓታት the same ሰዓታት ኮይኑ ናብ ሶኒ ሙቭ ኮይና ኣላ። እዚኣ ከተንበሃልኩም ይፈቱ ማለት እዩ። ክብሪ ንኣምላኽ ይኹን። ካልእ እቶም ባይብል ስኩል ዝተመዝገብኩም ኩልኻትኩም ማለት እዩ፣ ነዛ ሓድሽ ዓመት ባይብል ስኩል ዝተመዝገብኩም ንረቡዕ ሰዓት 10 ኦሪንቴሽን ኣሎና ኣብዚ ማለት እዩ። ኣብዚ ማሕበር ናይ ኦሪንቴሽን ግዜ ኣሎና። ኩልኻትኩም ኣብዚ ኣዳራሽ እዚ ተረኸቡ ኢኹም። ሰሚዕኹምኒ ዲኹም? እቶም ኩልኻትኩም ባይብል ስኩል ዝተመዝገብኩም ንረቡዕ፣ ናይ መወዳእታ ኣናውንስመንት ጌርና ነርና። ምናልባት ዘይተመዝገብኩም ዘለኹም ከተርክቡ ትኽእሉ ኢኹም። ንረቡዕ ግን ናይ ኦሪንቴሽን ግዜ ኣሎና ማለት እዩ። ብዙሓት ተመዝጊቦም ኣለዉ። ክብሪ ንኣምላኽ ይኹን። ናብኡ ገጽና ክንከይድ ኢና። እግዚኣብሔር ሰናይ እዩ። ኣሜን ኣሜን ዶ ክሰምዕ? እልልታ የለን፣ ጣቕዒት የለን። ስለዞም ዝዕጠቑ፣ ስለዞም ዝመሃሩ ክብሪ ንኣምላኽ ይኹን። ኣይ ቲንክ ዛጊት ከባቢ 26 ተመዝጊቦም ኣለዉ። እግዚኣብሔር ሰናይ እዩ። እግዚኣብሔር ከዓ ክረዳእና እዩ። ኣሜን። ኣብ ቀጥታ ናብቲ ዝኸበረ ግዜና ናይ ቃል ኣምላኽ ግዜ ክንሰግር ኢና። ኣሜን። እግዚኣብሔር ይዛረብ እዩ፣ ኣይኮነን ድዩ? እግዚኣብሔር ይዛረብ እዩ። እግዚኣብሔር ክዛረበኩም ኢልኩም ባሕርን ጣሕርን ትኸዱ እንድሕር ኣለኹም ኮንኩም፣ ገዳም ትኸዱ እንድሕር ኣለኹም ኮንኩም፣ ተጋጊኹም ኣለኹም። እግዚኣብሔር ነንመዓልቲ እዩ ዝዛረብ፣ ክንሰምዖ እንድሕር ደኣ ክኢልና ማለት እዩ። ኣሜን። ቃሉ ከነንብብ ከለና እግዚኣብሔር እንታይ ይገብረና እዩ? ይዛረበና እዩ። ናይ ቃሉ ብርሃን ኣብ ልብና ኣብ መንፈስና የብርሆ እዩ። ቅዱሳን ኣብዚ ደው ክብሉ ከለዉ ብብዙሕ መንገዲ እግዚኣብሔር እንታይ ይገብረና እዩ? በገልገልቲ ገይሩ ይዛረበና እዩ። እግዚኣብሔር ካብ ምዝራብ ዓዲ ውዒሉ ኣይተርፍን እዩ። ግን እንታይ ክንገብር ኣለና ንሕና? ክንሰምዖ። ኣምላኽ መስገን፣ ነቲ ናትና ሰንሲቲቪቲ ሌቨል፣ ነቲ ናትና ናይ ምስማዕ ዓቕምና ከነዕብዮ ግን እግዚኣብሔር ይደሊ እዩ። መታን ክዛረበና ከሎስ ክንሰምዖ። ኣሜን ኣሜን ዶ ክሰምዕ? ምኽፋት ቃልካ የብርህ ይብል ናይ እግዚኣብሔር ቃል። ቃሉ ይኸፍት፣ ብርሃን ከዓ ይህብ። ክብሪ ንኣምላኽ ይኹን። ስለዚ ብቐጥታ ናብ ቃል እግዚኣብሔር ክንከይድ ኢና። ከምቲ ኣናውንስ ኮይኑ ዝቐነየ፣ ኣብ መንጎና እውን ከገልግለና ዝቐነየ ሓውና ፓስተር ዳንኤል በላይ ሕጂ እውን ኣብ መንጎና ኣሎ። ክብሪ ንኣምላኽ ይኹን። ካብ ቤትኤል ለንደን፣ ቤትኤል ናይ ኤርትራውያን ቤተክርስትያን ለንደን መጺኡ ዘገልግለና ዘሎ፣ ብብዙሕ ነገር ኣብ መንጎና ጽቡቕ ዝኾነ ናይ ጸጋ ምክፋል ቀኒና ኣሎ። ኦረዲ እቶም ዝመጻኹም ኣቢልኩም ኣለኹም። ሎሚ እውን ብኸምኡ መንገዲ ክንቅጽል ኢና። ፓስተረይ፣ ያ ዌልካም። ኣብዚ ክዕድመካ፣ ከም ናይ ኣምላኽ ሰብ ትቕበሎ። እግዚኣብሔር ይመስገን። ጣቢዕ። ኣብኡ ኣብ ቤትኤል ናይ ባይብል ስኩል ኣለዎም። እቲ ዘሎ ኦፖርቹኒቲ ከዓ በቲ እንኽእሎ መንገዲ ክንጥቀመሉ ጽቡቕ ስለ ዝኾነ ብሪፍሊ ኢንትሮዲስ ዝገብረና እዩ። ብድሕሪኡ ከመይ ንቕጽል ተተሓሒዝና እቶም ትደልዩ ናብ ተስ ክትምዝገቡ ኢኹም። ብኡ መንገዲ ከዓ ሓቢርና ምስኦም ንዓየሉ ባይታ ክህሉ እዩ ማለት እዩ። እግዚኣብሔር ይባረክ። ከመይ ኣለኻትኩም? ጸጋ ጎይታና ኢየሱስ ክርስቶስ ምስ ኩልኻትኩም ይኹን። ደሓን ዶ ኣለኹም? ክንደይ ይጥዕም ምስ ኣምላኽን ምስ ህዝቢ ኣምላኽ ምዃን። እቲ እግዚኣብሔር ዝመደቦ ጸጋ ትካፈል ኣዝየ እዩ ደስ ኢሉኒ። ኣብ ማእኸልኩም ብምርካበይ መዘምራን እግዚኣብሔር ኣዚዙ ብርኽ ኣብልኩም። ብጣዕሚ እግዚኣብሔር መመሊሱ ይወስኸልኩም። ብመጀመርያ ነዛ ዕድል እዚኣ ዝሃበኒ ጎይታ ዝፈቐደለይ ንዕኡ ንኸገልግሎ ንጎይታ ምስግኖ። ብተወሳኺ ከዓ ንመሪሕነት ናይዚ ቤተ ክርስቲያን ፓስተር ኮነን ሽማግለታት እዚ ደገ ከዓ ስለ ዘረሓዉ ንኣቶም ነመስግኖም። ክብሪ ንኣምላኽ ይኹን። ከምዚ ዝበሎ ፓስተር፣ ኣነ ዳንኤል እበሃል። ኣብታ ናብ ለንደን ዘላ ናይ ኤርትራ ቤተ ክርስቲያን ጓሳ እየ። እግዚኣብሔር ኣብ ህዝብና ይዓዪ ኣሎ። ብፍላይ ኣብ ደቅና መንእሰያት ብብዙሕ መንገዲ ጎይታ ይዓዪ ስለ ዘሎ ንኣምላኽ በዚ ክብሪ ክትህብዎ። እቲ ምንቅስቓስ ናይ ኣምላኽ ኣብቲ ግራቱ ቤተ ክርስቲያን ብኹሉ መንገዲ ከተለልዮ ይግባእ። ኣምላኽ እንቀሳቐስ እንከሎ ምስ እግዚኣብሔር ክትንቀሳቐስ ከለኻ ፍጡር ዝኾነ ምህርቲ ኢኻ ትሓፍስ። ስለዚ ብፍላይ ኣብ መንእሰያት ደቅና ኣብ ኩሉ፣ ኣብ ለንደን ጥራይ ዘይኮነ፣ ኣብ ኩሉ ተዘዋዊረ ክርኢ እንከለኹ ናይ እግዚኣብሔር ኢድ ስለ ዘሎ፣ ቤተ ክርስቲያን ከኣ ልዕሊ ኩሉ ኣቓልቦኣ ኣብዚ ግዜ እዚ ኣብ መንእሰያት ክትገብር ጽቡቕ እዩ። ኣብ ዝኸድክዎ ከምኡ እየ ዝብል። ክብሪ ንኣምላኽ ይኹን። እግዚኣብሔር ንህዝብና ኣይገደፎን ኣሎ። እቲ ነገራትና ኩሉ ይጥቀመሉ ኣሎ። እቲ መውፅኢና እንታይ እዩ እቲ ጠንቂ ብዘየገድስ፣ እግዚኣብሔር ግን ጓሶት ሂቡና። እታ ጽንዕቲ ኢዱ ከዓ ኣብ ኩሉ ትጓስየና ኣላ። ገለ እዋን እንታይ እየ ድብል፣ ገለ ናብታ ጫፍ ቁሸት ዝነበረ፣ ናብታ ናይ ኤርትራ ቁሸት ዝነበረ ህዝቢ ኣብኣ ምናልባት ብናተይን ናይ ኣሕዋተይን መገላግልተይ ስንፍና እንተዘይበፂሕና፣ እግዚኣብሔር ግን ኣብ ደገ ኣውፂኡ ናብ ኣካሉ ይጥርንፎም ኣሎ። ብ2000 ዓመተ ምህረት ዝብለኒ ኣብ ሮማ ነይረ። ጎይታ የሱስ ለይቲ ተገሊጹሲ ካብ ሓመድ መንእሰያት ከውፅእ ርእየዮ። እዚኣቶም ካብ ኤርትራ ኣውፅኤ ንኤውሮጳ ጓሶት ንክኸውን ጽውዖም ኣሎ። ከምኡ ዝገብር ዘሎ። ስለዚ ኣብ ዝኸድናዮ ናይ እግዚኣብሔር ሓሳብ፣ ናይ እግዚኣብሔር መደብ ነስተውዕሎ። እቲ ቀዳማይ ጉያና ሚስዮናውያን ኮይንና ኢና ኣብ ዘለናዮ እግዚኣብሔር ዝጽውዓና ዘሎ እሞ፣ ነቲ ቀዳማይ ዕላማ ናይ ጎይታ ክነገልግል፣ ኣቓልቦና ኣብቲ ዝጸውዓና ጎይታ ክንገብር እግዚኣብሔር ይደግፈና። ንዓይ ንኣኻትኩም ናብዚ ምድሪ እዚ ካልእ ነገር የብልናን። ጎይታ ተመስገነ ይኹን። ካልእ ንእግዚኣብሔር ዘመስግኖ ናይ ቤተ ክርስቲያን፣ ናይ ሙሉ ወንጌል ቤተ ክርስቲያን ኣቦ፣ ካብቶም ሙሉ ወንጌል ቤተ ክርስቲያን ዝመስረተ ኣያይ ፓስተር ጀርጆ ብምርኣይ፣ ኣስኪል ሓብተይ ብምርኣይ ከዓ ንኣምላኽ ኣመስግኖ። እስከ ክብሪ ሃቡለይ ንጎይታ። ንዓይ ንምንታይ ካብ ማእኸሎም ኣውፂኡ ንደገ ኣቢሉኒ ኣይፈልጥን እየ። እግዚኣብሔር ግን ከምኡ ገይሩ እዩ እሞ፣ ፓስተረይ፣ ንስኻትኩም ንጎይታን ንማሕበር ኣምላኽን ክብሪ ኢኹም። እግዚኣብሔር ተመስገነ ይኹን። እንታይ እምበኣር እቲ ኣብዚ ከተማ ዘምፅኣኒ መጀመርያ ብቤትኤል ቤተ ክርስቲያን ናብ ሙሉእ ኤርትራውያን ዘለውዎ ኣምላኽ ደገ ናይ ትምህርቲ ከፊቱልና ስለ ዘሎ፣ ከምዚ ፓስተር ዝበሎ፣ ዳርጋ ናብ ዓመት 350 ኤርትራውያን ኣገልገልቲ ነሰልጥን ኣለና። እቲ ስልጠና እቲ ቤትኤል ባይብል ኮሌጅ ይበሃል። ኣካዳሚ እዩ፣ ኣካዳሚን ቴዎሎጂን እዩ። ደስ ኢሉኒ ኣብ ኣዲስ ኣበባን ጁባን ቀንየ ዳርጋ እቶም ንሕና ዝመሃርናዮም ናይ ማስተርስ ፕሮግራም ወዲኦም ገለ ናብ ናይ ዶክትሬት ፕሮግራም ይኸዱ ኣለዉ። ኮሌጅ መጽሓፍ ቅዱስ ቤትኤል ኣካዳሚ እዩ። ኣካዳሚ ማለት እተን ዓለም ለኸ ዘለዋ ናይ ቴዎሎጂ ሰሚናራት ኩላተን ንሰን ብዝህብኦ መለክዕታት ምህሮ ሰርቲፋይድ ኮይኑ ሕጋዊ ሰብነት ለቢሱ ዝመሃር እዩ። መጀመርያ ንጎይታ ንምፍላጥ፣ ካልኣይ ከዓ ነቲ ኣካዳሚ ሌቨል ናትኩም ጽፍሒ ኣካዳሚ ናይቲ ትመሃር ዘዕቢ እሞ ክትምዝገቡ የተባብዓኩም። ተምሃሮና ሓንሳእ ምስ ኣተዉ ኣይገድፍዎን እዮም። ምክንያቱ እቲ ኣብኡ ዘሎ ትምህርቲ ፔንቴኮስታል ሰረት ዝገበረ ምህሮ እዩ። ምስ ክልተ ዓበይቲ ዩኒቨርሲታት ኣፊሊዬሽን ኣለና፣ ልፍንታዊ ኪዳን ኣለና። ሓደ ግሎባል ዩኒቨርሲቲ ኢንተርናሽናል ዝበሃል ስጋብ 80 ሚልዮን ተምሃሮ ናብ ዓለም ዘለዎ ኣብ ሕቡራት መንግስታት ኣሜሪካ ዝርከብ ምስኡ ኬድና ንሰርሕ ማለት እዩ። ተምሃሮና ኣብ ኤውሮጳ ዘለዉ ናይ ሳልሳይ ዓመት ትምህርቲ ካባና ተማሂሮም እቲ ናታቶም ማኑስክሪፕት እንታይ ትብሎ እቲ ነጥቦም ኣብ ግሎባል ዩኒቨርሲቲ ሰዲድና ንሳቶም እውን ናይ PhD፣ I mean፣ ናይ ባችለር ቀዳማይ ዲግሪ ወዲኦም ናይ ማስተርስ ፕሮግራም እውን ይመሃሩ ኣለዉ። ክልተ ነገር እዩ፣ ንመንፈሳዊ ነገርኩምን ነቲ ብፍልጠት እተዓቢሉ ነገር ዘቐምጥ እዩ። ኣብ ኢትዮጵያ ምስ AIIS ዝብል ሓደ ዩኒቨርሲቲ ምስኡ እውን ልፍንታዊ ዝምድና ኣለና። ተምሃሮና ናይ ራብዓይ ዓመት ትምህርቲ ምስ ወድኡ፣ 5 ዓመት ኢና ንምህር። ናይ ራብዓይ ዓመት ትምህርቲ ምስ ወድኡ ኣብቲ ናይ ሓምሻይ ዓመት ትምህርቲ ግን ሽዱሽተ ኮርስ ንምውሳድ ምስኣቶም ይቕጽሉ። በዚ መንገዲ እዚ እዩ እቶም ዓሚ ራብዓይ ዓመት፣ ቅድሚ ዓሚ ራብዓይ ዓመት ዝወድኡ ሕጂ እቲ ቀዳማይ ዲግሪ ወሲዶም ናይ ማስተርስ ፕሮግራም ይውድኡ ኣለዉ ማለት እዩ። ምናልባት ኣብዚ ብዛዕባ ኣካዳሚ ምዝራበይ ገለ ክኸብደኩም ይኽእል ይኸውን። እቲ ኣካዳሚ ንመጽሓፍ ቅዱስ ተማሂርካዮ ማለት ነቲ መንፈሳዊ እውን ምስ መንፈስ ቅዱስ ዘለካ ዝምድና ጎሲኻዮ ማለት ኣይኮነን። ስለዚ እዛ መጻኢት ቤተ ክርስቲያን ናይ ኤርትራ ብዙሓት ዕጡቓት መራሕቲ ስለ ዘድልይዋ፣ ሃየ ተመዝገቡ፣ ንዑ መጽየ ስለ ዘለኹ ተመዝገቡ። ኦንላይን እዩ ትምህርትና። ኣብቲ ኦንላይን ክንምህረኩም ከለና እዚ ትገብሩ። እንደገና ከዓ ምስ ፓስተር ሽማግለታት ከም ተሰማማዕናዮ ኣብዚ ሓደ ሊንክ ክንፈጥር ኢና። ከመይ ከም ዘመሓድርዎ ንዓቶም እገድፎ ኣለኹ። እታ ናይ ኤቤኔዘር ባይብል ኮሌጅ ምስ ወዳእኹም ቀዳማይ ዓመት ምሳና እውን ክትመፁ ትኽእሉ ኢኹም። ምክንያቱ ናብኡ ዝረኣኽዎ ክልተ ኮርሳት ኣለዋ፣ ኦልድ ቴስታመንት ሰርቬይን ኒው ቴስታመንት ሰርቬይ ዝበሃላ እሞ ንዓን ክንወስደልኩም ምስቲ ካልእ ክትከዱ ትኽእሉ ኢኹም ማለት እዩ። እግዚኣብሔር ይባርኽኩም። ንተስእ በሉ ሕጂ። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ኣብ ቃል እግዚኣብሔር ኣብኡ ሓይሊ ኣሎ፣ ተኽእሎታት ኩሉ ጼሩ ኣሎ ቃል ኣምላኽ። ንዘለናዮ ኩነታት እግዚኣብሔር ብቓሉ እዩ ዝዛረበና። ቃሉ ንውልቅኻ ክመጽእ እንከሎ ነቲ ዘለኻዮ ኩነታት ተዛሪቡ ኣብቲ ኣምላኽ ንዓኻ ዝመደበልካ ክኽየድ ይከኣል እዩ። ቃል ኣምላኽ ኪንዮ ኣእምሮ ኣብ ህይወትና ዝሰርሖ ስለ ዘሎ፣ እስከ የማናይ ኣእዳውኩም እስኪ ናብ ልብኹም ሓዙ እሞ፣ "ኦ ብሩኽ መንፈስ ቅዱስ፣ እባርኸካ ኣለኹ" በልዎ። መንፈስ ቅዱስ ቃልካ ክትህበኒ፣ ክትዛረበኒ፣ ኣምላኽነትካ ክትገልጸለይ ኣብ ቃልካ ንበሎ። ወጎይታ ኣዚና ነመስግነካ ኣለና። ደቅኺ ኩሎም ብእግዚኣብሔር ዝተማረኩ ይኾኑ እዮም፣ ሰላም ደቅኺ እውን ዓቢ ክኸውን ዝበልካ ጎይታ፣ ብዘይካኻ መምህር የብልናን እሞ ብቓልካ ክትዛረበና፣ ነቲ ንሕና ዘይተረዳእናዮን ዝተረዳእናዮን ኣብ ውሽጥና ክዕየ ዝግብኦ ነገር ብሓይሊ መንፈስ ቅዱስን ብቓልካን ኣብ ሰዓት እዚ ኸኣ ክትዓዪ ንጽሊ ኣለና። ብሽም የሱስ ኣሜን። እግዚኣብሔር ይባርኽኩም። ኣርእስተይ ካብቲ መዘምራን ክዝምርዎ ዝጸንሑ፣ ብፍላይ ኣብ ማእከል ዝዘምርዋ ካብኣ ኣይትፍለይን እያ። እታ ዓባይ ኣርእስተይ ኬድካዮ ዘይትፈልጥ መንገዲ እንተመርሓካ ንኣምላኽ እመኖ። እቲ እግዚኣብሔር ዘርእየካ ዝመርሓካ ሓድሽ መንገዲ ተጓዕ ከይበልካ ሰዓቦ ዝብል እዩ። ሰለስተ ጥቕስታት ካብ ክፍል መጽሓፍ ቅዱስ ክነበልኩም እየ። ኣብ ማቴዎስ ምዕራፍ 14 ካብ 17 ስጋብ 32፣ መዝሙር 77 ካብ 16 ስጋብ 19፣ ዮሃንስ 6 ካብ 16 ስጋብ 21። ናይ እግዚኣብሔር መንገዲ ኣዝዩ ብዙሕ እዩ። ኣምላኽ ብባህሪኡ ደረት ሰገር ኣምላኽ ስለ ዝኾነ፣ ደረት ኣልቦ ኣምላኽ ስለ ዝኾነ፣ በቲ ንዓይ ንዓኻትኩምን ክመርሓና ዝደለዮ ንዕኡ ዝብሎ እቲ ናይ በረኸትን ናይ ዓወት መንገድታትን ኣምላኽ ንኣጋርና ኣብቲ ናቱ ፈቓድ ኣጽኒዑ በቲ ንሱ ዝመርሓና መንገዲ ክወስደና ንሱ ልዑላዊ ኣምላኽ እዩ። ኣብዚ ሕጂ እቲ ዝዓበየ ነገር ኣነ ንስኻትኩምን ከም ኣመንቲ ክንርድኦን በየዕለቱ ብዛዕባ ናይ እግዚኣብሔር ሉዓላውነት ዲግ ዝበለ እምነት ክህልወና ይግባእ ማለት እዩ። ኣምላኽ ልዑላዊ እዩ ተደኣ ኢልና፣ ኣምላኽ ኣብቲ ንሱ ንዓና ንውልቂ ዝሃበና ፍቓድ ከይተረፈ ንሱ ኣብኡ እውን ልዑላዊ ምዃኑ ክንርዳእ ይግባእ። ካልኣይ፣ ንሕና ሰብ ኪዳን ምዃንና ብክርስቶስ የሱስ ኣብዚ ኪዳን እዚ ከም ተጻመርና ኣወዳቱን ኣዋልዱን ፍሉይ ህዝቢ ምዃንና እዚ ክንርዳእ ክንክእል ኣለና። መን ምዃንና፣ ምስ መን ተዛሚድና ኣለና፣ ኣቦናኸ ንዓና ዘሎ ርክብን ዝምድናን እንታይ ምዃኑ ግን ንሱ ክንርዳእ ኣለና። እግዚኣብሔር ብባህሪኡ ኣብ ህይወተይን ኣብ ህይወትኩም ክግለጽ እንከሎ ኩሉ ግዜ ንሱ ሰናይ ጥራይ ኣብ ህይወትና ከም ዝገብር ክንርድኦ ኣለና። ሰናይነት ናይ እግዚኣብሔር በቲ ንሕና ንልክዖ ሰናይ ዘይኮነ ካልእ መንገድታት እውን ኣለዎ ንእግዚኣብሔር። ስለ ተኣዘዝናዮ ንሕና ደስ ብዘይበለና መንገዲ ንሓልፈሉ መንገድታት ኣሎ። እቲ ምእዛዝና ከይተረፈ ንዓና ቅር ዝብለና ከም ውልቀ ሰባት ኣምላኽ ከሕልፈና ስለ ዝኽእል ብቅዱስ ጽሑፍ ሕጂ ክንሪኦ ኢና ማለት እዩ። ንእግዚኣብሔር ክንኣምኖ፣ ንኣምላኽ ሙሉእ ብሙሉእ ክንድገፎ ጥራይ እዩ ዝደሊ እግዚኣብሔር። እቲ ናይ እምነት ኩነታት ብዙሕ ግዜ እንታይ እዩ? እምነት ነቲ ኣምላኽ ኣብ ቃሉ ክገብሮ እየ ዝበለካ፣ ነቲ እግዚኣብሔር ዝበለክ ተስፋታት ቃል ንዑ ኣሚንካ ስጉምቲ ምስ ሰጎምካ እዩ እቲ ትደልዮ ነገር ዝመጽእ። ገና ናይ እምነት ስጉምቲ ከይወሰድካ ኣብ ህይወት ዝኸውን ነገር የለን። ነቶም ንሱ ዝኣምንዎ ዘበሉ ኩሉ እግዚኣብሔር እቲ ዝዓበየ ነገር ገዛእ ርእሱ ይገልጸሎም፣ እቲ ዝዓበየ ዓስቢ ንሱ ስለ ዝኾነ። ስለዚ እግዚኣብሔር ሰፊሕ እዩ። ቋንቋኡ ሙሉእ ብሙሉእ ይርድኣና ኢልና ኣይንውሰዶ። ቋንቋ ናትናን ቋንቋ ኣምላኽን ብዝተፈላለየ መንገዲ ሓደ ኣይኮነን። እቲ ንሱ ፍቕሪ ዝብሎ ንገዛእ ርእሱ ንሕና ኣብ ናትና ኣርዒምና ከነምጽኦ ከለና በቲ ንሕና ዝርድኣና ደኣ ኢና ንርድኦ እምበር ናይ እግዚኣብሔር ፍቕሪ ደረተ ኣልቦ ስለ ዝኾነ፣ ባህርያቱ ብኹሉ ደረተ ኣልቦ ስለ ዝኾነ፣ ተረዲእናዮ ኢልና ሙሉእ ሙሉእ ምስ ኣምላኽ በቲ ናትና ንእሽተይ ኣእምሮ ምስ እግዚኣብሔር ክንማጎት ኣይግባእን እዩ። ሓንሳእ ህይወትና እንተ ደኣ ሂብናዮ ንጎይታ፣ ሓንሳእ ኣብ እግዚኣብሔር እንተ ደኣ ተኣማሚንና፣ ደለናን ህይወትናን ንእግዚኣብሔር ሓንሳእ እንተ ደኣ ኣማዕቒብናዮ፣ ንሱ ይደፍኣና፣ በቲ ንሱ ዝመርሓና ዘበለ ኸኣ ኣሜን ኢልና ክንከይድ ይግባእ። ኣሜን ዶ ክሰምዕ? እግዚኣብሔር ሰናይ እዩ ተባሂሉ ኣሎ። እግዚኣብሔር ሰናይ እዩ። ኣብ ህይወት ዘበለ ኩሉ እግዚኣብሔር ሰናይ እዩ። በየናይ መንገድን በየናይ ጎደናን እግዚኣብሔር ይወስደካ እስኻ ኣይትፈልጥን ኢኻ። ሰዓቦ። ንኣምላኽሲ ትም ኢልካ ኢኻ ትስዕቦ ንእግዚኣብሔር። እግዚኣብሔር ትስዕቦ፣ በቲ መከራ እትብሎ ትስዕቦ፣ በቲ ልዕሊ ማያት እንተኾነ ትስዕቦ፣ በቲ ዘጨነቐካ ነገር ትስዕቦ። ብኩሉ መንገዲ ንኣምላኽ ምስዓብ እዩ። ኣሜን። ናይ እግዚኣብሔር ኣሰራርሓ ብዙሕ ብዙሕ እዩ፣ ከምቲ ናይ እግዚኣብሔር ባህርያቱ። ኣምላኽ እቲ ባህርያቱ ሲ ከመይ ጌርና ኢና እሞ ኣነ ንስኻትኩም ከነመሳስሎ? እስከ ንርኣዮ። እዘን ክልተ ጥቕስታት ምዕራፋት ክጠቅስ እንከለኹ ስለ ድሰማዓ ደኣ እምበር እቶም ወንጌላውያን ጸብጻብ ክጽብጽቡልና እንከለዉ ብዛዕባ ሓደ ኣርእስቲ እዮም ጽሒፎምልና ዘለዉ። ኮነ ግን ማቴዎስ ብዛዕባ ሓደ፣ ብዛዕባ ህይወት ጎይታና የሱስ ክርስቶስን ብዛዕባ ኣገልግሎት ክጽብጽብ እንከሎ በቲ ንዕኡ መንፈስ ቅዱስ ዝገለጸሉ ንዓይ ንዓኻትኩም ከተሓላልፈልና ብዝበለ ኣዝዩ ድሩት ብዝኾነ መንገዲ ገሊጽዎ ኣሎ። ኣብ ዮሃንስ ክንከይድ እንከለና እቲ ሓደ ዓይነቱ ጸብጻብ ግን ብኻልእ መንገዲ ክንሪኦ ንኽእል፣ ብኻልእ ነገር ይመስል ግን ዝተጋጨወ ዝመስል ሓሳባት ኣለዎ። ግን ኩሎም ወንጌላውያን እቲ ኣምላኽ ንዓኣቶም ክዛረቡ ብዝደለየ መንገዲ እታ ናታቶም ፍሉይነቶም ዓቂቦም፣ እስከ ፍሉይነቶም ዓቂቦም በሉ። ፍሉይነቶም ዓቂቦም፣ እቲ ናታቶም ፍሉይነት ዓቂቦም ስለ ሓደ ኣካውንት፣ ስለ ሓደ ጸብጻብ ናይ ወንጌል ይዛረቡና እዮም። ስለዚ ናብዚ ማቴዎስ ምዕራፍ 14 ዘሎን ዮሃንስ ምዕራፍ 6 ዘሎ ጸብጻብ ናይ ወንጌል ክልቲኡ ሓደ ክነሱ፣ ዮሃንስ እቲ ናቱ ትኹረት ዝገበሮ ጎይታና የሱስ ክርስቶስ ንሱ ኣምላኽ ምዃኑ ክገልጽ ስለ ዝደለየ ናይ ሃዋርያት ምጭናቕ፣ ናይ ሃዋርያት ዛንታ ጎስዩ የሱስ ክርስቶስ ከም ኣምላኽ ገይሩ ኣቐሚጡና ኣሎ። ማቴዎስ ከኣ እቲ ጭንቀት ናይ ሃዋርያት ኣብቲ ጉዳይ ተኣትዩ ንዕኦም ንሳቶም ነቲ ጉዳይ ሪኦም ከም ዝሰገዱሉ ኣቐሚጡልና ኣሎ። ማቴዎስ 14 ከነንብብ ኢና። እግዚኣብሔር ይመስገን። ማቴዎስ 14። ሃንደበታዊ ዘይኮነ ኮነ ኢሉ ጎይታ ደይ መደይ ኢሉ ነዞም ሃዋርያት እዚኣቶም ንኹሉ ቀሚሩ እግዚኣብሔር እቲ ሰዓታት ትርእዩ ኣምላኽ ሓደ ካብቲ ከም ደቂ መዛሙርቱ ናይ ጎይታ ክመሃርዎ ዝግባእ ነገር ስለ ዘሎ ኣምላኽ ኣብ ሓደጋ ዝመስል ነገር ከእትዎም ኣብዚ ንርኢ ማለት እዩ። እዚ ጉዳይ እዚ ንሳቶም ክትርጉምዎ ከለውን ንሱ ከም ኣምላኽ ጎይታና የሱስ ክርስቶስ ኣብ ህይወቶም ክገብሮ ዝደለየ ግን ካልእ ቋንቋ እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ኣሜን ክሰምዕ። እግዚኣብሔር ሰናይ እዩ። ማቴዎስ 14፣ 17 ስጋብ 32። ንሳቶም ከኣ ኣብዚ ብዘይ ሓሙሽተ እንጌራን ክልተ ዓሳን ገለ የብልናን በልዎ። ንሱ ግና ናባይ ኣምጽእዎ በለ። ነቲ ንእሽተይ እትብልዎ ዘበለ ኩሉ ናባይ ኣምጽእዎ በለ። ናብ የሱስ ክርስቶስ ዝመጸ ህፃናት ክባርኾም ምእንትሲ ኣባይ ኣምጽእዎም ኢሉ። ንህፃናት ከዓ ናብ የሱስ ነምጽኦም እሞ ብሩኻት ከዓ ይኹኑ። ልክዕ ከምዚ ቃል እዚ ከዓኒ ነቲ ዘሎ ትሕዝቶኦም ናባይ ኣምጽእዎ። ናይ ትሕዝቶኻ ዕቤት ኣይኮነን ዘገድስ፣ ወይ ከዓ ዓቢ ነገር እንተዘይረኸብኩ ብምባል ኣይኮነን። እግዚኣብሔር ኣብ ህይወትካ በቲ መንገዲ ተደይባሪኹካ ይባርኽካን ማለት ኣይኮነን። እቲ ንእሽተይካ እውን እግዚኣብሔር ክባርኽን ከስፍሕን፣ ዶቦትካ ከዓ እግዚኣብሔር ከስፍሕ ይኽእል እዩ። ኣምላኽ ስሙ ብሩኽ ይኹን። ንሳቶም ኣብዚ ብዘይ ሓሙሽተ እንጌራን ክልተ ዓሳን ገለ የብልናን በልዎ። ንሱ ግና ናባይ ኣምጽእዎ በለ። እቶም ሰብ እውን ኣብ ሳዕሪ ክቕመጡ ኣዘዘ። ነተን ሓሙሽተ እንጌራን ክልተ ዓሳን ኣልዒሉ ናብ ሰማይ ገጹ ቁሊሕ በለ። ባሪኹ ቆሪሱ ንደቂ መዛሙርቱ ሃቦም። ደቂ መዛሙርቱ ከዓ ነቶም ሰብ ሃብዎም። ኩሎም በሊዖም ጸገቡ። እቲ ዝተረፈ ቆረርስ ድማ 12 መሶብ መሊኦም ኣልዓሉ። እቶም ዝበልዑ ብዘይ ኣንስትን ቆልዑን ኣስታት 5000 ነበሩ። ሽዑ ንሱ ንደቂ መዛሙርቲ ናብ ጃልባ ክኣትዉ እሞ ነቶም ሰብ ክሳዕ ዘሰናብቶም ናብ ማዕዶ ክቕድምዎ ብግዲ በሎም። ጎይታ እቲ ናቱ ስም ጫፍ ዝበጽሓሉ ከንግስዎ ኣብ ዝደለየሉ እዋን ንሱ ስሉኽ ኢሉ ክጽሊ ይኸይዱ። ክጽሊ ክኸይድ እንከሎ ግን ሓደ ትእዛዝ ነቶም ደቂ መዛሙርቱ ይዛረቦም ኣሎ። እቲ ትእዛዝ ከዓ ኺዱ ሕለፉ፣ ኣብ ቅፍርናሆም ቀዲምኩም ንጽንሑ ይብሎም ኣሎ። ኣዚዝዎም እዩ። ቃል ወፂኡ እዩ። ቃል እዚ ኩሉ ዝኽእል እግዚኣብሔር ወፂኡ ክነሱ ማእኸል ግን ጸገም መፂኡ ማለት እዩ። ስለዚ ምእዛዝካ ሲ ገለ እዋን ጽቡቕ ነገርን ሓራ ዝኾነ ነገራትን ከምጻልካ ማለት እውን ኣይኮነን። እቲ ናይ መወዳእትኡ እቲ ናይ መዕለቢኡ ጉዳይ እዩ እቲ ዘገድስ። ጎይታ ኣብ ህይወተይ ናብ ህይወትኩምን ዲቴይልስ ኣይዛረብን እዩ። ናይ መንፈስ ቅዱስ ኣሰራርሓን ዘረባን ናይ ንዓኻትኩምን ጨዋ ኸዓ ስለ ዝኾነ ሓንቲ ቃል እንተ ደኣ ተዛሪቡ በታ ንሱ ተዛረበካ ቃል ጥራይ ሒዝካ ንዓ እንተ ደኣ ተኣዚዝካ ናይ እምነት ምእዛዝ ኣብኡ እንተ ደኣ ፈጺምካ እቲ ጉዳይ ብሓላፍነት ድሕዞ እቲ ቅዱስ እግዚኣብሔር እዩ። ስሙ ብሩኽ ይኹን። ስለዚ እዞም ሰባት እዚኣቶም ይእዘዙ ኣለዉ፣ ድምፂ ሰሚዖም ኣለዉ፣ ድሃይ ሰሚዖም ኣለዉ፣ ተረዲእዎም ኣሎ። ከመይ ገይሮም እዮም ተረዲእዎም? ንሳቶም ኦኬ ንየሱስ ክርስቶስ ገጽ ንገጽ ርእይዎ ኣለዉ። ከምቲ ክልተ መዓልቲ ክንሪኦ ዝቐነና ከዓ ካልእ መጸናንዒ ይልእኸልኩም ኣለኹ ኢሉ። ኣሜን ዶ ክሰምዕ? ካልእ መጸናንዒ። ኣነ ምሳኻትኩም እንከለኹ ደጸናንዓኩም ኣነ ነይረ፣ ነቲ ኩሉ ኩነታትኩምን ድሌታትኩምን ቀረብ ዘዳሎ ኣነ ነይረ። ሕጂ ግን ካልእ ንዘለኣለም ምሳኻትኩም ዝነብር ድሃዩ ትሰምዑ ብኡ እንተ ደኣ ተመላሊስኩምን እንተ ደኣ ተመርሒኹምን ኣብታ ኣነ ዝብለኩም ነገር ክትበጽሑ እትኽእሉ ኢሉ ጎይታ ሂቡና ኣሎ። ስሙ ብሩኽ ይኹን። እግዚኣብሔር ክዛረበካ ከሎ ትርድኦ ኢኻ። እግዚኣብሔር ቃሉ ክበካ እንከሎ ማንም ሰብ ኣብ ዙርያኻ ዘሎ ዘይተረድኦ ንዓኻ ብፍሉይነቱ ይርዳእካ እዩ። ኣምላኽ ይመርሓካ ከም ዘሎ ንድኳንካ ነፈስ እግዚኣብሔር ኣንቀሳቒሱ ኣብ ሓደ ቦታ ክወስደካ እንከሎ እቲ ጉዳይ እቲ ኢድ እግዚኣብሔር ከም ዘሎ፣ እቲ ጀሚርካዮ ዘለኻ ኢድ እግዚኣብሔር ከም ዘሎ ትፈልጥ ኢኻ። ትፈልጥ ይርዳእካ። ገለገለ እዋን ንምግላጹ እውን ክኸብደካ ይኽእል እዩ። ናይ ኣምላኽ ከም ዝኾነ ግን ትፈልጥ ኢኻ። መንፈስ ቅዱስ ክዛረበካ እንከሎ ትፈልጥ ኢኻ። እዞም ሃዋርያት እዚኣቶም ይዛረቦም ኣሎ። ምናልባት ካብቲ ናታቶም ኮምፎርት ዞን፣ ካብቲ ንዓኣቶም ደስ ዝብሎም ሰርቫይቭ ጥራይ ዝገብርሉ፣ ብህይወት ጥራይ ክነብሩሉ ዝኽእሉ፣ ግን ሓደ ክፋል ህይወቶም ከም ደቂ መዛሙርቲ ኣብቲ ፈተና እትዩ ዝዓብይሉ መንገዲ እግዚኣብሔር ይርኢ ኣሎ። ንሱ ዝርእየልካ እዩ ጽቡቕ። ኣሜን ዶ ክንሰምዕ? እግዚኣብሔር ዝርእየልካ እዩ እቲ ክቡር ነገር። እቶም እትሓልፎም መከራታትን እቶም ማዕበላትን ኣይኮኑን ንዓኻ ዲፋይን ትገብሩኻ። እቲ ናይ እግዚኣብሔር ሓሳብ ኣብ ህይወትካ፣ ኣብ ህይወትኪ እቲ ሓንሳእ ዝተነግረ ቃል፣ ሓንሳእ እግዚኣብሔር ዝተዛረበካ ቃል፣ እቲ መስርሕ ህይወት እንታይ ምዃኑ፣ እቲ ዲቴይልስ እንታይ ምዃኑ ብዘየገድስ፣ ቅፍርናሆም ቀድሙኒ። ቅፍርናሆም ናይ ጎይታ ዓዲ እያ። ጎይታ ኣገልጊሎ፣ ኣገልጊሎ፣ ኣገልጊሉ ዝርከበላ ኣብ ጥቓ ገሊላ ደላ ቅፍርናሆም እያ። ቃል ኣውፂኡ እዚ ኣምላኽ እዚ ንሱ ንስጉምተይ ነጋረይ የጽንዐን ኢሉ ወዲ እሰይ። እንዲኹም ዝተኣምንዎ እግዚኣብሔር ሲ ኣብ ነፍሲ ወከፍ ስጉምታተይ ከም ዝቆጻጸር፣ ንሱ ከም ዝመርሓኒ ክንደይኹም ተኣምንዎ? እስከ ንጎይታ ክብሪ ሃብዎ። ዳዊት ወዲ እሰይ ሓደ ቃል ተዛሪቡ ኣሎ። ኣብ የማነይ ኣብ ቅድመይ ገይረዮ ኣለኹ። ኣብ ቅድመይ ገይረዮ ኣለኹ እስኪ በሉ። ኣብ የማነይ ስለ ዝኾነ ኸዓ ኣይክናወፅነ። ንመንእሰይ ኣፍልጦ ዝህቦ ነገር ኣሎ። ኣብ ጥዑም ኮነ ኣብ ክፉእ ኩነታት፣ ኣብ ብርሃን ኮነ ኣብ ጸልማት ንእግዚኣብሔር ኣብ ቅድሚኡ ይሪኦ። እግዚኣብሔር ነገራቱ ኩሉ ከም ዝኸበቦ፣ ብዘይ ናይ እግዚኣብሔር ፍቓድ ኣብ ህይወቱ ክንዲ ፍረ ጣፍ እትኣክል እኳ ክፉእ ከም ዘይመጽእ ዝተኣማመነ ወዲ እሰይ ኩሉ ግዜ። ኢማጂን፣ እዚኣቶም ናይ ብሉይ ኪዳን ቅዱሳን እዮም። ካብቲ ናተይን ናታትኩምን ኣዝዩ ዕዙዝ ዝኾነ ረብሓ ዝረኸብናሉ፣ እቲ ኩሉ ግዜ ምሳና መንፈስ ቅዱስ ዝሓድር ዘሎ፣ ስሙ ብሩኽ ይኹን። ንዘለኣለም ምሳኻ ዝነብር ጎይታ። ኣጋርካ ንየማን ወይ ንጸጋም እንተ ደኣ ኣግሊሰንሲ፣ እታ ቅንዕቲ መንገዲ እዚኣ እያ እሞ ብኣ ተመላለስ ዝብል ድምፂ ብድሕሬኻ ክትሰምዕ ኢኻ። እግዚኣብሔር ኣይሓድገካን እዩ። እግዚኣብሔር ኣይጥንጥነካን እዩ። እግዚኣብሔር ቀቅድሜኻ ይኸይድ ኣሎ። ኢየሱስ ክርስቶስ ጎይታ እዩ ንዘለኣለም። ኣምላኽ እሙን እዩ። ብእውንነት እግዚኣብሔር ነብስና ክትዓርፍ ይግባኣ። ምድሪ ምስ መሰየ ኸዓ ኣብኡ በይኑ ነበረ። ዘለውዎ ቦታ ገሊላ እዩ። ባሕሪ ገሊላ ሓደገኛ ቦታ እያ። ባሕሪ ገሊላ 26 ሜትሮ ዘለዋ፣ እንደገና ኸዓ ኣብቲ ከባቢኣ ብክዶ ክዶታት ዝተቐነተት እያ። እቶም ክዶ ክዶታት ኣብ ነፍሲ ወከፉ ኣብ ማእኸሎም ዝፈጥርዎ ስንጭሮ፣ ብኡ ካብቲ ስንጭሮ ዝወፅእ ንፋስ ኣዝዩ ኣዝዩ ሓያል፣ ንዝኾነት መርከብ ድዩ ጃልባ ክግልብጥ ዝኽእል ሓያል ንፋስ እዩ። ካብቲ ክዶ ክዶ ዝወፅእ ንፋስ እናፋፀ ምስ መፀ እሞ ኸዓ ክልተ ነገር ኣሎ። ንፋስ ናይ ገሊላ ኣዝዩ ሓያል እዩ። 26 ሜትሮ ዕምቆት ኣለዎ። እቲ እዋን ከዓ ጸልማት ነበረ። እዞም ሰባት እዚኣቶም ምኩራት እዮም። ባሕሪ መዓስ ከም ትንቀሳቐስ፣ ንፋስ ገሊላ መዓስ ከም ዝመጽእ፣ ንቅፍርናሆም ክኸዱ ክንደይ ሰዓት ከም ዝወስደሎም፣ ዳርጋ 9 ስታድዮስ ማለት 15 ኪሎ ሜትር ዝኣክል ክጓዓዙ እዮም። ብኣዳዎም ቀዚፎም ክኸዱ እንከለዉ መሲኡ ስለ ዘሎ፣ ዮሃንስ ምስቲ ግዜ ዘለና ምዕራፍ 6 ፍቕዲ 17 ረኣይዎ። ተጸብየሞ፣ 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 ተጸብየሞ ኢየሱስ፣ ንሱ ግን ገና ኣይመፀን ነበረ ዝብል ቃል ኣሎ። ገና ኣይመፀን ነይሩ። ኦ፣ ጎይታ ደንጉይና ኣሎ። ጎይታ ገና እዩ። ንሕና ኸዓ እዚ ኩነታት ንፋስን ኩነታት ባሕርን ንፈልጦ ኢና። ጴጥሮስ፣ እንታይ ንግበር? ንፋስ ናይ ገሊላ ስለ ዘርክበና መራኽብና ልዒልና፣ ጀልባና ልዒልና ንኺድ እዩ። በቃ፣ ንሳ እያ ደላቶም። እቲ ቅዱስ ኣምላኽ ይኺዱ ገዲፍዎ። ኣብዛ መከራ እቲ ማስተር ኦፍ ኔቸር ዝኾነ ጎይታ፣ ንፋሳትን ባሕርን ዝእዝዝ ጎይታ፣ እዛ ኩነታት ክኣትዉ ክኸዱ ፈቒዱ። ከምኡ እቲ ናብ ህይወትካ ሓርፋፍ ዝመስል ኩነታት ሲ ዋላ እንዳተኣዘዝኪ እንዳተኣዘዝካ ግድ ብልካን ንሱ ይኮነን እቲ ናትካ። እሳቶም ናይ ህይወትካ ቅኑዕ ዝኾነ ስእሊ ኣይህቡኻን እዮም። ቃል ምስ መፀ፣ ጎይታ ምስ ተዛረበ ክትበፅሕ ኢኻ። ኣታ ስምዓኒ ክትበፅሕ ኢኻ። ኣቲ ስምዓኒ ክትበፅሕ ኢኺ። ኣነ ክመርሓካ፣ ኣነ ክምህረካ። ኣይትፍራሕ፣ ኣነ ኣምላካ እየ፣ ኣነ ምሳኻ እየ ዝብል ጎይታ ስሙ ብሩኽ ይኹን። ምድሪ ምስ መሰየ ኣብ ገሊላ ምሸት ለይቲ፣ ማይ ሎርድ፣ እሞ ከም ዝኣመሰለ ሓያል ዝኾነ ንፋስ ኣይከኣልን እዩ። ግን ሓደ ኩነታት ኣሎ። እቲ ቀዲመ ዝበልኩም ሉዓላውነት ኣምላኽ እስኪ በሉ። እግዚኣብሔር ሉዓላዊ እስኪ በሉ። እቲ ኣብ ትሕቲ ቁፅፅሩ ክኸውን ዝሃብካዮ ዘበለ ኩሉ ኣብ ትሕቲ ቁፅፅሩ ክኸውን ዘይክእል ነገር የለን። ክብሪ ሃብዎ ንጎይታ። ኣማኒ ህድእ ክብል ዝግብኦ፣ ክዓርፍ ዝግብኦ፣ ብኣምላኽ ክተኣማመን ዝግብኦ ማዕበላት እንተተገለባበጠ፣ ወሓይዝ እውን እንተዓፈሩ፣ እምንቶና ብኣምላኽ ንግበር። እምነት ንሳ፣ እምነት ንሳ። ኣዴታትና ደኣ ጣልያን ደይ ይዛረባ ስኒ ትራንኪሎ እብላ ነይረን። ትራንኪሎ ቅሰን ማለት እዩ። ትራንኪሎ ዝወደይ። እስከ ትራንኪሎ ተባሃሉ። ኣዴታትኩም ምእንቲ ክዝክሩ። ትራንኪሎ፣ ትራንኩሊቲ፣ ትራንኪሎ። ምስ የሱስ ትራንኪሎ እዩ። ኢየሱስ ክርስቶስ ጎይታ እዩ ንዘላለም። ምስ የሱስ ኩሉ ግዜ ዕረፍቲ እዩ። ምስ የሱስ ኩሉ ግዜ ዕረፍቲ። ፈተና የለን ማለት ኣይኮነን። ሓርፋፍ ነገር የለን ማለት ኣይኮነን። ብጸልማት ኣይትሓልፍን ኢኻ ማለት ኣይኮነን። ብምድረ በዳ ኣይትሓልፍን ኢኻ ማለት ኣይኮነን። ኮምፎርት ዞንካ ኣይነቓነቕን ኣይሕቆንን ማለት ኣይኮነን። ንሱ ንዕቤትካ ዝመጽእ እዩ። እቲ መን ኢኻ ትብሎ ያዕቆብሲ ካብ ሓዉ ከይቆትሎ ሞት ፈሪሑ እንዲ ዝኸይድ ሃዲሙ 635 ኪሎ ሜትር ጳዳም ኣራም ክኸይድ እንከሎ ሞት ፈሪሑ እዩ ኸይዱ። እንታይ ኮይኑ? ሞት ፈሪሑ ኸይዱ። መጻኢኡ ዝጸልመቶ ሰብ እዩ ያዕቆብ። ፊቸሪቲ ዘይብሉ። ኪዳን ዝኣተወሉ እሞ ኣሎ እንዶ? ደኺሙ ኣብ ቤትኤል ሓንቲ እምኒ ኣምጺኡ፣ ሓንቲ ኩርኳሕ። ያህዌ ኣብታ ኩርኳሕ ተገለጸሉ። ክብሪ ሃብዎ ንጎይታ። ኣንታ ወደይ፣ እዚ ክንድዚ ኪሎ ሜተራት ጌሽካሲ፣ ዋይ፣ ዋይ፣ ዋይ። ክንድዚ ኪሎ ሜተራት ተጓዒዝካስ፣ ጽቡቕ መተርኣስ ትርኣስ እምበር ኩርኳሕ። ቴዎፋኒ ክርስቶስ ኢየሱስ ወዲ ኣምላኽ፣ ወዲ ኣምላኽ ኢየሱስ ኣብቲ ከውሒ ተገለጸሉ፣ ኣብቲ ኩርኳሕ ተገለጸሉ። ሓንትስ ኣምላኽ ይገለጸልካ እምበር እቲ ኩርኳሕ ዝኩርኳሕ ኣይኮነን። ኩርኳሕ ምስ ህልውንኡ ጥዑም እዩ። ያዕቆብ ኢልዎ። ያዕቆብ፣ እቲ ንስኻ ካብ ሰማይ ናብ ምድሪ ከተብጽሖ ዘይትኽእል ኣነ ከብጽሓልካ እየ። እቲ ካብ ሰማይ ናብ ምድሪ ኣባኻ ኩሉ መንፈሳዊ በረኸት ክትቋደሶ እትደልዮ እሞ ከተምጽኦ ዘይትኽእል ኣነ ባዕለይ ከምጽኣልካ ኢሉስ ካብ ሰማይ ኣብ ምድሪ መሳልል ኣምላኽ ናቱ ሕቶታት እንዳሓኾረ ድወስድ ናይ እግዚኣብሔር መንፈሳዊ በረኸት ከዓ ተሰኪሙ። ናይ እግዚኣብሔር መንፈሳዊ በረኸት ካብ ሰማይ ብምኽንያት ያዕቆብ፣ ብምኽንያት መንነቱ ያዕቆብ ናብ ሰማይ ክበጽሕ ስለ ዘይክእል፣ እቲ ወዲ ኣምላኽ ናይ ሰማይን ናይ ምድርን ኣብ ሰብ ዘምጽእ ወዲ ኣምላኽ ካብ ሰማይ ኣምጽአሉ። ስማዕ ኢልዎ፣ ክሕልወካ እየ፣ ኣብ ዓድኻ ከዓ ክመልሰካ እየ። ክብሪ እስከ ሃብዎ ንጎይታ። ክሕልወካ እየ፣ ክሕልወካ እየ። ጓሳ ነባጊዑ ከም ዝሕሉ ክሕልወካ እየ፣ ክሕልወካ እየ። ብህይወት እውን ኣብ ሃገርካ ክመልሰካ እየ። ገይርዎ ኸዓ ሓልይዎስ ደቁ ወሊዱ ፈሪስኒ ንዑና ይበሉ። ነቲ ናብ ቤትኤል ተገለጸለይ ኣምላኽ ናብ ቤቴል መስዋዕትና ነቕርብ ኢሉ። እስከ ናይ ቤቴል ጎይታ፣ ናይ ቤቴል ንጉስ፣ ክብሪ ንኣምላኽ ይኹን። ምድሪ ምስ መሰየ ኸዓ ኣብኡ በይኑ ነበረ። እታ ጃልባ ኣብ ማእኸል ባሕሪ ምስ በጽሐት ግና ንፋስ ብቕድሚኣ ነበረ እሞ ብማዕበል ትጭነቕ ነበረት። ንፋስ ኩሉ ግዜ ኣንጻርካ እዩ ዝመጽእ። ነቲ ኣንጻሮም ዝመጽእ ንፋስ ክምክቱ ህይወቶም ነታ ጃልባ ከድሕኑ ኣብ ዓቕሊ ጽበት እዮም ዘለዉ። ኢየሱስ ባሕረ ባሕሪ እናኸደ። እስከ ኢየሱስ ባሕረ ባሕሪ እናኸደ በሉ። እንታይ ኢልኩም ኢኹም ትዘምርኩም ኣንቱም? እንታይ እያ? በገድለው ኣብለዞ በገድለው በገድለው ይኽእል እዩ ንሱ። ኩሉ ብኢዱ፣ ኩሉ ብኢዱ፣ ኧረ ኩሉ ብኢዱ፣ ኩሉ ብኢዱ። ኢየሱስ ክርስቶስ ጎይታ እዩ ንዘላለም። ኩሉ ኣብ ኢዱ። ከመይ ከም ዝገብሮ እሱ ኣይጨነቕን። እግዚኣብሔር ይመስገን። እስከ መዝሙር 77 ከንብበልኩም። 16 ስጋብ 19። ዋይ፣ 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 ዋይ። ኢየሱስ ክርስቶስ ጎይታ እዩ። እታ ንዓኻ ዝፈለት ኩላ መዓልቲ ትባረኽ፣ ትባረኽ፣ ዘላለም ትባረኽ። ኢየሱስ ንዓኻ ዝፈለት ኩላ መዓልቲ ትባረኽ፣ ትባረኽ ዘላለም። መመሊሰ ክባርኻየ፣ መመሊሰ ባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ። እታ ንዓኻ ዝፈለት ኩላ መዓልቲ፣ ጎይታ ንዓኻ ዝፈለት ኩላ ደጋጊመ ክባርኻየ፣ ደጋጊመ ክባርኻየ። እታ ንዓኻ ዝፈለት ኩላ ጎይታ ንዓኻ ዝፈለት ኩላ መዓልቲ ወኣምላኽ ማያት ረኣዩኻ፣ ማያት ረኣዩኻ ተሸብሩን። እወ ማዕሙቕ ተናወፀ። ደመናታት ብርቱዕ ማያት ኣፍሰሰ። ጠፈር ድምፁ ስምዐ። ፍላጻታትካ እውን ተወርወረ። ድምፂ ነጎድጎድካ ኣብ ህቦብላ ነበረ። መባርቕ ንዓለም ኣብርሃ። ምድሪ ተናወፀት፣ ተንቀጥቀጠት እውን። ጎደናኻ ኣብ ባሕሪ። ጎደናኻ ኣብ ባሕሪ። መገድታትካ ኣብ ዓበይቲ ማያት እዩ። ማይ ሎርድ፣ ኣሰርካ እውን ኣይተፈልጠን። ኢየሱስ ክርስቶስ ጎይታ እዩ። ኣሰርካ ኣይተፈልጠን። ኣሰርካ ስለ ዘይፍለጥ ከም ትመርሓኒ ፈሊጠ ተደጊፈካ ግን እስዕብ ኣለኹ። ኩሉ ብመንፈስ ቅዱስ ንፈልጥ ማለት ኣይኮነን። እቲ ክንፈልጦ ዝግብኣና ጥራይ ስለ ንፈልጥ፣ ክንዮ ክንፈልጦ ዝግብኣና ሙሉእ ፍልጠት ዘሎ ኣምላኽ ስለ ዝኾነ ውድቕ። ክንደይ ኢኹም ኣመንቲ ብዚ ዘለኹም? ክንደይ ኢኹም ኣመንቲ ዘለኹም? ኣነ ኸዓ ምሳኹም እየ። ከቶ ኣይክሓድገካን ዕሽሽ እውን። ይቕረታ እዛ ጓለይ ረባሺ ሰባኺ መጺኡኪ። እንታይ ይገበር? እንታይ እየ ዝገብሮ ኣነ? ከም ኣንዴ ኮይነ። ጎደናታትካ፣ ጎደናኻ ባሕሪ፣ መንገድታትካ ኣብ ዓበይቲ ማያት እዩ፣ ኣሰርካ እውን ኣይተፈልጠን። ንህዝብኻ ከም መጓሰ፣ ማይ ሎርድ፣ ንህዝብኻ ከም መጓሰ ብኢድ ሙሴን ኣሮንን ጌርካ። እስከ ኢድኩም ኣርእዩ ንእግዚኣብሔር መርሓኒ ኣሎ ትብሉ። እስከ ክርእየኩም። ኣነ ኸዓ ምሳኹም ኣውፅአያ ኣለኹ። እስከ ክርእየኩም። እግዚኣብሔር መርሓየ እዩ እስኪ በሉ። እግዚኣብሔር መርሓየ እዩ። ሕያዋይ ጓሳ ይመርሓኒ ኣሎ። ኣብቲ ክበፅሓሉ ዝግባእ ወደብ ከብፅሓኒ እዩ። ሙሉእ ብሙሉእ ኣምኖ እየ። ተወኪለዮ ኣለኹ። ተደጊፈዮ ኣለኹ። ህይወተይን ዘለንን ዘበለ ኩሉ ንዕኦም ዓቒበዮ ኣለኹ። እቶም ክኢለታት ባሕሪ ኩሉ ዝፈልጡ፣ እቲ ፍልጠቶም ውሕስና ክህቦም ኣይከኣለን። ፍልጠትካ ድዩ ዘይምፍላጥካ ናይ ዝኾነ ነገር ውሕስና ክህበካ ኣይክእልን እዩ። እቲ ውሕስና ዝህበካ ንሱ እግዚኣብሔር እዩ። ኣሕዋተይ፣ ዝተፈላለየ ዝኾነ ማዕበል ትሓልፉ እንተለኹም፣ ናይ ሕማም ማዕበል ክኸውን ይኽእል፣ መንፈሳዊ ማዕበል ክኸውን ይኽእል፣ ስድራ ቤታዊ ማዕበል ክኸውን ይኽእል፣ ናይ ዝምድናታት ማዕበል ክኸውን ይኽእል፣ ቁጠባዊ ማዕበል ክኸውን ይኽእል። ኣብ ውሽጢ ማዕበል ኣቲኹም፣ እዚ ቃል እዚ ንዓኹም እዩ። ኢየሱስ ክርስቶስ ጎይታ እዩ ንዘላለም። ኢየሱስ ክርስቶስ ጎይታ እዩ ንዘላለም። ንሱ ኣብ ልዕሊ ኩሉ ጎይታ እዩ። ኣብ ልዕሊ ማዕበላት ጎይታ። ንሱ እንተ ደኣ ኢሉ፣ ባሕሪ ተበጊሳ ኣላ። ኢየሱስ ደንጉዩ ኣሎ። ኩላ ጸጥ። ምልክት ኣይርእን እየ ዘለኹ በዚ ኩነታት። ጸጥ። ኩነታተይ ኩሉ የስግኣኒ ኣሎ። ደሃይ ስኢነሉ። ጸጥ። እምበርከ እዚ ሒዘዮ ዘለኹስ የዋጽኣኒ ድዩ? ኩሉ ጸጥ። ኤልያስ ኣብ ከረን ቀርሜሎስ ኣብቲ ህዱእ ዝኾነ ቦታ፣ ማይ ሎርድ፣ የሱስ ክርስቶስ ኣብቲ ህድኣት፣ ኣብቲ ጸጥ ዝበሎ እዋን ቋንቋናን ቋንቋ ኣምላኽን ይፈላለ እዩ። እዮብ ኢሉ፣ "ሓንትስ መገደይ፣ ሓንትስ ኣብ ቅድሜኻ ኣቕንዕ እምበር ንሱ ይቕተለኒ" ኢሉ። እስኪ እዚኣ ምሳይ ተኣመንዋ፣ "ሓንትስ መገደይ ኣባኻ ኣቕንዕ እምበር።" እስከ እንደገና በሉ፣ "ሓንትስ ንዓኻ እመን ደኣ እምበር፣ ንዝኣመነካ ትቐትል ተደኣ ኾንካ፣ ንዓኻ ይገደካ ቅተለኒ።" ኣምላኽ ፍቕሪ እዩ። ኣምላኽ ሰናይ እዩ። ኣምላኽ ብሩኽ እዩ። ኣምላኽ ሕያዋይ እዩ። ኣምላኽ ሰናይ እዩ። ኣታ ኣምላኽ ፍቕሪ እዩ። ፍቕሪ እዩ እግዚኣብሔር። ብጀካ ፍቕሪ እግዚኣብሔር ካልእ ቋንቋ የብሉን። ረኣይዋ እሞ ኣብታ 6 ዮሃንስ ፍቕዲ 19፣ ኣታ ወደይ፣ 9 ሰዓት እዮም ተጓዒዞም ዘለዉ። ብምቕዛፍ ደኺሞም ኣለዉ። ጸልማት እዩ። ኣሸበሸብ ገለ ነገር ንምድሓኖም ኣሸበሸብ ክመጽእ እንተዘይከኣለ ኣቕቢጮም እዮም። መለኮታዊ ጣልቃነት። ዮሴፍ በተን ኩለን ዝሓለፈን መንገድታት ጎይታ ጣልቃ ተደይኣትወሉ፣ እግዚኣብሔር ኣምላኽ ተኣምራት እዩ ክንብል ከለና እዚ እዩ። ወዮ ደኣ ኣነ ንስኻትኩም ድኹማት ስለ ዝኾንና እቶም ተኣምራት ብኻልእ መንገዲ ንጽብጽቡ እምበረይ ኣብቶም ጉዳያትና ከይተረፈ ነብስና ምእንቲ ከይትሕለል። እስከ ነብሰይ ከይሕለል በሉ። My Lord! ነብስና ምእንቲ ከይትሕለል ጣልቃ። ውይ፣ ውይ! ጣልቃ! ጣልቃ! ውይ፣ እዛ ገመደይ እዚኣስ ሕጅስ ናይ መወዳእታ ኮይና። ጣልቃ! ንሱ ንጭፍሉቕ ሻምብቆ፣ ንገሩኒ። ነታ ትተክኽ ጥዋፍ፣ ኢየሱስ ክርስቶስ ጎይታ እዩ ንዘለኣለም። እስከ ክብሪ ሃብዎ ንጎይታ። ማሕበርና፣ እስከ ንጎይታ ክብሪ ሃብዎ። ብዕልልታን ብምስጋናን ንእግዚኣብሔር እስኪ ባርኽዎ። ኣመንግው ኣቢሉ ይኽእለሉ እዩ እሱ። ነብሰይ ህድእ ኢላ ጽበየካ። My Lord! ሓደ ግዜ ብዚ ቀረባሲ ኣብ ዝኾነ ቦታስ መርዓተይ፣ "ዳንኤል ክትከይድ ኣለካ" ገለ ትብለኒ ሓደ ቦታ እዩ። ኖ፣ ጎይታ ብ2013 ከይትኸይድ ስለ ዝበለኒ ኣብቲ ቦታ እቲ ድምፂ ኣምላኽ ስጋብ ዘይተቐየረ እዋን ኣይከይድን እየ ብላ። ድሓር ግን ሰጋዕ መጋዕ እብል፣ ክኸይድ ከዓ ደሊ ኣለኹ፣ ዝኾነ ምኽንያት ስለ ዝነበረ እቲ ቦታ። ተምሃሪተይ ካብ ጀርመን ትድውል፣ ሕልሚ ሓሊመ ኢላ። ወይ ጉድ! ሰለስተ ጸዓዱ ሰባትሲ ኣብ ጀርመን እያ፣ ጀርመናውያን እዮም ኢላ። ዘረባ ዝዛረቡ፣ ሓንቲ ጓል ከዓ ምስኦም ኣላ ትትርጉመሎም። "ዳንኤል በላይ ዝፈልጥ ኣብ ማእኸልኩም ኣሎ ይበሃል እኮ እዩ እቲ ከተማ።" ወይ ጉድ! ድሓር ንሳ ጀርመን እንዳፈለጠት ክነሳሲ እታ ጀርመን ትትርጉመላ ከ ኣላ። "ኣነ ፈልጦ እየ" ትብሎ። "ሄይ ስምዒ፣ ንገርዮ፣ ኣብቲ ቦታ እንተ ደኣ ኸይዱ፣ ኣብቲ ቦታ እቲ ሓደጋ ክጽበዮ እዩ።" እታ ኢላትኒ መጀመርያ ስልካ ኢላ፣ "ክንደይ ይፈትወካ እዩ ጎይታ።" ድሓር ነልማዝ፣ "ኣልሚ፣ ኣልሚ፣ ንዒ፣ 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 ኪድ ኢልኪ እንዲኺ ክትርብሽኒ ቀኒኺ፣ ንዒ፣ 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 ንዒ ስምዒ። ኣምላኽ ኣብ ህይወትኩም ሓደ ነገር ተዛሪቡ እንተደይ ቀይርዎ ኣብኡ ህድእ በሉ፣ ስጠሙ። ህጥም፣ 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 ህጥም። ሓደ ባህል ኣሎ፣ "If you push it, it's yours. If it flows, it's God's." Don't push. Don't push. ዲልካ ተጸበዮ። ሓንቲ ግን እታ ምልክት ድምፁ ክሰምዕ ክትክእል ኣለካ። ንሱ ናብታ ዓወትን በረኸትን ከዓ ይመርሓካ። ኣሜን ዶ ክሰምዕ? እስከ ንጎይታ ክብሪ ንሃቦ። ኣብታ ፍቕዲ 19 ረኣይዋ ሕጂ፣ ዮሃንስ ምዕራፍ 6 ፍቕዲ 19። ብጣዕሚ ዝገርም እዩ። ጎይታ ብሰብ ኣይፃወትን እዩ። ከም ጎይታ የሱስ ክርስቶስ ገይሩ ንሰብ ዘኽብር የለን። ምኽንያቱ ሰብ ኮይኑ ዝመፀ በዚ መንገዲ እዚ እዩ። ጎይታ ፍቕሪ እዩ። ዮሴፍሲ ኢሉ፣ ዮሴፍሲ ዕይኡ ዝቐንዓሉ ሰብ ነበረ ኢሉሲ፣ ዕይኡ ዝቐንዓሉ ሰብ ነበረ ኢሉስ፣ ኣብታ መወዳእታ ግን ኣላ፣ ኣምላክ ከዓ ምሕረት ገበረሉ። ኣምላክ እንታይ ገበረሉ? ለካ እቲ ዕይኡ ዝቐንዓሉ ዝነበረ ካብ ምንታይ ተላዕለ እዩ? ተልሚ! ካብ ምሕረት ናይ እግዚኣብሔር፣ ካብ ሞገስ ናይ እግዚኣብሔር፣ ካብ ደገፍ ናይ እግዚኣብሔር፣ ካብ ኢድ እግዚኣብሔር፣ ካብ ጸጋ እግዚኣብሔር ምሕረት ከዓ ገበረሉ። ተግባራቱ ኩሉ ከዓ ቀንዐ። ብምሕረቱ እዩ ዘለኹ እስኪ በሉ። ግን ስምዑ፣ ምሕረት እግዚኣብሔር ምስቶም ምስኡ ብኺዳን ተጻመሩ እዩ። ምስ ክርስቶስ ኢየሱስ ከም ግሊ መድሓኒኦም ጎይትኦም ገይሮም ንዕኡ ዘግዝእዎ ጥራይ። ክህልወካ እየ ክብል እንከሎ ዝኣተወልካ ኪዳን ስለ ዘሎ እዩ። ክሳብ ሞት እዩ ድሕልወካ። እቶም ውዕላት ናይ ኪዳን ኣብ ዘለውዎ እዮም። ብክልተ መንገዲ ኮሚትመንት ኣሎ። ንስኻ ኣብ ኪዳንካ ምስኡ ዘለካ ሕብረት ተጽንዕ፣ ንሱ ከዓ ሓላፍነቱ ይገብር። ኣለኹም ዶ ምሳይ? ድምፂ ደቅና ንሰምዕ ኣለና። ሰዓት ኣኺላ ድያ? እ? ፓስተር? እሺ። ፍርቂ ሰዓት ኣላትኒ። እሺ። ፓስተር ወደይ እዩ። ኣነ ኣጠሚቐዮ፣ ምሳይ ነይሩ። ነለ ጽቡቅ ቃ ጸኒሕኒ። ኣብ ገለ እዋን ተረድእሉ ከምዚ ትፍኑን ዕቡ እዩ ድመስል። ከምኡ እዩ እሱ። ኦኬ? እሺ፣ ሕራይ? ከምኡ እዩ እሱ። ዋላ ብዙሕ ዓበይቲ ነገር ጌርኩም ኣይንእደኩምን እዩ። ከምኡ እዩ እሱ። ንሱ እዩ እሱ። ንሓድሕድና በቲ ዘለና ንቀባበል። ኣሜን ዶ? እስከ ንረኣያ 6:19። 25 ወይ 30 ኣስታዲዮስ ምስ ከዱ ከዓ ኢየሱስ ባሕረ ባሕሪ እናኸደ ናብቲ ጃልባ ክቐርብ ከሎ ርእዮሞ ፈርሁ። ፍቕዲ 17 ይቕረታ። ኣብ ጃልባ ኣትዮም ከዓ ናብ ስግር ባሕሪ ናብ ቅፍርናሆም ከዱ። ጸልሚቱ ነበረ። ኢየሱስ እውን ናባታቶም ምስ በል እንታይ ኣላ? እንታይ? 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 ወይ እዚ ጎይታ ክኾርዕ። ትም ኢሉ ሪአካ። ስምዖኒ። ቀረባነቱ ዝልካዕ በቲ ናተይ እናታትኩምን ህልውንኡ ንልክዖ ስምዒት ኣይኮነን። ቀረባ ሃልዩ ማሕዲጉ ንርሑቕ ይኺድ፣ ንሱ ሰማይን ምድርን ዝመልአ ኣምላኽ። ይምጻእ ኣይምጻእ ሰማይን ምድርን ኩሉ መሊኡ ስለ ዘሎ ኣሎ። ሓደ ፈተና ኣሎ። ሕጂ ናብዚ ፈተና ይፍተኑ እዮም ዘለዉ። ኣብቲ ገና ዝመስሎም እዋንሲ ይኣምንዎ ድዮም? ንሱ እዩ ዝምህሮም ዘሎ ጎይታ። ገና፣ ገና። እቲ ባሕሪ ግና ብርቱዕ ህቦብላ ስለ ዝነፈሰ ይናወጽ ነበረ። እቲ ጋንን ናብ ጎይታ የሱስ ክርስቶስ ምስ መጸ እንታይ እዩ ኮይኑ? መሊሱ ዓፊሩ ኣይኮነን? ነገራት ኣብ የሱስ ክመጹ ከለዉ እንዳዓፈሩ እዮም ዝመጹ። ግደፍዎም ይዕፈሩ። ይዕፈር። እቲ ምግልባጥ ኩሉ ይገላበጥ ኣብ ህይወትኩም። ጎይታ እቲ ንዓይ ንዓኻትኩም ክበጽሓና ዝደለየ ሰዓት ኣይዱንግን እዩ። ኣብ መጽሓፍ ቅዱስና ክልተ ቅማረ እዋናት ኣለዋና። ካይሮስን ክሮኖስ ዝበሃል ግዜ ኣሎ። ኣብ ግብሪ ሃዋርያት 1:6ን 7ን ዘመንን ዓመታትን ይብለን። እቲኣቶም ክሮኖሎጂካል ዓውደ ዋርሓዊ እዮም። ኩሉ በብመስርዑ ዝመጽእ እዩ። እቲ ካይሮስ ግን እግዚኣብሔር ንህይወትካ ክበጽሕ ኣብ ዝደለየሉ እዋን ኣብቲ in due time እቶም ቅድሚ ሕጂ ብኣምላኽ ንክኸውን ኣብ ህይወትካ እተነግረ ዘበለ ኩሉ እዞም ኩሎም ተኽእሎታት ከዚኑ ይመጽእ። The time ክብሩ ናብ ህይወትካ ዘርእየሉ እዋን ብናትካ ሰዓት ኣቆጻጽራ ዘይኮነ ናቱ ሰዓት ኣቆጻጽራ ኣሎ። ክብሪ ንኣምላኽ ይኹን። እቶም ማዕበላት ኣየስግኡኻ። ጎይታ ይመስገን። ኣብዚ እንታይ ርኢና? ፈሪሖም እዮም፣ ተረቢሾም እዮም። ስለ ፍርሓት ንእሽተይ ክዛረበኩም እዞም ናይ ሃዋርያት ኩነታት። ፍርሓት ክውንነት ኣይኮነን። ፍርሓት ነቲ ብጽሓዮ ዝበለካ ንኸይትበጽሕ ስግኣት ኣብቲ ውሽጥኻ ዘቐምጥ ሓደ ባዕላዊ እዩ፣ ባዕልኻ እተምጽኦ እዩ። ካልእ እውን ፍርሓት መንፈስ እዩ። ፍርሓት ክውንነት ምዃኑ፣ ኣታ ኣነ ክበጽሐ ናብ መዕለበየ እስኪ በሉ። ኣብቲ ተጻሕፈለይ ክበጽሐ እስኪ በሉ። ክበጽሐ እስኪ በሉ። ኣታ ንመን እየ ዘረብ ዘለኹ? ገሌኹም እሞ ኮሪዕኹም ኢኹም ዘለኹም፣ ብድሕሪት ዘለኹም ብፍላይ። እስከ ክበጽሐ ናብ መዕለበየ ይበሉ። ኣብ ቅድመይ ደው ክብል ዝኽእል የለን። ኣብቲ right time ብናይ እግዚኣብሔር ግዜ ክበጽሕ እየ። ትባዕ ኢልዎ። ትባዕ ዝበሎ ቃል ንእያሱ ክዛረቦ ከሎ፣ ምኽንያቱ ክውረስ ዝግብኦ ነገር ስለ ዘሎ፣ እዚ ፍርሓት እዚ ካብቲ ኣነ ከውርሰካ ዝግባእ ነገር ከትርፈካ እሞ፣ ትባዕ። ትባዕ ዝብል ድምፂ ናይ ኣምላኽ ስለ ዝኾነ፣ ገለ ነገር ንክኸውን ኣብ ህይወትካ ኣብ ቅድሜኻ ስለ ዘሎ እዩ። ትባዕ። ትባዕ። ናይ እምነት ሰብ ሪስክ ይወስድ እዩ። ናይ እምነት ሰብ ንእግዚኣብሔር ይጽበየ እዩ። ንመን እየ ዝዛረብ ዘለኹ? ንመን እየ ዝዛረብ ዘለኹ? ኣምላኽ ንኹልና ንዓይ እውን እግዚኣብሔር ይመስገን። ምሸት ክወፅእ ዝፈርሕ ቆልዓ ጸልማት ዝበልዖ ኮይኑ እዩ ድመስሎ። ጸልማት ግን ነቲ ሓደ ዓቢ ሒዝዎ ዝኸይድ ግን ንዑ ኣይፈርሕን እዩ። ስለዚ ነቲ ፍርሓት ደኣ እዩ ዝፈርሖ ዘሎ እምበረይ ኣብቲ ውሽጡ ዘሎ፣ ኣብቲ ውሽጡ ሰሪጹ ዘሎ ፍርሓት ኣሎ። ስለዚ ነቲ ናብቲ ውሽጡ ዘሎ ፍርሓት ከፍርሖ ኣለዎ። ነቲ ናብቲ ውሽጥኻ ዘሎ ኣይከኣልን እዩ ኣይገብርን እየ ዝብል እግዚኣብሔር ተዛረበካ፣ ነቲ ፍርሓት እቲ ኣፍርሓዮ። ኣነ ምሳኻ እየ ዝብል ኣምላኽ ስለ ዘለካ ኣፍርሓዮ። እዚ ፍርሓት እዚ ካብቲ ናይ እግዚኣብሔር ሓሳብ ኣብ ህይወትካ ክኾልፈካ ዝመፀ ስለ ዝኾነ። ስለዚ ብዛዕባ እቲ ዝኽሰት ሓደጋ ጥራይ ኣይኮኖም ሰባት ዝፈርሑ፣ ብዛዕባ እቲ ኣብቲ ውሽጦም ዘሎ ናይ ፍርሂ ስምዒት እዩ። እንታይ ዳ እሞ እቲ ዓብ ሒዝዎ ከሎ ናብ ጸልማት እቲ ዓብ ካብ ደይፈርሐ እቲ ቆልዓ እንተ ደኣ ዝፈርሐ ኮይኑ እቲ ክውንነቱ ኮንቲ ማለት እዩ። ፈሪሖም ብርግጽ ናይ ጎይታ ጣልቃነት ኣሎ ናብዚ ኣላሽ ተትብሉ ኢዶም ተትህቡ መገዶም ኩሉ ደው ምበለ ወይ ኣብኡ ከለዉ ከዓ ምሰጠሙ። ፍርሓት ናብቲ ናይ እግዚኣብሔር ሓሳብ ንኸይኣትዉ እዩ ዝገብሮም። ፍርሓት እንታይ እዩ ዝገብረካ? ንሉዓላውነት ኣምላኽ ክትጎስዮ እዩ ዝገብረካ። ኩሉ ነገርካ ኣብ ትሕቲ ቁፅፅር ኣምላኽ ከም ዘሎ እመን። እመን። እግዚኣብሔር ሉዓላዊ እዩ እስኪ በሉ። እስኪ እንደገና፣ እስኪ እንደገና። ላዕላዊ ክበሃል እንከሎ እታ ናይ መወዳእታ ቃል ኣብ ህይወትካ ክዛረባ ዝግባእ ንሱ እግዚኣብሔር እዩ። ሰይጣን ስልጣን የብሉን ማለት እዩ። ሰይጣን እውን ከይተረፈ ኣብ ትሕቲ ቁፅፅር ናይ ሉዓላውነት ኣምላኽ እዩ ዘሎ። ኩሉ ግዝኣታት ኣብ ትሕቲ ምንብርካኽ እዩ ዘሎ። መን ዶ ክሰምዕ? ስለዚ ኣብዚ ማእኸል ኣብ ምዕራፍ 14 ማቴዎስ ተዳሪእኹም ኢየሱስ ንደገፎም መጸ። ልክዕ 9 ኪሎ ሜትር ምስ ተጓዓዙ፣ ምስ ደኸሙ፣ ምስ ረብረቡ ኢየሱስ መጺኡሎም። ኣብዚ ግን ሓደ ሽግር ኣሎ። ምምጻእ ኢየሱስ ኣብ ክንዲ ዘበራትዖም ኣሰንቢድዎም። ነቲ ንደገፎም ዝመጸ ተጠራጢሮሞ፣ ተወላዊሎም። ነቲ ንሓገዞም ዝመጸሲ መሊሱ ናብ ስንባድ ወሲድዎም። ፍርሃት ነቲ ትኽክለኛ ዝኾነ ክውንነት ካልእ ትርጉም ዝተማማዘ-፣ ተዘናብዕ ትርጉም እዩ ዝበካ ፍርሃት። ንየሱስ ሰይጣን ትገብሮ። ነቲ ንዓኻ ዝመጸካ ናይ በረኸት ቃል ስምዒታዊ ቃል ጌርካ ትወስዶ። እሱ የሱስ እዩ። ንሳቶም ግን ምትሃት መሲልዎም ሲ፣ ሰንበዱ። ካልእ ሽግር መጺኡ። እቲ ዝዛረበኪ ዘሎ የሱስ እዩ። እቲ ምሳኺ ዘሎ የሱስ እዩ። ሰባት ብዙ ግዜ ብመንፈስ ቅዱስ ክጥመቑ ከለዉ፣ ብልሳን ክጽልዩ እንከለዉ ብዙሕ ኣብዚ ፈተናታት ትርኢኻ። ሉቃስ ግን ከምኡ ኢልዎ፣ "ከመን እዩ ካባኻትኩም ሲ፣ ካባኻትኩም ኣየናይ ኣቦ እዩ?" ወሲኹለይ፣ ኣየናይ ኣቦ እዩ? ወለዱ እንጌራ ባኒ ሕብስቲ ለሚንዎ እንታይ ዝቦ? እምኒ ክቦ ዝኽእል። ዓሳ ለሚንዎ ኸ? ንስኻትኩም እኳ ክፉኣት ክነስኹም፣ ኣቦታትኩም ክፉኣት ክነስኹም እኮ ንዓኻትኩም ናይ ዕለት መግቢ ካዳልውልኩም ሲ ክንደይ ናይ ግዳ ሰማያዊ ኣቦኹም ኣብዚሑ መንፈሱ ዘይሂበኩም። እስካ ክብሪ ሃብዎ ንጎይታ። ስለዚ ጎይታ መጺኡ፣ ጎይታ መጺኡ፣ መጺኡ የሱስ ቀሪብዎም ክነሱ ሲ እቲ ቀረባነት ናይ ጎይታስ ሪያላይዝ ኣይገበርዎን። ጎይታ መጺኡ ኮይኑ ክነሱስ ዋ፣ እዋን ኣለኹም ኣብ ማሕበር ኣምላኽ። ኢንፋክት ኩልና ከምኣ ንኸውን ኢና። ዋላ ኣነ ህልውና ናይ እግዚኣብሔር ኣጸቢቑ ምስ ተገለጸ ምንም በቃ ናብኣ ልክት ትብል ትቕሕቱ በቃ። ከምዚ ደስከለ ትፈልጡ ዲኹም? ንኸውን በቃ። ተተሓሳስባና ሲ ኣብቲ ህልውና ኣቲና እቲ መንፈስ ቅዱስ ዘመሓድሮ ምስኡ ክንዲ ንሳሰ ተዓዘብቲ ንኸውን። ፍርሓት በሉ እስኪ ተዓዛቢ እዩ ዝገብረካ። ናይ ኣምላኽ ትብዓት ከዓ ኣብቲ ናይ እግዚኣብሔር ሓሳብ ተረዲእኻ ኣብኡ ክስጉም ይገብረካ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ ንዘለኣለም። ቀረባ እዩ ኢየሱሰይ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ካብ ማንም ቀረባ እዩ ስለይ ዝሓሊ። እስከ እንደገና። ቀረባ እዩ ስለይ ዝሓሊ፣ ቀረባ እዩ ስለ። ሃሌሉያ፣ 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 ሃሌሉያ። ተባረኽ፣ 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 ተባረኽ እግዚኣብሔር፣ ተባረኽ፣ ተባረኽ መንፈስ ቅዱስ። መንፈስ ቅዱስ፣ መንፈስ ቅዱስ። ቀረባ እዩ። ዘይፍለ ካባይ፣ ቀረባ እዩ ካብ ማንም ንላዕሊ፣ ቀረባ እዩ ስለ። ኢየሱስ ክርስቶስ ጎይታ እዩ ንዘለኣለም። ያህዌ ያህዌ፣ ኣዶን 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 ኣዶናይ፣ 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 ኣዶን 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 ኣዶናይ፣ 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 ጎይታ ጎይቶት፣ ኢየሱስ ጎይታ ጎይቶ፣ ጎይታ ጎይቶ፣ ጎይታ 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 ጎይቶ። እስኪ ኢየሱስ ክርስቶስ ጎይታ እዩ ንዘላለም። እቲ ንደገፍኪ ዝመጸ፣ ንደገፍካ ዝመጸ፣ እቲ ከብጽሓካ ዝመጸ፣ ከብጽሓኪ ዝመጸ፣ እቲ ከባርኸኪ ዝመጸ፣ ያቤጽ ከኣ ከምዚ ኢሉ ኣብ ቅድሚ ኣምላኽ ጸለየ፣ ብርግጽ እንተ ትባርኸኒ፣ ዶባተይ እንተ ተስፍሕ፣ ከይጭነቅካ ኣእዳውካ ምሳይ እንተ ትኸውን ኢሉ ጸለየ። እግዚኣብሔር ከኣ ሰምዖ። እግዚኣብሔር ከኣ ሰምዖ። ጸሎቱ እተሰምዐ ህዝቢ እየ ዝርኢ ዘለኹ። ናይ እግዚኣብሔር ዝኾነ ህዝቢ እየ ዝርኢ ዘለኹ። ብኣምላኽ ዝተበጽሐ ህዝቢ እየ ዝርኢ ዘለኹ። ናይ ኣምላኽ ጉዳይ ዘለዎ ህዝቢ እየ ዝርኢ ዘለኹ። ናይ እግዚኣብሔር ሕልሚ ዝሓልም ህዝቢ እየ ዝርኢ ዘለኹ። ብዘይካ ናይ እግዚኣብሔር ሕልሚ ካልእ ዘይብሉ ህዝቢ። ኢደባ ሪቱ ገዳማያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሕልሚ ኣምላኽ ዝሓለመ ዮሴፍ፣ እግዚኣብሔር ዝሕለሞ ሕልሚ፣ እዚ ሕልሚ እዚ ከፍርስ ዝመጽእ ማንም የልበን። ተስፋኻ ፍጻሜ ኢየሱስ ክርስቶስ ጎይታ እዩ ንዘለኣለም። ሃሌሉያ፣ ሃሌሉያ። እግዚኣብሔር ይመስገን። ኣብቲ ናይ እግዚኣብሔር ዕዮ ተዓዘብቲ ንኹን። ኣምላኽ ካብ ኮምፎርት ዞንካ ከውፅኣካ ደሊ ኣሎ። ካብቲ ምሹእ ነገርካ ከወፅእ፣ ክትጥሕስ እግዚኣብሔር ይደሊ ኣሎ። ክትኣቱ ይደሊ ኣሎ እግዚኣብሔር። ክትድይብ እግዚኣብሔር ይደሊ ኣሎ። ክትሰጋገር ይደሊ ኣሎ። ክትሰጋገር ይደሊ ኣሎ እግዚኣብሔር። እዛ ፈታዊኣ ተደጊፋ ካብ ምድረ በዳ ትወፅእ ዘላ ንሳ መን እያ? ንገረኒ፣ መን እያ ንሳ? መን እያ ንሳ? ኢየሱስ ክርስቶስ ጎይታ እዩ ንዘላለም። ማንም ክዓግቶ፣ ማንም ክዓጽዎ ዘይክእል ናይ እግዚኣብሔር ደገታት ኣብ ህይወትካ ኣሎ። እግዚኣብሔር ንዓኻ ዘቐመጠልካ በረኸት ማንም ክወስዶ ኣይክእልን እዩ። ኣይትፍራሕ፣ ማዕበላት ኣይትፍራሕ። ኣብ ኢየሱስ ጠምት። ኢየሱስ ክርስቶስ ጎይታ እዩ። እታ ዘላትና ሰዓት ማቴዎስ 14 እሞ ገንጽሉ። ሃሌሉያ። ማዕበል ኣሎ፣ ኣይትፍርሒ። ማዕበል ኣሎ፣ ኣይትፍራሕ። ማዕበል ኣሎ፣ ኣይትፍራሕ። እቲ ማዕበል ዝቆጻጸር ኣምላኽ ኣምላክካ እዩ። ኢየሱስ ክርስቶስ ጎይታ እዩ ንዘላለም። ኣሜን። ስምዑ። ዮሃንስ ብዛዕባ ጴጥሮስ ኣይተዛረበን። ምክንያቱ ነፍሲ ወከፍ ወንጌላውያን ነናቶም ዝኾነ ምግላጽ ካብ ኣምላኽ ኣሎ። ዋላ እቶም ተመሳሰልቲ ዝበሃሉ ወናጊል ብዙሕ ዘመሳሰሎም ሓሳባት እኳ እንተሃለወ፣ ገለ ገለ ርኢኹም ትኾን ኢኹም። ኣብ ትንሳኤ ሓንቲ ክልተ መልኣኽ ሪኣ ትብል፣ እቲ ሓንቲ ኸዓ ሓደ መልኣኽ። እቶም ጸብጸብቲ ነቲ ወዲ ኣምላኽን ነቲ ኩነታትን ከምቲ መንፈስ ቅዱስ ክትርጉመሎም ዝደሊ፣ ከብጽሖ ዝደለየ እዮም ትርጉሞ ዘለዉ። ዮሃንስ ብዛዕባ ናይ ደቀ መዛሙርቱ ምሽባር ኮነ ካልእ ካልእ ኣይተዛረበን። ሉቃስ እዩ፣ መን እዩ? ማቴዎስ እዩ ብዙሕ ብኡ ተዛሪቡ። ኣብኡ ተዛረበ ብዙሕ ማቴዎስ እዩ። ምክንያቱ እቲ ናታቶም ምውልዋልሲ ክሰግዱሉ ከለዉ፣ ኣምላኽ ምዃኑ ክነግሩ ከለዉ። ኦኬ፣ ነንብባ እሞ ደቅና ክስታይ ከይንሕዞም ብኡ ክንውድእ ኢና። ስለዚ ኣምላኽ እስኪ በሉ፣ ብዘይለመድክዎ መንገዲ፣ ሓድሽ ብዝኾነ መንገዲ ክመርሓኒ እንከሎ ክእዘዞ እየ፣ ክስዕቦ እየ፣ ኣብ መዕለብየይ ከኣ ከብጽሓኒ እዩ፣ ከብጽሓኒ እዩ። ጴጥሮስ ኣብዚ ኢኹም ትረኽብዎ። ጴጥሮስ ካብዞም ኩላቶም ሓደ ጴጥሮስ ግን ሓደ ነገር ገይሩ፣ ኣጸቢቑ ስለ ዘፍቅሮ ንጎይታ፣ ጎይታ እቲ ምትሃት ዝተባህለ ንየሱስ ምስ ረኣዮ፣ ጎይታ ኣብቲ ንስኻ ዘለኻዮ ክመጽእ ኢልዎ። ስምዑ፣ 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 ስምዑ እዚኣ። ስምዕዋ። ጎይታ ዝርዝር ሓሳባት ኣይዛረብን እዩ። እንታይ ኢለ? እታ ሓንቲ ቃል ምስ ተዛረበካ ንዓ ጥራይ ኢኻ ክትስዕቦ ዘለካ። እንታይ ኢልዎ ንጴጥሮስ? ና። እንታይ ኢልዎ? ንዓ ኢሉ። ጴጥሮስ ሕጂ ካብታ ኮምፎርት ዞን እንታይ ክገብር ኣለዎ? ክወፅእ ኣለዎ። እቲ ምዕፋር ናይቲ ማዕበል ኣብ ቦትኡ እዩ ዘሎ። ዝዓፍር እዩ ዘሎ። እቲ ፎከስ ናቱ ሽፍት እንተ ደኣ ገይሩ ግን፣ ኣብቲ ማዕበል እንተ ደኣ ሽፍት ገይሩ፣ እቲ ፎከስ ናቱ፣ እቲ ትኹረት ናይ ጴጥሮስ ካብ የሱስ ተኣልዩ ኣብቲ ዘፍርሕ ኩነታት እንተ ደኣ ኣሎ ግድን ክጥሕል እዩ። ጥሒሉ ኸዓ ንዓ ምስ በለካ ምስ ኣተኻ እቲ ማዕበል እውን ከምቲ ዘሎ እዩ ዝጸንሕ። ስሙኒ፣ ገለገለ ኩነታትና ክቕይሮም ይኽእል እዩ። ገለ ኸዓ ከይተቐየሩ እቲ ናቱ ምግላጽ ኣብኡ ይመጽእ። ባሕሪ ኤርትራ ክቕየር ጎይታ ኣይደለዮን። ንባሕሪ ኤርትራ ግን ሰንጢቕዎ። ደቡብ 126 ኣንብብዎ መዝሙረ ዳዊት። ደቡብ ኣዝዩ ደረቕ ምድረ በዳ እዩ። ንደቡብ ክቕይር እግዚኣብሔር ተኽእሎ ኣለዎ ምሽ? ኖ፣ እኽእል እዩ። ካብቲ ከበሳሳት ዝመጽእ ማይ ግን ከምዚ ደፊኡ ዝመጽእ ጋሻ ውሕጅ ብኡ ገይሩ ንደቡብ መግባ ይህባ ነይሩ። ኩነታትኩም ስለ ዘይተቐየረሲ ነገራት ኣይተቐየረን ኣይትበሉ። ኣብኡ እግዚኣብሔር ተኣምራት ይገብር እዩ። ኣብቲ ዘለዎ ዘበለ ኩሉ ናይ እግዚኣብሔር ህልውና። ያዕቆብ ኣብዚ ኩርኳሕ ቦታ ኣትዩ፣ ኣብዚ ኩርኳሕ ደቂሱ፣ እቲ ኩርኳሕ ጎይታ ኣይቀየሮን። ህልውንኡ ምስ መጸ ግን፣ እስከ ህልውንኡ ምስ መጸ፣ ቃሉ ምስ መጸ፣ ተሲእና ንጸሊ። ደቅና ክስታ ኮይኖም ኣሎ። ተስኡ ንጸሊ። ሃሌሉያ። እግዚኣብሔር ባርኹ። ነገራትካ ክቕየር፣ ዝሓዝካዮ ዘበለ ኩሉ ክቕየር፣ ኣብ ገለ ኩነታት፣ ኣብ ኩሉ ዘይኮነ፣ ሕማም እንተሎ ክቕይሮ እዩ ጎይታ። ሽሙ ብሩኽ ይኹን። ኣብ ገለገለ ዝሓዝናዮም ፕሮጀክትታት ግን ኣብኡ እዩ እግዚኣብሔር። እግዚኣብሔር ካብ ሰማይ ጠሊ ኣውልን ራሕስን ይሃብኩም። ናይ ሰማይ መስኮቱ እዩ ዝክፈተልኩም። ኣእዳውና ኣልዒልና ነመስግኖ። ቃልካ ስለ ዝሃብካኒ ተመስገን በልዎ። በዛ ናብ ኢዮብ 9 ፍቕዲ 8 ዘላ ብኣ ሰናብተኩም እየ። ንሱ በይኑ ንሰማያት ይዝርግሓ፣ ኣብ ልዕሊ ማዕበላት ባሕሪ ኸዓ ይኸይድ። ኣብ ልዕሊ ማዕበላት ባሕሪ ይኸይድ እስኪ በሉ። ዓው በሉ እስኪ። ኣብ ልዕሊ ማዕበላት ባሕሪ ይኸይድ። ኣብ ልዕሊ ማዕበላት ባሕሪ ይኸይድ። ኣብ ልዕሊ ማዕበላት ባሕሪ ይኸይድ። ንዓ ዝብል ቃል ጎይታ ገለገለ ከይቀይር ናቱ መንነት እዩ ዘምጽእ። ስሙ ኣነ ምስ በሎም፣ እቲ ኣነ ማለት ያህዌ ማለት እዩ። ኣነ ክብል እንከሎ ጸጥ። ኣነ ምስ በለ፣ ያህዌ ምስ መጸ፣ ኣዶናይ ምስ ተገለጸ። ሃሌሉያ። ጎይታ ንባረኸካ ኣለና። ናይ ዕለት መግብና ስለ ዝሰርዓኻልና፣ ንህዝብኻ ዘጠጥዕ ሓይሊ ዝኸውን ቃል ስለ ዝሃብካና፣ ጎይትነትካ ኩሉ ግዜ ኣብ ቅድሜና እዩ። ኤጎ ኤይሚ፣ ኣነ እየ፣ ኣነ እየ፣ ኣነ እቲ ዘለኹ እየ ዘለኹ። ኣብ ኩሉ ኩነታትኪ ኣለኹ፣ ኣብ ኩሉ ኩነታትካ ኣሎ። ስምካ ብሩኽ ይኹን። ብሽም የሱስ ኣሜን። ተባረኹ። ክብሪ ንኣምላኽ ይኹን። እስኪ ኩላትና ካብ ዘለና ክንትስእ ኢና። ኩላትና እስኪ ንተስእ። እግዚኣብሔር ሰናይ እዩ። ኣሜን። እግዚኣብሔር ቃሉ ይህብ። ኣሜን። እግዚኣብሔር ቃሉ ይህብ። ቃሉ ይህብካ ማለት ነገር ሰላም እዩ። ኣሜን። ነገር ደሓን እዩ። ኣሜን ዶ ክሰምዕ? ነገር ሰላም እዩ። ነገር ደሓን እዩ። ክብሪ ንኣምላኽ ይኹን። ሰማይን ምድርን ዝፈጠረ ቃሉ እዩ። ክብሪ ንኣምላኽ ይኹን። ኣሜን። ሓደ ሓደ ግዜ ገለ ሰብ ክሳብ ትንበረሉ፣ ክሳብ ስፐሲፊክሊ ዝበሃለሉ፣ እቲ ቃል ኩሉ እዩ። ክብሪ ንኣምላኽ ይኹን። ኣሜን። ኣሜን ዶ ክሰምዕ? ሃሌሉያ። እግዚኣብሔር ይባረኽ። ሓንቲ ሓሳብ ሃይላይት ገብረላ ይድሊ። እንሆ ኸዓ ኣነ ምሳኻ እየ፣ እቲ ዝበልኩኻ ክሳዕ ዝገብሮ ኣይሓድገካን እየ እሞ፣ ኣብ እትኸዶ ኩሉ ክሕልወካ እየ፣ ናብዛ ምድሪ ድማ ክመልሰካ እየ። ኣሜን። ዝኹብልል ዘሎ ሰብ፣ ኣንፈቱ ንዝጠፍኦ፣ ዳይመንሽኑ ዝጠፍኦ ሰብ እግዚኣብሔር ከምዚ ገይሩ ህይወቱ ሪፕሮግራም ይገብር። ኣሜን። ሃሌሉያ። ኢየሱስ ጎይታ እዩ። ንሱ ባዕሉ ኣይክሓድገካን ከቶ እውን ዕሽሽ ኣይክብለካን እየ ኢሉ ኣሎ እሞ። ኣሜን። ንሱ ባዕሉ፣ ኣሜን። መልእኽቲ ብሰባት ሰዲዱ ኣይኮነን። ኣሜን። ንሱ ባዕሉ፣ እግዚኣብሔር ባዕሉ ኣብ ዙፋኑ ኮይኑ ብግርምኡ፣ ብኩሉ ሓይሉ፣ ብሉዓላውነቱ ንሱ ባዕሉ ኣይክሓድገካን ከቶ እውን ዕሽሽ ኣይክብለካን እየ ኢሉ እዩ እሞ። ኣሜን። ሃሌሉያ። ንብረትኩም ዘይፍቕሪ ገንዘብ ይኹን በዚ ዘለኩም ዕገቡ ኢሉ። ኣብዚ ምድራዊ ነገር ኣይተድበስብሱ፣ ንዕኡ ጥራይ ረኣዩ ማለት እዩ። ኣምላኽ ይመስገን። ኣሜን። ሃሌሉያ። እዚ ቃል እዚ የስ ኣብ መንፈሰይ ካብ ኤርትራ ክወፅእ ከለኹ ሰሚዐዮ። እግዚኣብሔር ከዓ እሙን ኮይኑ ረኺበ። ኣሜን። ኣሜን ዶ ክሰምዕ? ዝጥመት ነገር ኣይነበረን፣ ዝረአ ነገር ኣይነበረን። ብብዙሕ ነገር፣ ብብዙሕ ቻለንጅ ተዋሒጠ ዝነበርኩሉ እግዚኣብሔር እዚ ድሃይ እዚ ኣብ መንፈሰይ ኣስሚዕኒ። ክሳብ እዛ እዚኣ ከዓ ኣይሓደገንን። ኣሜን። ኣሜን ዶ ክሰምዕ? ኣይክሓድገካን እዩ፣ ኣይክሓድገክን እዩ፣ ከቶ እውን ዕሽሽ ኣይክብለክን እዩ። ክብሪ ንኣምላኽ ይኹን። ሃሌሉያ። እስኪ ንጎይታ ክብሪ ነምፅኣሉ። ሃሌሉያ። ሮሲዳላባ ክራባዳላባ ሲዳላባ ደራናማስያ። ነገራትኩም ጣልቃ እናኣተወ ከስግረኩም ክትርእዩ ኢኹም። እግዚኣብሔር ይመስገን። ክብሪ ንኣምላኽ ይኹን። ካብታ መደባትና ስጋብ ንጅምር ክሳብ እዛ ሰዓት እዚኣ ስለ ዝቆሙ ኣምላኽ ደው ይበለወሎም፣ ኣምላኽ ይቁመሎም። ኣብ መንጎና ግን ፓስተር በረኸት ክኾነና ጸኒ እዩ። እግዚኣብሔር ይመስገን ብብዙሕ ነገር። ስለዚ ከም ህዝቢ ኣምላኽ፣ ከም ቤት ኣምላኽካ ባሪኽና ከነፋንዎ ኢና። ኣሜን። እግዚኣብሔር ክረዶ፣ እግዚኣብሔር ሓይሉ ክኸውን፣ እግዚኣብሔር ቅልጽሙ ክኸውን፣ ክበርትዖ። ክብሪ ንኣምላኽ ይኹን። ሓይሉ ከም መዓልታቱ እናወሰኸ ክኸይድ። ኣሜን። ከምቲ ብዙሕ ማይ ዝሰተየን ዘይነጽፍ ዓይኒ ማያትን ክገብሮ እግዚኣብሔር፣ እግዚኣብሔር ኣብ ዝኸዶ ዘበለ ኩሉ ክጥቀመሉ እግዚኣብሔር ይመስገን። እስኪ ኣብታ ሕያወይቲ ኢድ ኣምላኽ ከነማዕቅቦ ኢና። ሕያወይቲ ኢድ ኣምላኽ ኣብ ልዕለይ ከም ዝነበረትካ በርታዕኹ ተባሂሉ ከም ዝተጻሕፈ ክንባርኾ ኢና። እግዚኣብሔር ይመስገን። ክንባርኾ ኢና። ክብሪ ንኣምላኽ ይኹን። እስኪ ንባርኮ ኢና፣ ወና ንዘርግሕ። ክብሪ ንኣምላኽ ይኹን። ንፓስተር ጆርጆ ማይክ ትብሎ ኢኹም እሞ ኣምላኽ ይመስገን። ምስ ፓስተር ኮይንና ክንባርኾ ኢና። ኣብታ ሕያወይቲ ኢድ ኣምላኽ ከነማዕቅቦ ኢና። ሃሌሉያ። የስ። ኣብ መንጎ ኮሩቤልን ሱራፌልን እትነብር ሕያዋይ እግዚኣብሔር ኣቦና፣ ኣዚና ነመስግነካ ኣለና። እዛ ቤትካ፣ ኣካል ሰብነትካ ብብዙሕ መገዲ ክትብርትዕ፣ ክትሕይል፣ ኣብ ቅድሜኻ ድማ ደው ኢላ ክትቀውም፣ ኣብ ገጽ ኩላ ምድሪ ዘላ ንሓንቲ መዓልቲ ቆጸራ ቆጺርካያ ዘለኻ ብህይወት ናይ ምንባር ግደን ተራን መንታን ክህልዋ፣ ኣብ ዝኾነ ቦታን ሰፈርን ደቅኻን ባሮትካን ልኢኽካ ንምሕዋያ፣ ንምፍዋሳ፣ ንምብርታዓ ጎይታ ወይ የማነይ ስልጣን ቅልጽምካ ኣብ ባሮትካ ኣቐሚጥካ፣ ዙርዮም ከባቢኦም ብቐጽሪ ቀጽሪ ቀጺርካ፣ ብሓዊ እሳት መንፈስ ቅዱስካ ንምዝራብ ዓቕምን ሓይልን መንታን ክረኽቡ፣ ንፓስተር ዳንኤል ካብቲ ዝነበሮ ቦታ መጺኡ ናብዚ ከገልግለና ምስ መጸ፣ ኣብዘን ውሽጢ ሰለስተ መዓልቲ ነብኡ ኣቢልካ ዘመሓላለፍካዮ ቃል ኣብ ነፍሲ ወከፍ ሰብ ኣብ ሰሌዳ ልቡ ተጻሒፉ፣ ካብቲ ዝጀመረሉ እዋን ጀሚሩ ክሳዕ መጨረሻ መንታን ክበጽሕ ኣብ ወርቃዊ ሰረገላ ከተቐምጦ ነቲ ህዝብኻ ንጽሊ ንልምን ኣለና። ኣሜን። ንወድኻ ኸኣ እግዚኣብሔር ጎይታ ሰራዊት ካብዚ ሕጂ ደይኮነ ካብቲ ቅድም ጀሚሩ ንዓኻ ንምግልጋል ካብ ዝጀመረሉ ሰዓት ክሳዕ ሕጂ ኣብ ቅልጽምካ ቋጺርካዮ ንዘመናት ከኣ እግዚኣብሔር ኣምላኽ ክትዕዮ ከተስርሖ በዓል መደብ በዓል ዓላማ ስለ ዝኾንካ ነመስግነካ ኣለና። ክብርን ዕቤትን ውዳሴን ግርማን ጥበብን ንዓኻ ይኹን። ኣሜን፣ ኣሜን፣ ኣሜን። ሃሌሉያ። ክብሪ ንኣምላኽ ይኹን። ብበረኸት ክንውዲ ኢና። ብሩኻት ኢኹም ንስኹም፣ እታውኩም ምውጻእኩም ብሩኽ እዩ። እግዚኣብሔር ጸባኹም ዘበለ ዝሰምዕ ኣምላኽ ኣለኩም። ኣብ ኩሉ ረድኤቱ ዝልእኽ ኣምላኽ ኣለኩም። እግዚኣብሔር ዋልታኹም እዩ፣ ደገፍኩም እዩ። እታውኩም ምውጻእኩም ብዘይገለ ቶጋእ ክትከዱ ኢኹም። እግዚኣብሔር ቀቅድሜኹም ሞገስኩም ክኸውን፣ ብድሕሬኹም ደጀንኩም ክኸውን እዩ። ብሩኻት ኢኹም፣ ተባረኹ። ብቅዱስ ምስዓም ሰላም ምበሃል ኣይንረስዕ። ወዲና ኢና። እግዚኣብሔር ይባርኽኩም።